ደብረ ወይ መሎ ሰግላ ይትክሳብ ሶበልበ ጥበብ ውህዶ በያምሮቱ አብዝሃ ህማመ ዘይፈደፍዶ ብሶ ለፍቅርች ዘይሰመዶ በቅድመ ሰለችት ለላ ጊዜ ያነስዶ ተስፋሁ ይረክብ ወይፈጽም መቅዶ ይቀብን በተአምርች ወአድኅነኒ እምማቴ ከመ አድኃኖ ወልድች ለናስ ወልደ አማቴ ዋለ ረፍት አንቲ ማርያም ጴንጠቆስት እምኃይለ ድካም ያጠነ መዋቴ ስብሐትኪ ወፍቅርኪ ስቲ ሲያስየኒ ማርያም ለጸማድኪ አሳብ ህብስተ አእምሮ ሰናየ ወወይነ ጥበብ እመኒ ፈድፈደ ኃጢአቴም ተዘከሪ እግዝእትየ በርኅራኄ እጹብ ከማስተይኪ ዮማየ ለጽሙከ ፍጡነ ረድኤት ለጽኑ ወለደክሙ ወለነፍሰ ኩሉ ቃወም ጊዮርጊስ የዋን በለመስፈርት ዋግም ከመ እግዝእትከ ቡርክ ማርያም እስመ መርኋል በአንተ በቀልወኪ ኦ ፍጡነ ረድኤት ሰውታ ከመግዝእትከ ከርግቤ በሰማይ በላይሉ ወበምድር በታሕታ አምላከ ጊዮርጊስ በስመ እምከ ቴዎብስታ ሞገተ ስም ታበኒ ከመ ስምከ ምንታ ኦ ፍጡነ ረድኤት እምርጾተ ነፋስ ወአውሎ ለዘይፄዋከ በተወክሎ ጊዮርጊስ ቀረብ ለምህረት ወለተሳሎ ተወከብ ወትረ ጸሎተነ ወቃለ ጽራህነ ኩሎ እስመ ልበ አምላክ ሩሩ በአብየ ቃሎ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ ለእግዚአብሔር ጸባኦት ሰላም ለኪ አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ፍስሕት ኦ ጸጋ እግዚአብሔር ምስሌኪ ወካዕበን አስተበቋ ለንግሥተ ኩልነ ማርያም እምነ ወእሙ ለእግዚእነ ወመድኃኒነ ኢየሱስ ክርስቶስ ንስእል ወነሐስስ ናስተበቁን ወድስ ቤት አምሪሃ ብዝሃ ለመጸባኦት ንጉሥ ለትነብሩ ተንስኡ ወለታረምሙ አውስኡ ማርያም በቃለ ስብሐት ጸውዑ ቆሙ ወአጽምዑ ተአምረ ድንግል ከመ ትስምዑ ቅድመ ሰላም ቅድስት ድንግል መዓፀ አብ ወእመ በግዑ አንቲ
ማርያም ተአቲ ማርያም ሰናይተ አቲ ማርያም ረከርስኪ መድኃኔ ኩሉ ወንስግድ ወንግናይ ላቲ ወንትፈሳ ወንታሰይ ባቲ እስመ አምላክ ኢቲ ድንግልናቲ አክሌቲ ዛቲ ኢቲ ትንቢቶም ለነቢያት ስብከቶም ለሐዋርያት እመሙ ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሃት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወልድ ወመንፈስ ቅዱስ ፍቅር ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ ወመድኃኒነ ኢየሱስ ክርስቶስ ያሉ ማእከሌነ ወማእከለ ኩልክሙ ሕዝበ ክርስቲያን መሐረነ ክርስቶስ መሐረነ ክርስቶስ
ክርስቶስ ተማርያም መሐረነ ክርስቶስ ተማርያም መሐረነ ክርስቶስ እንተ ማርያም መሐረነ ክርስቶስ አሊለነ ማርያም ወልድች ሳይሎ ይክፍለነ ሳሊለነ ማርያም ለለሳቱ ተግባረ ለዊሁ ለወልድኪ ንጥፋ በከንቱ ኩሎ መዓልተ ወኩሎ ሌሊተ ኃጢአተ ዘገበርነ በእንተ መከስረይ ለነ ኃጣውኢነ እግዚኦ ነፍሳተ አግብርቲከ ወአይማቲከ ኩል እግዚኦ አውርድ ምህረትከ በላዕሌነ እግዚኦ አቁረር መዓተከ እምኔነ እግዚኦ አቆም ለኩሎሙ ሕዝበ ክርስቲያን እግዚኦ ነፍሳተ አግብርቲከ ወአይማቲከ ኩሎም ክርስቶሳውያን እግዚኦ ነፍሰ አቡነ እንጦንዮስ እግዚኦ ቀቦ ለጳጳሳቲነ ቃሪስ ወሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኒ ዓለም ምድሪ ዘሎ መዓት አቁረልና ብአርያም ዘሎ ምሕረት ድማ ውርደልና አውደ ዓመትና ባርከልና ቀድሰልና ኣብ ልዕሊ ሃዋርያት ዝወረደ መንፈስ ቅዱስካ ኣብ ልዕሊ ኩልና ውርደልና መንፈስ ቅዱስካ ተቐቢልና ድማ ኣብ ሓቂ ክንጸንዕ ብትብዓት ንዓኻ ኸነገልግል ብጥብዓት ንዓኻ ኸነገልግል እስኻ ሓግዘና ነፍሳታ አግብርቲከ ወአይማቲከ አርአያ ሥላሴ አክለ ብርሃን ዘካርያስ ሄኖክ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ዮሴፍ ወለተ አረጋ ወለተ ሚካኤል ወለተ ማርያም ወለተ ድንግል ወለተ ኪዳን ርግበ ሰሎሞን ወለተ ኢየሱስ ነብስ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ቃልካ እምታ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ለማሃበና ናን ዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገልና ካብ ኩሉ ክፋድኽነና እምበር ኣብ ፈተና ይእትወና መንግሥትን ሓይልን ክብርን ዘለዓለም ናትካ እሞ ኣሜን ኦዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ህልና ክድንግል ብስጋኹን ድንግል ኢኺ ኣደ እግዚኣብሔር ተባዖት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍርት ወልድኺ ኢየሱስ ክርስቶስ ምንታና ምሕረት ለምንልና አሜን።
ማሃከነ ጸጋ ዝተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኽዩ ንስኺ ካብ ኣንስቲ ብርኽቲ ኢኺ ረከብትውን ብሩኽ እዩ ናብ ክርስቶስ ወዲ ክለምንልና ሓጢኣትና ክሓድገልና ንኣብ ንወልድን መንፈስ ቅዱስ ክብርን ምስ ክርስቶስ ተንሥአ እሙታን ዓብዪ ኃይሎ ስልጣን ኣስማሮ ለሰይጣን አጋዞ ለአዳም ሰላም እምይእዜሰ ይኩን ፍስሐ ወሰላም ተንስ ለጸሎት ሰላም ለኩልክሙ ምስለ መንፈስከ ኦ ጎይታና እግዚኣብሔር ኢየሱስ ክርስቶስ ኣምላኽና ንቅዱሳን ደቀ መዛሙርትኻን ንጹሓን ሃዋርያትካን ነዚ ንስኻትኩም ትርእይዎ ዘለኹም ኩሩይ ብዙሓት ነቢያትን ጻድቃንን ደለይ ግናኻ ይረኣዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑ ናታትኩም ግና ዝርእያ ዘሎ ዓንትኹም ንሰማዕ ዘሎ ኣይዛንኩም ምጽኣትን ዝርከም ንኣና እውን ከማእታቶም ቃል ቅዱስ ወንጌልካ ክንሰምዕን ክንሰርሕን ብጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ወተንሥአ እግዚአብሔር ከመ ዝንቃሕ ንዋም ወከመ ኃያል ወህዳገ ወይን ወቀተለ ጸሮ በድኅሬሁ ወተንሥአ እግዚአብሔር ከመ ዘንቃሕ እምንዋም ወከመ ኃያል ወህዳገ ወይን ወቀተለ ጸሮ በድሬሁ
ተንስአ እግዚአብሔር ከመ ዘንቃ እምንዋም ወከመ ኃያል ወህዳገ ወይን ወቀተለ ጸሮ በድሬሁ ወከመ ኃያል ወህዳገ ወይን ወቀተለ ወከመ ኃያል ወህዳገ ወይን ወቀተለ ሃሌሉያ ቁሙ ወአጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዘዜነው ማቴዎስ ወማርቆስ ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ኩሎ ጊዜ
كل جزيد ما قرب لنا منفس كامرحنا بحيلخ دقفنا كم قال كامبرنا أو دعمتنا بارخ لنا قدسلنا بلا لبوتاتنا ورياز ورد صقا منفس قدس كابل لكلنا وردلنا بسمايات تنبر أبونا نالت بدلهم كمزحدقنا لهم كفارنا فتنا يتتوى كلهم فارسنا انقس حايا الكفر زلالنا دايما وفك المرايا كدس قبير لا سلام لك الله لا غيد انقلغي سكاهون انقلغي أدك زيابي سلام أسراوي سلام كبير غابن استغرقي رغرسهم صرفي وهم لتسكرا كاكير ساخيو وفسيتي جسي بلكي حدياتنا حققنا نفقر ودخي يسوس كريستوس من تانا محرت لمنلنا آمين ወንጌለ መንግስት ወጽድቆ ዘአውፌና አውፌኩከ መንግሥተ ሰማያት ቀሪባ እያሞ መኑን ተነስሖን ቸርየስ ኦጎይታ ካብ ወንጌል ማቴዎስ ወደ መዝሙሩን ሐዋርያን ዝንገል ቃል ባርኽ ንኽብረ መንግሥቱን ዘለዓለም ዓለም ክብርን ምስጋና ንዑ ይኹን። ወንጌል ማቴዎስ ምዕራፍ 28 ካብ ቁፅሪ 1 ክሳብ ፍጻሜ ድሕሪ ሰንበት ወጋሕታ ተቐዳመይቲ መዓልቲ ሰሙን ማርያም በዓልቲ መግደላን እታ ኻልኣይቲ ማርያምን መቃብር ክርእያ መጻ። እንሆ ዓብዪ ምንቅጥቃጥ ምድሪ ኾነ። መልአክ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ፣ ኣብ ልዕሊኡ ኸዓ ተቐመጠ። ትርኢቱ ከም በርቂ ክዳኑ ድማ ጻዕዳ ከም በረድ እዩ። እቶም ሓለውቲ ንዑሪኦም ፈሪሖም ራዕራዕ በሉ ከም ዝመቱ እውን ኮኑ። እቲ መልአክ መሊሱ ነተን ኣንስቲ በለን፣ ንስኻትክንሲ ነቲ እተሰቕለ ኢየሱስ ደልያ ከም ዘለኽን እፈልጥ ኣለኹ እሞ ኣይትፍርሓ። ከምቲ ዝበሎ ተንስኡ እዩ እሞ ኣብዚ የልቦን። ነታ ጐይታ ተነቢርላ ዝነበረ ስፍራ ንዕነ ረእያ። ቀጢፍ ክንደኣ ኺዳ እሞ ካብ ምውታት ከም ተንስአ ንደቀ መዛሙርቱ ንገርኦም፣ እነሆ ናብ ገሊላ ክቕድመኩም እዩ፣ ኣብኣ ክትርእይዎ ኢኹም። እነሆ ነገርክኽን። ካብቲ መቓብር ብፍርሓትን ብብዙሕ ሓጐስን ቀልጢፈን ከዳ እሞ ንደቀ መዛሙርቲ ክነግርኦም ጐየያ። ንደቀ መዛሙርቲ ክነግራ ክኸዳ ኸለዋ እንሆ ኢየሱስ ተጓነፈን፣ ከመኢኽን ከኣበለን። ንሳተን ቅርብ ኢለን እግሩ ሒዘን ሰገዳሉ። ሽዑ ኢየሱስ ኣይትፍርሃ ኺዳ እሞ ንሕዋተይ ናብ ገሊላ ክኸዱ ንገረኦም፣ ኣብኡን ክርኢኑ እዮም በለን። ንሳተን ምስ ከዳ እንሆ ሓያሎ ካብ ሓለውቲ ናብ ከተማ መጺኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም። ንሳቶም ምስ ዓበይቲ ተኣኪቦም ተመኸሩ። ነቶም ዓቀይቲ ኸዓ ብዙሕ ወርቂ ሃብዎም እሞ ብለይቲ ደቂስና ኸሎና ደቀ መዛሙርቲ መጺኦም ሰሪቖሞ ኢልኩም ንገሩ። እዚ ኣብቲ ሹም እንተተሰምዐ ንሕና ከነረድኦ፣ ንኣኻትኩም ድማ ከም ዘይትጉህ ክንገብረኩም ኢና በልዎም። እቲ ወርቂ ተቐቢሎም ከምታ ዝመሃርዎም ገበሩ። እዚ ዘረባ እዚ ኣብ ኣይሁድ ክሳዕ ሎሙድ ይውረሎ። እቶም 11 ደቀ መዛሙርቲ ኸዓ ናብቲ ኢየሱስ ዝኣዘዞም ከረን ገሊላ ኸዱ። ምስ ረኣይዎ ሰገድሉ፣ ገሊኣቶም ግና ተዋላወሉ። ኢየሱስ ቅርብ ኢሉ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ። ስለዚ ኪዱ ንኩሎም ኣሕዛብ ብስም ኣቦን ወድን መንፈስ ቅዱስን እናኣጥመቅኩም ዝኣዘዝክኹም ኩሉ ክሕሉ ከዓ እናመሃርኩም ደቀ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ። ሰማይን ምድርን ክሓልፍ እዩ፣ ቃለይ ግናይ ክሓልፍን ይበለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት። ወንጌል ማርቆስ ምዕራፍ 16 ካብ ቁፅሪ 1 ክሳብ 14። ሰንበት ምስ ሓለፈ ማርያም መዓልቲ መግደላን ማርያም ኣደ ያዕቆብን ሰሎምየን ከይደን ክልኽያኡ ቅዲት ዓደጋ። ብቐዳመይቲ መዓልቲ ሰሙን ንግሆ ፀሓይ ክትበርቕ ከላ ናብ መቃብር መጻ። ንሓደሕደን ከዓ እቲ እምንስ ካብቲ ኣፍ መቃብር መን ክግልብጠልና እዩ ተባሃላ።
እቲ እምኒ ኣዝዩ ገዚፍ ነበረ እሞ ንላዕሊ ገጸን እንተጠመታ ተገልቢጡ ረኣያ። ናብ መቓብር ኣትየን ጻዕዳ ክዳን ተኸድነ በጽሒ ኣብ የማን ተቐሚጡ ረኣያ። ሰንበዳ ኸዓ እንሆ ድማይቲ ሰንበዳ ንስኻትክንሲ ነቲ ተሰቕለ ኢየሱስ ናዝራዊ ትደልያ ኣለኽን ተንስኡ ኣብዝየልቦን እታ ኣብኡ ዘንበርዎ ቦታ እንሃ ኪዳ ደኣ ንደቀ መዛሙርቱን ንጴጥሮስን ናብ ገሊላ ክቕድመኩም እዩ፣ ከምታ ዝበለኩም ከዓ ኣብኡ ክትርእይዎ ኢኹም ኢልክን ንገረኦም በለን። ምንቅጥቃጥን ስምባደን ሒዝዎን ነበረ እሞ ካብ መቓብር ወፂአን ሃደማ ፈሪህን ስለ ዝነበራ ከዓ ንሓደ እኳ ኣይነገራን። በታ ቀዳመይቲ መዓልቲ ሰሙን ንግሆ ምስ ተንስአ ነታ 7 ኣጋንንቲ ዘውፃላ ማርያም መዓልቲ መግደላ ቅድም ተራእያ። ንሳ ድማ ኸይዳ ነቶም ምስኡ ዝነበሩ ክበኽዩን ክጉህዩን ከለዉ ነገረቶም። ንሳቶም ከዓ ንሱ ያው ምዃኑ ንዓውን ከም ተራእያ ምስ ሰምዑ ኣይኣመኑን። ድሕሪዚ ንኽልተ ካባታቶም ናብ ሃገረ ሰብ ክኸዱ ከለዉ ኣብ መገዲ ብኻልእ መልክዕ ተጋህደሎም። ንሳቶም ከዓ ከይዶም ነቶም ካልኦት ነገርዎም፣ ንዓታቶም እውን ኣይኣመንዎምን። ድሕሪኡ ነቶም 11 ኣብ መኣዲ ተቐሚጦም ከለዉ ተጋህደ። ነቶም ተንስኡ ዝረኣይዎ ኣይኣመንዎምን እዮም እሞ ስለቲ ዘይምእማኖምን ትርልቦምን ከዓ ዘለፎም። እትሰምዕ እዝኒ ዘላቶ ይስማዕ። ቅዱስ እግዚኣብሔር ቅዱስ ሃያል ቅዱስ ሕያው ዘይመውት ወንጌል ሉቃስ ምዕራፍ 24 ካብ ቁፅሪ 1 ክሳብ 12። በታ ቀዳመይቲ መዓልቲ ሰሙን እቲ ዘዳለውኦ ሽቱ ሒዘን ካልኦት እውን ምሳታተን አንጊሄን ናብ መቓብር መጻ። እቲ እምኒ ከዓ ካብቲ መቓብር ተገልቢጡ ረኸብኦ። ኣብኡ ኣትየን ከዓ ስጋ ጐይታና ኢየሱስ ኣይረኸባን። ኮነ ድማ ብዛዕባ እዚ ክግረማ ከለዋ እንሆ ብርቕርቕ ዝብል ክዳውንቲ ተኸድኑ 2 ሰብኣይ ኣብ ቅድሚአን ደው በሉ። ፈሪኸን ገጸን ናብ ምድሪ ምስ ኣድነና ከዓ ንሳቶም ንምንታይ ከነቲ ሕያው ኣብ ማእኸል ምዉታት ትደልዩ ኣለኽን? ንሱ ስተንሲኡ ኣብዝየልቦን ነታ ኣብ ገሊላ ከሎ ወዲ ሰብ ኣብ ኢድ ሓጣን ክወሃብን ክስቀልን ብሳልሰይቲ መዓልቲ ክትንስእን ብግዲ እዩ ኢሉ ዝነገረክን ዘክረኦ በልወን። ነቲ ዘረብኡ ከዓ ዘከረኦ። ካብቲ መቓብር ተመሊሰን ድማ እዚ ኩሉ ነቶም 11 ነቶም ካልኦት ኩሎምን ነገረኦም። እተን እዚ ንሃዋርያ ዝነገራ ድማ ማርያም በዓልቲ መግደላን ዮሃናን ማርያም ኣደ ያዕቆብን ምሳታተን እውን ካልኦት ኣንስትን እየን። እዚ ዘረባ እዚ ኣብ ቅድሚኦም ከም ዕሽነት መሲሉ ተራእይዎምሲ ኣይኣመንወንን። ጴጥሮስ ግና ተንሲኡ ናብቲ መቓብር ጐየ። ድንን እንተበለ ከዓ እቲ መግነፅ ጥራይ ተነቢሩ ረአየ። በቲ ዝኾነ ብልቡ እናተገረመውን ናብ ቤቱ ተመልሰ። ካብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይን ምድርን ክሓልፍ ቀልል በለ ኩርሰን ደቀ መዛሙርቱ ንኣምን ቃለ ቅዱስ ወንጌል። ለአብ ሃሌሉያ ለወልድ ሃሌሉያ ለወልድ ሃሌሉያ ወለመንፈስ ቅዱስ
ሃሌሉያ ወለመንፈስ ቅዱስ ቀዳሜ ዜማ ቀዳሚ ዜማ ግበሩ በዓለ ግበሩ በዓለ በትፍስሕት በትፍስሕት እስከ አቅርንቲሁ እስከ አቅርንቲሁ ለምስዋዕ ዛቴ ፋሲካ ዛቲ ፋሲካ ቀዳሚት ሕግ ቀዳሚት ሕግ ሃሌሉያ ለአብ ሃሌሉያ ለአብ ሃሌሉያ ለወልድ ሉያ ለወልድ ሃሌሉያ ሃሌሉያ ወለመንፈስ ወለመንፈስ ቅዱስ ቅዱስ ብሩ በዓለ ይገብሩ በዓለ ሰማያት ሰማያት ገብሩ በዓለ ይገብሩ በዓለ ደመናት ደመናት ወምድርኒ ወምድርኒ እገብር ፋሲካ እገብር ፋሲካ አጺባ በደመ ክርስቶስ ታጢባ በደመ ክርስቶስ ዜማ ግበሩ በዓለ በትፍስሕት እስከ አቅርንቲሁ ዛቲ ፋሲካ ቀዳሚት ሕግ
ሃሌሉያ ነወልድ ቅዱስ ይገብሩ በዓለ ሰማያት ይገብሩ ፋሲካ ፂባ በደመ ክርስቶስ ሃሌሉያ ሃሌሉያ ዮም ፍስሐ ዮም ፍስሐ ኮነ በሰንበተ ክርስቲያን በሰንበተ ክርስቲያን እስመ ተንሥአ ክርስቶስ እሙታን ክርስቶስ እሙታን ቀደሳ ወአክበራ ቀደሳ ወአክበራ እምኩሎን መዋዕል እምኩሎን መዋዕል አላላ አላላ አማን አማን ተንሥአ እምነ ሙታን ተንሥአ እምነ ሙታን ዮም ፍስሐ ኮነ በሰንበተ ክርስቲያን እስመ ክርስቶስ ቅደሳ እምኩሎ ንፈዋ
ጣን ደሳ ቀደሳ አክበራ እምኩሎን መዋ እምኩሎን መዋ አእል አላላ አልአላ አማን አማን ተንስአ ደሳ እምኩሎን መዋ አላላ አማን በአማን እምበነ ሙታን ደሳ እምኩሎን መዋ አእል አላላ አማን በአማን ተንስአ እምነ ሙታን
ሙታን አማ ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን ተንሥአ እምነ ሙታን ተንሥአ እምነ ሙታን አማን በአህብሮ ማን አማን በአማን ተንሥአ እምነ ሙታን ተንሥአ አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ ተንሥአ እምነ
ተንሥአ አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ተንሥአ እምነ ሙታን ተንሥአ እምነ አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ተንሥአ እምነ ሙታን ተንሥአ እምነ አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ
እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን አማን በአማን አማን በአማን ተንሥአ አማን በአማን አማን በአማን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ተንሥአ እምነ ሙታን ቀደሳ ወአክበራ እምኩሎን መዋዕል አልዓላ አማን አማን በአማን ተንሥአ አማን በአማን ተንሥአ እምነ ሙታን ዮም ፍስሐ ኮነ ሰንበተ ክርስቲያን ኢመ ተንሥአ ክርስቶስ እሙታን ቀደሳ ወአክበራ እምኩሎን መዋዕል አልዓላ አማን ተንሥአ እምነ ሙታን
እለ አመነ ትንሣኤከ ለእለ አመነ ስብሐተከ ፈኖ ዲቤነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነከ ፈኖ ዲቤነ ብርሃነከ ፈኖ ዲቤነ ትንሣኤከ ለእለ አመን ትንሣኤከ ለእለ አመን ፈኖ ዲቤነ ብርሃነ ፈኖ ዲቤነ ፈኖ ዲቤነ ብርሃነ
ፈኖ ድብየ ለእለ አመን ብርሃነ ፈኖ ብርሃነ ፈኖ ትንሣኤከ ለእለ አመን ትንሣኤከ ለእለ አመን ፈኖ ድብየነ ብርሃነ ፈኖ ድብየነ ፈኖ ድብየነ ብርሃነ ፈኖ ድብየነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ፈኖ ድብየነ ብርሃነ ፈኖ ድብየነ ብርሃነ ፈኖ ድብየነ ብርሃነ ፈኖ ድብየነ ትንሣኤከ ለእለ አመነ ትንሣኤከ ለእለ አመነ ብርሃነ ፈኖ ድብየነ ብርሃነ ፈኖ ድብየነ ብርሃነ ፈኖ ድብየነ
ብርሃነ ከፈኖ ድቤነ ትንሣኤኻ ነዞም ዝኣመና ትንሣኤኻ ነዞም ዝኣመና ብርሃንካ ፍንወልና ኣብ ቅድሜና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ብርሃንካ ፍንወልና ኣብ ልዕልና ትንሣኤከ ለእለ ኣመነ ብርሃነ ከፈኖ ዲቤነ ሃሌ ሃሌሉያ ሃሌ ሃሌሉያ
ሃሌሉያ ይእቲ ማርያም እምነ ወእሞ ለእግዚእነ ሰአሊ በእንቲአነ ከመ ይማረነ ወይሳለነ ያሰሪ ርቶ በላዕሌነ ሰርሃለነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ሰላም አለነ ሰንበተ ረፍተ ዚአነ ፍስሐ ወሰላም
ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ሃሌሉያ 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 ማርያም እምነ ወእሙ ለእግዚእነ ሳሊ በእንቲአነ ከመ ይምሃረነ ወይትሃለነ ሂሪቶ በላዕሌነ ሰንበተ ለዕረፍተ ዚአነ ፍስሐ ወሰላም ለእለ አመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀል ወሀብተ ረድኤቱ ለእግዚእነ አምላክ ወመድኃኒነ ኢየሱስ ክርስቶስ ወትረ ይሃሉ ማእከለ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ
መሐረነ ክርስቶስ እግዚኦ እግዚኦ መሐረነ ማረነ ክርስቶስ መሐረነ እግዚኦ ማረነ ክርስቶስ መሐረነ ክርስቶስ እግዚኦ ማረነ ስዳን ዘነግ መስዋይ ዘሰርክ ዘነገሮሙ እግዚእነ አምላክነ ወዳነ ኢየሱስ ክርስቶስ እምድኅረ ትንሣኤሆሙ ሙታንም ቅድመ ዕርገቱ ውስተ ሰማይ ሳልዎ ምሕረቱ ያህሉ ምስለ ኩልነ ህዝበ ክርስቲያን ወምስለ ነፍሳት አግብርቲከ ወአማቲከ ለዓለመ ዓለም ቅዱስ ቅዱስ ዘተወልደ ማርያም ወጎይታ ይቅረበለና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት አብዮዳን መሰተም ገብሒት መስቀል ተሰቅለ ወጎይታ ይቅረበለልና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ተንሥአ እሙታን አመ ሣልስት አርገ በስብሐት ውስተ ሰማያት በስብሐት ይሁነን ሕያዋነ ወሙታነ ተሳለነ ስብሐት ለአብ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን
ቅዱስ ስሉስ እግዚአብሔር ሕያው ተሳለነ ለእግዚአብሔር ይደሉ ጎይታ ንኣኻ ኩሉን ዝፈጠርካ ዘይትርኢ ኣምላኽ ብኩልንትናና ነምልኸካ ኣለና ኦ ንክልጦ ብሓያ ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ቅድሚ ጣዕሪ ዓለም ካብ ኣብ እንተወለድካ ነመስግነካ ኣለና ኣብ ቅዱሳኑ ዝዓርብ ናይ ብቕጥቓል ኢኻ ንስኻ ብዘይቋር ምስጋናን ባዕሉ ሰራዊት መላእኽትን ትምስገን ኢኻ ብኢ ዘይተፈጠርካ ኣብኣት ዝፈጠርካ ንጽሁን ቅዱስን ዘይትምርመር ኢኻ ናይ ምስጋናኻ ስቡር ጥበብ ነገርካ እናመመሪኻ ዘይጠፍእ ብርሃን ኣተስፈኻና ንዓኻ ምስጋናን ክብርን ቅድስናን ነቕርብ ኣለና ኦ ጎይታ ንሕና ባሮትካ ንጹህ ምስጋና ንውፍ ኣለና ህዝቢ ከዓ ንዓኻ የመስግኑሎ እግዚኦ ኣምላኽ ብርሃን ህይወት ዝፈጠርካ ከፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ንነብሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዘህብትን መምህር ቅዱሳን መሰረት ዓለምን ዝኾንካ ጸሎት ንጹሓን ትቕበል ኦ ወልዲ ዋሕድ ንዓኻ ነመስግን ኣሎና ቀዳማይ በኵሪ ናይ ኣብ ነዞም እንጽዋዓካ ንዓና ንኩሉ ዝኸውን ናትካ ጸጋ ዝሃብከና ንስኻ ኢኻ ኦ ነውሪ ዘይብሉ ኣቦ ጻጽን ቁንቁኔን ንድሕሪት መለስ ጻጽን ቁንቁኔን ዘየበላሽው ሃብቲ ዘለዎ ነቶ ብንጹህ ዝኣምንኻ ትህብ ንመላእኽቲ ከመስግንዎ ዘፍትዎም ዓለም ከይተፈጥረ ዝነበረ ዘይጠፍእ ሓላዊና ብርሃን ኢኻ ነቲ ኣባና ዝነበረ መዝገብ ጽልመት ኣርሒካ ፍቓድ ኣቦኻ ኣብርሃካልና ካብ ማዕምቑ ጸልማት ናብ ብርሃን ኣውፂኻ ካብ ሞት ኣድሒንካ ህይወት ሃብካና ካብ ባርነት ሓራ ኣውጻእኻና ብመስቀልካ ናብቲ ኣብ ሰማያ ዘሎ ቦኻ ኣቕረብካና ብወንጌል መራሕካና ብነቢያት ናዘዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጎይታ ንሕና ባሮትካ ንዓኻ ንኣምላኽና ክንውድስን ብዘይቋርጽ ኩሉ ሰዓት ክንመስግንን ብርሃን ሃበና ህዝቢ እውን ንዓኻ ይውድስ ኣለዉ ንስኣቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግሥትኻ ዝምስጋና እዚ ንሳልሳይ ግዜ ከኣፍና ነቕርብ ኣለና ኩሉ ፍጥረት ድማ ብምርኣድን መንፈስ ፍርሓትን የመስግነካ ኣሎ ኦ ኩሉ ነፍሲ ርሖ ኩሎም ነፍሳት ጻድቃን በኣኻ ጸኒዖም ነብሩ መናፍስ ጸምጽኦም ሓስም ኣበላት ካባና ዘዳኻ ካብ ጥፍኣት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘለኣለም ተስፋ ምድሓን ዘለዎ ጸግቢ መጎይ ዝኾንካና ንስኻ ኢኻ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ጸጋኻ እትሕውን ነቶም ኣብ ጽሩማሰር ዘለኹ ኣምሳቶም እትነብር ካብ ማእሰርቲ መዝፈታሕኻና ንመሳኺን ዝበኺን ዝናዞም ነቶም ጸመው ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስን ዘረቕን ንስኻ ኢኻ ጐይታ ነቢያትን ሃዋርያትን ብሕቡእ ንዘመስግኑኻ ንዓኻ ንውድስን ነመስግነካን ኣለና ኣብ ማህደር ህይወት ምእንቲ ኸንዕረፍ በኣኻ ኣሚንና ፍቓድካ ፍቓድካ እናገበርና
بتأزاتك كمن ملالس كبرنا أقويتان كلنا إشنا بيتن من محضر النهزون نقاسان مقاسين بمراتك حلو أقويتان أملاقنا بروح من قسنات كإمو قدم عادم مسقانا أبن ولدن منفس قدسني كبا لو من كل ساعة نولد ولدن زي ودان زي العالم عالم لا عالم ولا تولد زيها علق لعالم عالم آمين زእግዚአብሔር ይሃሉ ምስለ ኩልክሙ ምስለ መንፈስከ ሰብሖ ለአምላክ ርቱ هلنا لبك نفسون زحلو خابتن تجميرو زنبر بران عالم زفتريو نبي وزمرع زي حلف حقوز بقاب معكب سألما زوسا خانا زي ركب بران سوقو خانا نتون باخانا من كما سرت فتح خبمنا تكلل خانا كل ساعة كباروتو زي رحيق مساعتهم زنبر نتاب مفرحان مرعاد نتلمنا نفس زي سنان كدما حساب كله زفلت ادمح لنا خازمر مركي لمنا يزلينا فليتو فقد يبنا زي متر تاركن سواع قلنا سمعنا زي مرمر برهان وقسراوي سماياتيو نتوم حديرو ومزنبر لي كان ملاقت مسقانا مهليت سمعيو وقويتان لمنا كرلونا سمعنا نعخان مسقن نعخان ودس نعخان بارخنا اللونا باخد ما غنسن بمنا زي قوارز كالهبنا وقويتان احنا باروت كان مسقنا كرلونا
ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስቡራት ምርኩስ ንዕውራት ብርሃን ንሓንካሳት እግርን ለምጻማት መንጽሂ ብሕማም ተታሕዝመሕ ወይ ንጸማማት ወብጽኾንካዮም ንሞት ንጸልማት ካሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሳዕብልሉ ቅዱሳኑ ዘብርህ ፀሓይ እዩ ብመድፍ ወታብ ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነፍሲ ዝመለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእኽቲ ዝፈጠርካ ኣብ ኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላውዮ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርከ እናንስኻ ምስጉን ኢኻ ስምካውን መስተንክሪኦ ጐይታ ምእንቲ ዝ ንሕና ባረትካ ንውድሰካ ኣሎና ጎይታን ዝቕድስ ምስጋና ንሳልሰይ ግዜ ናባኻ ንቐርብ ኣሎና ዘይልወጥ ናትካ እምነት ሃብካና ኣቦኻ ማዕሰር ሞት ክንስዕር ገበርካና ካብ ሰብ መራሕቲ ኮኑ ነቶም ባኻ ዝኣምንቑ ንሕልና ዝሃብካ ንስኻ ኢኻ ንኹሉ ሓይሊ ጸላይ መንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቕሪ ገበርካልና ማኸልና ኾንካ ድማ ዓረግካና ጎይታ ነቶም ዝልሙነኻ ስምዓዮም ጎይታ እዞም ልምነካ ይንከሰስ ኣብ ግዜ ክስብ ልዕሊ ጸላይ ናዳ ዓወት ሃበና ከም ምትላል ጸላ ክንሕሎ ዘይቋርፅ ጸሎት ሃበና ኦ ዘለኣለማዊ ንጉስ ስማዕ ንመበለታ ጽናንዕ ንዘኽታማት ተቐበል ብሓጢኣት ንዝረኸሱ ምሕረትካ አንጽእ ንዓያሱ ኣለብም ንጥፉኣት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጐይታናን ኣምላኽናን ብሩኽ መንግስቲ ናትካ እሞ ንኹልና ጸግዒ ኹነና እስመ ለከ እግዚኦ ኣምላክና መንግስት ቡሩክ ለእግዚአብሔር የሃሉ ምስለከሙ ምስለ መንፈስከ ክትዎ ለአምላክ ይደሉ ነድሓን ነብስናን ዝኾንካን ዘይትልወትና ኸነኣብ መሰረት ጥበባትን ዓቃቢ ኣልባብናን ዓይን ልብናና ዘብራኻልና ጸልማት ሕልናና ርሒቃብናትካ ኣይምሮ ዝኸለልካና ንስኻኻ ነቲ እንጥፋት ወፌ ናይ ጥንሰብ መስቀለ ወድኻ ድሓንካዮ ብዘይጠፍእ ካሓደስካ ብትእዛዝካ ድማ ዝተታጠፈ ነቲ ጠፍአ ደለኻዮ ብመት ወድኻ እንተበጀኻዮ ጐይታ ምእንቲ ዝንሕና ባሮትካ ነመስግነካ ኣሎና ስየብሃከ ጎይታን ውልድሰካ ኣሎና ሊቃነ መላእኽቲ ብዘይቋርፅ ምስጋና ማሌት ኩሉ ሳዕ ዘመስግኑኻ ኢኻ ጎይታ እዚ ኣጋእዝቲ ብኣኮቴትን ማሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ ቅድም ምስኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ መብጻሕን ዝላካ ኢኻ ዓለም ከይተፈጥረ ምስኻ ህልው ዝኾነ ወት ባሕሪ ሰብ ንምድሓን ብስጋ ዝተገልጸ ቃል ካብ ኣርዑት ሓጢኣት ሓራ ዘውፃእና ወድኻን ፍቕርካን ጎይታና ኢየሱስ ክርስቶስ እዩ ስለዚ ኦ ጎይታ ንሕና ባሮትካ ንውድሰካ ኣሎና ንወድሰከ ወሃብ ሕይወት ጐይታ
ጌታ ንዓኻ ካብ መዓምቕ ልብናን ሳልሳይ ግዜ ውዳሴ ነቕርበልካ ኣለና ነብሲ ትሑታት ዝርኢ ንጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎምን ዝረደሙ ነቶም ረግረግ ሓጢኣት ተዋሒጦም ሳቐይ መድሓኒ ንጥምያት ዝሓልን ግፉዓት ዝበቀለሎም ዓርቂ መናን ጻድቃን ዝምስክረሎም ንጻሕን መደሪኦም ብጽድቂ ንዝጽውዕዎ ሰማይ ንመበለት ከዳን ዘኽተማት ዝኣልነት ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኻለ ቤተ ክርስቲያን ቆን መርሃ ዝህብ ኦ ጐይታ ከዕረፍና ኩሉ ሰዓናኻ እናወደስና ብኣምሳል መንግሥትኻ ብልባትና ንፈልጥ ኣለና ብኣኻን ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽኑዓቱን ዘለካ ንዘለዓለም ዓለም በእንቲአከ ወበተፍቁር ወልድከ እግዚእነ ኢየሱስ ዘበቱ ለከ ስብሐት ወኢሕዝ ለዓለመ ትልዓብ ለዛኣንቃሃን እምክቡር ስብሓት ለዘፈወሰኒ እምፅነ ሕማም ስብሓት ለመንፈስ ቅዱስ ለዝሃወፀኒ እምኣርያም አሜን ይበሉ መላእክተ ሰማይ በኪዳነ ቃሉ ስሉስ አካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረ ባህለ አምላክ ቅረበለልና አውደ ዓመትና ባርኸልና ቀድሰልና ከምዚ ንደቀ መዛሙርትኻ በዚ ዕለት እዚ መንፈስ ቅዱስ ካልእካ ዝመልኣኻዮም ንዓና ድማ አምላኽና መንፈስ ቅዱስ ካልእካ ምልአና ሓይሊ ንረኽበሉ ንኣገልግሎት እንጸንዓሉ መገድና ዝቕንዕ ሕይወትና ዝልውጥ መንፈስ ቅዱስ ካልኣኸልና ነብሳታ አግብርቲከ ወአይማቲከ አርአያ ሥላሴ አክሊለ ብርሃን ዘካርያስ ሄኖክ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ዮሴፍ ወለተ አረጋ ወለተ ሚካኤል ወለተ ማርያም ወለተ ድንግል ወለተ ሺዳን ርግበ ሰሎሞን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ንጽንናዕ ኸባኻ ይመስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፈቓድካ ከምታ ኣብ ሰማይ ከምኡ ድማ ምድሪ ዕለት እንጀራና ሎሚ ሃበልና ንሳን ዝበደሉና በደሎም ከም ዝሓትግናሎ ክርስቶስ ምዛና ባህልና ምንልና እግዚኦ ጸወነ ኮንከነ ለትውልደ ትውልድ ትውልደ ትውልድ
ጸወነ ኮንከነ ለትውልደ ፈሳይነ ወተሐሰይነ ፈሳይነ ወተሐሰይነ በኩሉ ኩሉ መዋዕሊነ ዋዕሊነ ወተፈሳይነ ተፈሳይነ እየንተ መዋዕል ዛሕመምከነ መዋዕል ዘአሕመምከነ ወህየንተ ዓመት የንተ ዓመት ተርኢናሃ ለእኪት ተርኢናሃ ለእኪት ስብሐት ለአብ ወወልድ ወመንፈስ ቅዱስ ዓለም ወለዓለም ዓለም ተፈሳይነ ወተሐሰይነ በኩሉ መዋዕሊነ ወተፈሳይነ የንተ መዋዕል ዛሕመምከነ ወህየንተ ዓመት ተርኢናሃ ለእኪት እግዚኦ ኮነኔ ካቦ ኩነኔ ከሃቦ ለንጉሥ ለንጉሥ
ኩነኔ ካሃቦ ለንጉሥ ወይምላእ ስብሐቲሁ ኩሎ ምድረ ለይኩን ይጋነዩ ቅድሜሁ ይጋነዩ ቅድሜሁ ሕዝበ ዚአሁ ወጸላእቶ ወጸላእቶ አመደ ይቀምዕ ለአብ ወወልድ ወመንፈስ ቅዱስ ለዓለመ ወለዓለመ ዓለም ይጋነዩ ቅድሜሁ ሕዝበ ዚአሁ ወጸላእቱ ሐመደ ይቀምዕ ገነ ዩ ለእግዚአብሔር ገነ ዩ ለእግዚአብሔር እስመ ኄር እስመ ኄር ገነ ዩ ለእግዚአብሔር እስመ ኄር ወየአምር ከመ እግዚአብሔር ሃሌሉያ ሃሌሉያ እግሩ እግሩ
እግዚአብሔር ምህረቶ እግዚአብሔር ምህረት ወመንክሮ ይልቋ ለመያው መንክሮ ለጓለመያ እስመ ሰበረ እስመ ሰበረ ዋተብርት ውሃተ ብርት ወቀጥቀጠ ናስክተ ዛጺን ናስክተ ዛጺን ለአብ ወወልድ ወመንፈስ ቅዱስ ወለዓለመ ሃሌሉያ ንግሮ ለእግዚአብሔር ምህረቶ ወመንክሮ ይለቋ ለመህያው እስመ ሰበረ ዋተብርት ወቀጥቀጠ መናስክተ ዛጺን ከም ብሓድሽ ኩሉን ዝሕዝ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምና ኣሎና ንውሓት ለይቲ ስለ ዝሓለወና ነመስግኖ ኣለና ካብ ጸልማት ናብ ብርሃን ካብ ጥፍኣት ናብ ህይወት ካብ ድንቁርና ናብ ፍጹም ፍልጠት ኣብፂሕና እዩ ምሉእ መዓልቲ ድማ ብኩሉ ሰላምን ጥዕናን ክሕልወና ወይስር ህዝቦ በኃይለ መላእክቲሁ ዘለኩሉ ግብረ በረከት ስልጣን በቱ እግዚአብሔር አምላክን ኣብ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም ሳና ሕደገልና ካብ ክፉ አድኅነና እምበር ናብ ፈተና ይተእትወና መንግሥትን ኃይልን ክብርን ንዘለዓለም ናትካ ይሟን ወእግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊናኺ ድንግል ስጋኺ እውን ድንግል ይኹን ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ እኺ ኻብ አንስቲ ብርኽቲ ኢኺ ፍረ ከርስኽውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ
ሓጢኣትና ካሓድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሜን። ንኩሉ እትሕዝ ጎይታ ንውሓተይ ዝሓለኸና ንስኻ ካብ መምሉእ መዓልቲ ድማ ብኩሉ ሰላምን ብድሓንን ከም እንውዕል ግበረና። ንኩሉ እትሕዝ ጎይታ ርሩሕ መርሓ መልኣካ ሰደደልና ከም ዕብየት ፍቅርካ ይቅረበለልና። ከም ዝምሕረትካ ድማ ኣበሳና ደምስስካ ባና ንሓደካ ካብ ፀጋኻ ውፅኡን ፍሉይናይ ትግበር ምእንቲ እቲ ኣብ ሌለና ሰማይ ዓብይ ስምካ ኢልካ ይቅረበለልና። ናይትሕደገና ናብ ቅድሚኻ ናብ ቅድሚ ክርስቶስ ወድኻን መጎስ ክንረክብ ኣበና ምስኡ ንስ መንፈስ ቅዱስን ምስጋናን ፅንዓትን ስብሃት ወኢዝ ይእዜኒ ወዘልፈኒ ወለዓለም አሜን። ተሳለኒ እግዚኦ ተሳለኒ እግዚኦ በከመ እበየ ሳህልከ ተሳለኒ እግዚኦ በከመ እበየ ሳህልከ አሜሃ ያርጉ ውስተ ምጽዋዕከ ወመንፈሰከ ቅዱሰ መንፈሰከ ቅዱሰ ኢታውፅእ እምላዕልየ እስየኒ ፍስሃ ወአድኅኖተከ ፍስሃ ወአድኅኖተከ ወበመንፈስ አዚዝ አጽንዓኒ ወበመንፈስ አዚዝ አጽንዕ ስብሐት ለአብ ወወልድ ወመንፈስ ቅዱስ ለዓለም ወለዓለም ዓለም
ወመንፈሰከ ቅዱሰ ኢታውፅእ እምላዕልየ እስየኒ ፍስሃ ወአድኅኖተ ወበመንፈስ ዓዚዝ አጽንዓኒ ስምካ ዘይመውት ሕያው ዘይድቅስ ትጉህ ዘይደቅም ፈጣሪ ኣብ ልዕሊ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ከመስግኑን ክውድስን ዝፈጠርከዮም ኣብ ሰማያትን ኣብ ምድርን ዘለው ኩሎም ናባኻዮን ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ኣሃዚ ዓለም እግዚአብሔር አምላክነ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፈቃድካ በምሳሌ ሰማይ ከምኡ ድማ ምድሪ ማለት ዕለት እንጀራና ሎሚ ሃበና ናን ዝበደሉና በደሎም በደልና በሳና እንደገልና ካብ ኩሉ ክቡእ አድኅነና እምበር ናብ ፈተና ይእትወና መንግሥትን ሓይልን ክብርን ንዘላለም ናትካ ዘቲ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካ ኣለኹ ብሕሊና ከይድንግል ኢኺ ብስጋኹ ኣደ እግዚአብሔር ጎይታ ሰራዊት ሰላም ለካ ኣለኹ ስኺኢኻ ኣንስቲ ብርኽቲ ረኸርስኽውን ብሩኽ እዩ ኦ ምልዕተ ጸጋ እግዚአብሔር ብሳኺ ኦ ብስይቲ ደስ ይበልኪ ሓጢአትና ካድገልና ናብ ፍቁር ወድኺ ኢየሱስ ክርስቶስ ምንታና ምሕረት ለምንልና አሜን። ኦ ኣምላኽና ኣምላኽ ሓጐስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድሮ ቤተ መቕደስካ ካባኻ ስሬትን ህይወትን ክልምኑ ጻምዮም ዝመፁ ሰቡትና ንስምባረትካ ጸሎቶም ተቐበል ኣበሳም ሕደገሎም ናብ ግብሪ ሓጢአቶም ኣይትጠምት ንስሖም ተቐበል ጸሎቶም ከም ጥዕማ ኣዛብ ቅድሚኻ ይብጻሕዎ ጐይትና ኣምላኽነን ትርአን በራይ ትርአን ኢኻ ኦ መሓሪ ጠምተና ተመለሰና ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከነኽብርን ከነምስግንን ክንውድስን ብሓደ ወድኻ ብኡ ዘለካ ምስጋናን ጽንዓትን ይእዜኒ ዘልፈኒ ወለዓለም ዓለም አሜን። ይትፌሳህ ሰማይ ወትታሰይ ምድር ወይንፍሑ ቀርነ መሰረታትህን ወይዋውኡ አድባር ወአውግር ወኩሉ ጸወገዳ ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ታሐጺባ በደም ክርስቶስ ይትፌሳህ ሰማይ
ወትታሰይ ምድር ወይንፍሑ ቀርነ መሰረታተ ህምዝ ወይወውኡ አድባር ወአውግር ወኩሎ ጸወገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሐጺባ በደመ ክርስቶስ ሃሌሉያ ይትፌሳህ ሰማይ ወትትሐሰይ ምድር ወይንፍሑ ቀርነ መሰረታተ ህምዝ ይትፌሳህ ሰማይ ወትትሐሰይ ምድር ወይንፍሑ ቀርነ መሰረታተ ህምዝ አድባር ወአውግር ወኩሎ እፀወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሐጺባ በደመ ክርስቶስ ወይወውኡ አድባር ወአውግር ወኩሉ እፀወ ገዳም ወዮምሰ አባይ ፍስሐ በሰማያት
ሰማያት ወምድርኒ ትገብር ፋሲካ ገብር ፋሲካ ተሐጺባ በደመ ክርስቶስ ተሐጺባ በደመ ተሐጺባ በደመ ክርስቶስ አድባር ወአውግር ወኩሎ እፀወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሐጺባ በደመ ክርስቶስ ወይወውው አድባር ወአውግር ወኩሉ እፀወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሐጺባ በደመ ክርስቶስ ሃሌሉያ ይትፌሳህ ሰማይ ወትታሰይ ምድር ወይንብሑ ቀርነ መሰረታትህም ወይወውኡ አድባር ወአውግር ወኩሎ እፀወ ገዳም ወዮምሰ አባይ ፍስሐ በሰማያት ወምድርኒ ትገብር ፋሲካ ተሐጺባ በደመ ክርስቶስ ሐረ አምላኽ መሐረና ይቅረባሃለ አምላኽ ቅረበለልና አውደ ዓመትና ባረኸልና ቀድሰልና ብልዕሊ ሐዋርያት ዝወረደ መንፈስ ቅዱስ ካብ ልዕሊ ኩልና ድማ አውርደልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ እንታ ሰማይ
كم دمام دريخون عليت مكبنا لما بنا احنا نزبدلنا بدلهم كم زحدقنا لهم بدلنا نعوسنا دقلنا كبكفاد احنا ننبر فتنا يتأتولنا من قسن حايلين كبرن زل علمنا تكاين ما أمين وزت يا مريم بنا قدس جبريل ملا سلام تا سلام لك له حلنا غدن قليخي بسقاخون دن قليخي دي جابير طبعات قويتا سراوي سلام لك له نسغي كابان السبرغتي غي فركر سقوم برغم تسقى جابير مساقي اوفست دس بلكي عتياتنا صري لنا نفت ودخي يس كرسوس من تانا محرت لمن لنا امين هاليلويا تساهلني اكزيو تساهلني اسمك ياك توكلت نفسي هللويا تسألني اكزيو تسألني اسمك يا هاليلويا تساهلني اكزيو تساهلني اسمك ياك توكلت نفسي سبحان راسي لمريم سبحات ووداسي لأملاك نبي موسى سبحان وداسي لأملاك اكفيو عيرف نفسات أكبرتك وايماتك كلهم كريستوساويان عيرف نفسات أكبرتك وايماتك أرأيا سلاسي أكليل برهان زكارياس هينو قبر هواريات قبر مسكال قبر ميكائيل قبر مريم يسيف ولت أرقا ولت ميكائيل ولت مريم ولت دنقل ولت تشدان رقب سلمون ولت إيسوس نفس كلهم سماعتات إرترانا نفس عرفتها بلنا بسماعت نبرابونا شمكا يقدس مقزخات مسا فاد كام تاب سماي دما نعلة تنقيرانا لما بنا نانس بدلنا بدلهم كبز حدقنا لهم بدلنا نفسنا نحدقلنا كل خفاد احنا ننبر فتناين منقستن حايلن قبرن زلالمنا تكايم آمين أوجتي ماريا ناي قدوس قبريل ملاك سلام لك لنا خدن قل يخي بسقاخون دنقل يخي عدك جابير قويتا سراوي سلام لك لو سخيخا بن السبرخ يخي فرغب سخون بروخي ومل دس أقاق جابير مشاخي وفسيد دسي بلكي حتياتنا حد قلنا نفغور ودغي يسوس كريستوس من تانا محرد لمن لنا آمين هاليلويا تساريتي لنفسي يسمع بس كلك يوم هاليلويا وسريلاتي لنفسي يسمع بس كلك سبات ووداسي سبعات ووداسي الأملاك نبي موسى سبات
ስብሐት ወውዳሴ አምላክነ እግዚኦ አይረፍ ነፍሳት አክብርቲከ ወአይማቲከ እግዚኦ አይሬፍ ነፍሳት አክብርቲከ እግዚኦ አይረፍ ነፍሳት አክብርቲከ ወአይማቲከ አርአያ ሥላሴ አክሊለ ብርሃን ዘካርያስ ሄኖክ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ዮሴፍ ወለተ አረጋዊ ወለተ ሚካኤል ወለተ ማርያም ወለተ ድንግል ወለተ ኪዳን ርግበ ሰሎሞን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽንናዕ ኸባኻ ይሞስኻ ጸናንዓልና ብሰማያት ትመብር ኣቦና ስምካ ይቀደስ መንግሥትካ ትምጻእ ፍቓድካ ከምታ ከምኡ ምድሪ ይኹን ንዕለት እንጀራና ሎሚ ሃበና ንኣን ዝበደሉና በደሎም ከምቲ ሓደ በደልና ካብ ክፉ ኣድሕነና እምበር ኣብ ፈተና ይእትወና መንግሥትን ሓይልን ክብርን ዘለዓለም ናትካ ኦዝትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብና ድንግል ስጋኸ እግዚአብሔር ጸዋት እግዚአብሔር ጎይታ ሰራዊት ሰላም ለክለኹ ሃበነ ስብረት ብርሃንስኹም ብሩኽ እዩ ምልዕተ ጸጋ እግዚአብሔር ምሳኺ እዩ ብዝይ ደስ ይበልኪ ፍቅሩ ኢየሱስ ክርስቶስ ምእታና ምሕረት ለምንልና አሜን ሃሌሉያ አርየኒ ገጸከ አርየኒ ገጸከ ዋስመኒ ቃለከ ነፍስ ያሰሰችከ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃልከ ነፍስ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሰሰችከ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃልከ ነፍስየ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃለከ ነፍስ ያሰሰችከ ሃሌሉያ አርየኒ ገጸከ አርየኒ ገጸከ ዋስምዓኒ ቃልከ ነፍስ ያሰሰችከ
ስብሐት ወውዳሴ ለአምላከ ነቢየ ሙሴ ስብሐት ወውዳሴ ለአምላከ ስብሐት ወውዳሴ ለአምላከ ነቢየ ሙሴ አይደ ነፍሳት አቅርቲከ እግዚኦ አይረፍ ነፍሳት አግብርቲከ ወማቲከ አይደም ነፍሳት አግብርቲከ ወአይማቲከ ኩሎም ነፍሳት አግብርቲከ ወአይማቲከ አርአያ ሥላሴ አክሊለ ብርሃን ዘካርያስ ሄኖክ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ዮሴፍ ወለተ አረጋው ወለተ ሚካኤል ወለተ ማርያም ወለተ ድንግል ወለተ ኪዳን ርግበ ሰሎሞን ወለተ ኢየሱስ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ኣብ ሓዘን ዘለዉ ኩሎም ድማ ምጽናዕ ኸባኻ ኢሞስኻ ጸናንዓልና ብሰማያት ትነብር ኣቦና ስምካ ይቀደስ ንስኻት ፈቃድካ ኣብ ሰማይ ከምኡ ምድሪ ይኹን ናይ ዕለት እንጀራና ንሕና ንዝበድሉ ዝበደሉና በደሎም ከም ዝሓደግና በደልና ናብሳና ምሳና ሓደግና ንሕና ኩሉ ክፉት ክነና እምበር ኣብ ፈተና ይትግበና መንግስትን ሓይልን ክብርን ዘለዓለም ናትከ ሰላምታ ኦዝኬ ማርያም ናይ ቅዱስ ገብርኤል መልኣኽ ሰላምታ ሰላም ለክልኹ ብሕልናኺ ድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ኮይታደሮ ሰላም ለክልኹ ፍቕሪ ኻብ ንስቲ ራስኩም ብሩኽ እዩ ወልደ ጸጋ እግዚኣብሔር ምሳኽ እዩ ፍስይ ደስ ይበልኪ ሓጢኣትና ኣብ ፍቑር ወደኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናስተበኩ ዘኩሎ እግዚአብሔር ራብ ለኪ ወመድኃኒነ ኢየሱስ ክርስቶስ በእንተ እለኖሙ አግብርቲከ ወአይማቲከ ከመ ነፍሶሙ ያግዝ ውስተ መቃብር ማየረፍተ ወያይብር አንትዖ ሥጋሆሙ በዘባቲ ሸራለ በዘይትየሰው ተስፋሁ ዘበሰማያት መንግሥተ ክፍሎሙ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ዘለዕረፍት ስልጣን ቦቱ እግዚአብሔር አምላክነ ለነፍሳት አግብርቲከ ወአይማቲከ መሐራግዮ
ነፍሳት አግብርቲከ ማራ ወተሰሃላ ለነፍሳት አግብርቲከ ወይማዲከ ኩልት እግዚአብሔር አምላኽና ምንት ዝመቱ ቦታትናን ኣዴታትናን ኣሕዋትናን ኣሓትናን ልምነካን ማልደካን ኣለና ናብ ዝነብለ መቦታን ናብ ናይ ዘለኣለም ህይወትን ነፍሶም ዕረፍቲ ክትህበታ ንትንሳኤ ዝመደብካ እያዕለትካ ስጋኦም ብሕብረት ከተተንስእ በቲ ዘይሕሶ ተስፋኻ ድማ መንግስተ ሰማይ ከተውርሶም ልምነካ ኣለና በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ማራ ዋይማቲከ ማራ ነፍሳት አግብርቲከ ዋይማቲከ ማራ ወተሰሃላ ነፍሳት አግብርቲከ ዋይማቲከ መገዲ ነፍሶም ሓራ ገርካ ብዘይ ምክልኻልን ብዘይ ክፍኣትን ሃቦም ስግኦም ከዓ በቲ ዝድለ ግዜ ኣሕብርካ ተንስእ ናይ ሰማያት መንግስትኻ ድማ ውርሶም በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ በእንተ ነፍሳት አግብርቲከ ዋይማቲከ ማራ ለነፍሳት አግብርቲከ ማራ እግዚኦ ነፍሳት አግብርቲከ ዋይማቲከ ማራ ወተሰሃላ ነፍሳት አግብርቲከ ዋይማቲከ ሰናየ ወእዝኒ ተማ ውስተ ልበ ዘይተሃለየ ወይአርገ መጠነ ጽዳሎከ አንተ እግዚአብሔር ለለ ያፈቅሩከ መናህየ ወመናዝዘ ለሰቦሙ ፈኖ ወመናዝዝ ለሰቦሙ ፈኑ መናህየ ወመናዝዘ ለሰቦሙ ፈኖ ወመናዝዝ ለሰቦሙ ፈኑ መናህየ ወመናዝዘ ለሰቦሙ መናህየ ለሰቦሙ ፈኑ አዊነከ ክፍል በክርስቶስ ዘቦቱ ለከ ምስሌሁ ወምስለ ቅዱስ መንፈስ ስብሐት ወይእዜኒ
ፍቅራ ለእግዝእትነ ማርያም ድንግል ወላዲተ አምላክ መገጸ መስቀሉ ሀብተ ረድኤቱ ለእግዚእነ አምላክነ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ሕዝበ ክርስቲያን እግዚኦ ማረነ እግዚኦ ማረነ እግዚኦ ማረነ እግዚኦ ማረነ እግዚኦ ማረነ ክርስቶስ እግዚኦ ማረነ Son Kyrieleison, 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 እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐራ ወረስያ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ ሐራ ሰገራት ወኰርዕዎ ርእሶ በህለት ረገዝዎ ገቦሁ በኲናት ትንሣኤሁ ገብረ በሰንበት
ሰላመ ይጸጉ ለነገሥት ለአሕዛብ ወለባሕውርት ተሳሃልከ እግዚኦ መድረከ ሃሌሉያ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሆ ሀራ ሰገራ ወኰርዕዎ ርእሶ በህለት ረገዝዎ ገቦሁ በኲናት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለባሕውርት ተሳሃልከ እግዚኦ ምድረከ ሃሌሉያ ፍጹመ ንጉሠ ኮነንዎ አይሁድ ተካፈሉ አልባሲሁ ሀራ ሰገራት ወኰርዕዎ ርእሶ በህለት ረገዝዎ ገቦሁ በኲናት ትንሣኤሁ ገብረ በሰንበት ሰላመ ይጸጉ ለነገሥት ለአሕዛብ ወለባሕውርት ሰላመ ይጸጉ
ለአሕዛብ ወለበሃውርት አርየነ እግዚኦ ሳሄለከ ሃሌሉያ ሰላም አብ ሰላም ወልድ ወሰላም መንፈስ ቅዱስ ያሃሉ ማእከልክሙ አብ ናይ አብ ሰላም ናይ ወልዲ ሰላም ናይ መንፈስ ቅዱስ ሰላም ምስ ኩልና ይኹን። አውደ ዓመትና ባረኸልና ቀድሰልና ብልዕሊ ሃዋርያት ዝወረደ ጸጋ መንፈስ ቅዱስካ ብልዕሊ ኩልና ድማ ውርደልና። ነፍሳታ አግብርቲካ ሃይማቲካ ራእያ ስላሴ አክሊለ ብርሃን ዘካርያስ ሄኖክ ገብረ ሃዋርያት ገብረ መስቀል ገብረ ሚካኤል ገብረ ማርያም ዮሴፍ ወለተ አረጋዊ ወለተ ሚካኤል ወለተ ማርያም ወለተ ድንግል ወለተ ኪዳን ርግበ ሰሎሞን ወለተ ኢየሱስ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ብሓዘን ዘለዉ ኩሎም ድማ ምጽንና ዓኽባኻ ይመወስኻ ጻናንዓልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ እምታ ብሰማይ ከምኡ ድማ ምድሪ ይኹን። ናይ ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣውሳና እንደገልና ኩፋ ድሕነና እምበር ኣብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እሞ ኣሜን። ኣወዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ጽባኦት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹ
ስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። አታሐወይ ኣብዚ ልቦና ዝኹን ምእንቲ ገዛእ ርእሶምን ምእንታኻን ንጹህ መስዋዕቲ ኣብ ዘቕርብሉን ዘዕርግሉን ግዜ ካብ ቤተ ክርስቲያን ከይወጻኻ ምሕረት ምእንቲ ክትረክብ ስርየት ሓጢኣት ለምን። ነቲ ምእንታኻ ዝጽልን ዘቕርብን ካናይ ትሕደጎ ደኣ ከመይ ከምቲ ነቲ ዘይተጠምቀ ዘውፅዎ ሓቢርካ ኸይትወፅእ ኣብ ውሽጢ ቤተ ክርስቲያንካ ደኣ ነቲ ኸሃንጺም በሎ ነቲ ምእንታኻ ዝልምኖ ስርየትን ምእንቲ ኩሎም ሓጥኣን ኣምላኾም ከናሕስየሎም ዝልምኖን ስማዕ። ኣታ ሰብ ስርየት ሓጢኣት ክትቅበል እንተ ደኣ ትደሊ ኾንካስ ስለምንታይ ካብ ቤተ ክርስቲያን ትወፅእ? ስለምንታይ ከኻልእ ምእንታኻ ደኒኑ ምሕረት ዝልምን? ንስኻ ብማሕተም ሰማያዊ መርዓዊ ክርስቶስ ሕቱም ክነስኻ ደኣ ስለምንታይ ከንቱ ኾንካ? በቲ ግዜቲ ካብ ሃገር ናብ ሃገር ብልብኻ ትዘውር እምበኣር ቤተ ክርስቲያን ንደገ ኸተውፃእካ ባዕዲ ኣብ ማእኸላ ስለ ዘይርከብ ንስኻ ንዘለኣለም ናብኣ ምእንቲ ኸይትኣቱ ኣፍ ደጊኣ ክትዓጽወልካ እያ። መርዓዊኣ ኣብ ዝመጸ ግዜ ሕፂቱ ንመርዓዊኣ ማዕጾ ትኸፍተሉ ትምግበውን ባዕዲ ግና ይተዋህቦን እሞ ካብኡ ኣይክጥዕምን እዩ። ኣብ ግዜ ኸብካብኡ ስጋኡ ክብላዕ ፍጹም መግቢ ገይሩ ዝስውእ መርዓዊ ዝረኣየ መን ኣሎ? ወዲ እግዚኣብሔር ኣብዚ ዓለም እዚ ሓድሽ ግብሪ ገበረ። ዓለም ካብ ዝፍጠር ከዓ ብጀካኡ ከምኡ ዝገበረ የልቦን። ኣብ ግዜ መርዓዊ ካብኡ ክበልዑን ብኡ ዝኣምን ከዓ ክሳዕ ዘለዓለም ህያው ኮይኑ ክነብርን ኣብ ቅድሚ ሃዋርያት ቅዱስ ስጋእን ክቡር ደሙን ሰርዐ። ኣብ ግዜ መርዓዊ መብልዕን መስተን ዝኾነ ድማ ባዕሉ ኢየሱስ ክርስቶስ እዩ። ቅዱስ ስጋእን ክቡር ደሙን ክሳዕ ዘለዓለም ንስርየት ሓጢኣት ብኡ ህያዋን ክንከውን ዝሃበና ኣምላኽና ብሩኽ እዩ። ንዕኡ ክሳዕ ዘለዓለም ዓለም ምስጋና ይኹን ኣሜን። ናይ ንስሓ ጸሎት። ኦ ጐይታ ኩሉ ዓለም ዝሓዝካ እግዚኣብሔር ኣብ ቁስ ነፍስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ብጐይታናን ኣምላኽናን መድሓናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒ ኢኻ ኣብ ርዛኸው እዚኣን ቤተ ክርስቲያነይ ካህንጻየ ናይ ስእሊ ኣፍ ደገታት ከጥፍእዋን ከናውፅዋን ኣይኽእሉን እዮም መፍትሒ መንግስቲ ሰማያት ንዓኻ ክበካ እየ። ኣብ ምድሪ ዝኣሰርካ ኣብ ሰማይ ተኣስረ ክኸውን ኣብ ምድሪ ፈታሕኻ ድማ ኣብ ሰማይ ተፈትሐ ክኾን እዩ ዝበልካ ንስኻ ኢኻ ሰብኡትና ንስምባረትካ ኩሎም በብስሞም ብቓል መንፈስ ቅዱስ ተፈትሑን ናጻ ዝወፅን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባርያኻውን ብፍልጠትን ብዘይፍልጠትን ተበደሉ ኦ ጐይታ ነዞም ኣገልገልትኻ ኣቦታተይን ኣዴታተይን ኣሕዋተይን ሓተይን ኣጽኒዕኻ ሓልዎምን ተማሕፀኖምን ከምኡ ኸዓ ሓጢኣተኛን በደለኛን ዝኾንኩ ንዓይኑ ትሑት ባርያኻ ፍትሓኒ። ብኣብ ስሉስ ቅዱስ ኣብ ወልዱ መንፈስ ቅዱስ ተፈትሑን ናጻ ዝወፅን ይኹኑ። ሓጥእን በደለኛም ዝኾንኩ ብኣይ ብቓል ባርያኻውን ተፈትሑ ይኹኑ። ኦ መሓሪ በዓል ብዘምሕረት መፍቀር ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት እተርሑቕ ናይ ሰብኡትና ንስምባረትካ ንስሖኦም ተቐበል። ናይ ዘለዓለም ህይወት ብርሃንካ እውን ኣብርሃሎም። ኦ ጐይታ ኩሉ ሓጢኣቶም ንሕደገሎም። ንስኻ ለዋህ መፍቀር ሰብ ኢኻ እሞ እግዚኣብሔር ኣምላኽና በዓል ብዘምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ይስረየለይ። ንኹሎም ሰብኡትና ንስምባረትካ እውን ካብ በደልን ካብ መርገምን ኣድሕኖም። ኦ ጐይታ ብእንዛረቦን ብእንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስረየልና ናሕስየልና ይቕረ በለልና እግዚኣብሔር ኣምላኽና። ንስኻ ለዋህ መፍቀር ሰብ ኢኻ እሞ ጐይታ ተፈታሕና ናጻ ዝወፃና እንግበረና። ንኹሉ ዝብኻን ፍትሐዮም ሓጢኣተኛ ንዝኾንኩ ንዓይኒ ኣገልጋሊኻን ፍትሐኒ። ኦ ጐይታ ኣኢርፍ ነብሲ ኣቡነ እንጦንዮስ ኦ ጐይታ ንብፃን ጳጳሳትና በመቃርዮስ ኣባ ሽኖዳ ዘክሮም። ኦ ኣምላኽና ንብዙሕ ዓመታትን ነዊሕ ዘመናትን ብጽድቅን ብሰላምን ሓልወልና። ኦ ጐይታ ንኹሎም መራሕትን ሰበስልጣን ብሰላምን ብጽድቅን ሓልዎም። ኦ ጐይታን ሊቃነ ጳጳሳትን ንኤጲስቆጶሳትን ንቐሳውስትን ንዲያቆናትን ኣናጉንስጢስን ኣንበብትን መዘመራንን ደናግልን መነኮሳትን ረዳእን ጠዋርን ዘይብንተኽንታማትን ሰብኡትን አንስን ኣረገውትን ህፃናትን ኣብዛ ቅዱስ ቤተ ክርስቲያንካ ቆይሞም ንዘለዉ ህዝብኻ ኩሎም ዘክር ብእምነት ክርስቶስ ኣጽናዕዮም። ኦ ጐይታ ብቑናዕ ሃይማኖት ጸኒዖም ንዝመቱ ቦታትናን ኣዴታትናን ኣሕዋትናን ሓትናን ዘክሮም። ነፍሶም እውን ምስ ኣብርሃምን ይስሐቅን ያዕቆብን አንበር። ነብሳታ ግብርቲኮ ኣይማቲከ ኣርኣያ ስላሴ ኣክሊለ ብርሃን ዘካርያስ ሄኖክ ገብረ ሃዋርያት ገብረ መስቀል ገብረ ሚካኤል ገብረ ማርያም ዮሴፍ ወለተ ኣረጋዊ ወለተ ሚካኤል ወለተ ማርያም ወለተ ድንግል ወለተ ኪዳን ርግበ ሰሎሞን ወለተ ኢየሱስ ነብሲ ኩሎም ሰማዕታተ ኤርትራ ነብሶም ምስ ኣብርሃምን ይስሐቅን ያዕቆብን አንበርና ኣና እውን ካብ ኩሉ በደልን መርገምን ካብ ክሕደትን ካብ ሓሲኻ ምምሓልን ምውጋዝን ኣድሕነና። ብክሕደትን ብርክሰትን ምስ ክሓጥን ለወጣ ሃይማኖቶምን ምስ ኣረማውያንን ካብ ምፅንባር ኣድሕነና። ኦ ጐይታ ጥበብን ሓይልን
ልብን ምስትውዓልን ኣእምሮን ሃበና ኩሉ ሰዓት ካብ ዝፋታተነና ኩሉ ግብሪ ሰይጣን ካብ ሕጂ ክሳዕን ዘለኣለም ፈጺምና ከም ንርሕቕ ግበረና ኣጐይታ ፍቓድካን ድሌትካን ኩሉ ሰዓት ክንፍጽም ሃበና ስምናዊ ምስ ኩሎም ቅዱሳንን ሰማይታትና መንግስተ ሰማያት ኣብ መጽሓፈይ ወጽሓፈልና ብጐይታና ኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ንዘለዓለም ዓለም ኣሜን።
بسم آبن والدن منفس قدسن حدا أملاك منفس قدس بأخاب سماء سمات وريدو نزي مسوات زت اللان زقدس اللان زعل الزياخ نديت الرحيا زا سعى الزياخ نديت السممية سلام إزيابير مساين مس كلكم من تقولوا بسمنام بفرهاتن قمن صليون كله زجبرا لاتس صادق وتو وسيا بسر حبيت يا يفلت عنينو مزبوف كله زجب على صدق صادق وزياك بزبته هاليلويا يوسف ونيقوديم جنازو ليس بسنونات لزت أموال ديوتو مسبا ورك نسوه دوسيتا مناو بس ورد سمايات وهاي كل قويتان زغربان زن آخان زغربون منتم نزم تنذكر نخلهم دمام أب سماء زل عصب محبهم بزبلة صدما بزعل زيانا بخان زمس الكا باريخا تقبل اللو قرآن أبيل صادقن مسوعة أبونا أبراهامن كابتا مبلت كالتا سانتيم كم تقبل كاكم وبزحون وحدن حبون قدن نبارت كام أهم تقبل أبايتم كاب كل سنات كاملة قدسهم كا أم مدرخم ذكروا أب سماء زل منكس ذكرهم بزون زل على ما يتحدقهم وقويتا قد كاد لخو ناتكا قد لخو مو قد كاواي تملس تغطي خاد ما كباري خاي تفلي ردا أخنني أي تقدفن أملاخين مدحنيني خمش هلا لا يتبلني أو دوجي شريس يسوس كرسوس ودي يا وزيابير أجيس من تسفل مامتون آلاتيني أمين كرسوس أملاخنا زهب السزين سيرة حتى يزغاخهم بحق بيمان كعتب بإركاهم بارخ بحيلخا قدس من فسكاتنا زهب السزين سريت حتيات زبخايخون آمين آمين او كاب እግዚአብሔር አብ ስርየት ኃጢአት ንምርካብ ዝቅዳሴ እዚ ዝምስጋና እዚ ዝዕብየት እዚ ቅቡል ይኹን ሓይልን ብርሃንን ቅዳሴን ነዛ ቤተ ክርስቲያን እዚኣ ይኹን آمين እግዚአብሔር አምላኽና ኣብ በረኻ ቁርባን ኣቤል ተቐበልካ ኑና ውሽጢ መርከብ ንኣብርሃም ኣብ ርእሲ እምባን ኤልያስ ኣብ እምባ ቀርሜሌዎስ ንዳዊት ኣብ ኣብ ዶረና ኢያቢሳዊት ኣብ ቤተ መቅደስ 2 ሳንቲም ካብ መበለት ተቐበልካ ከምኡ ንቅዱስ ስምካ ዘቕረቦ ናይ ሓጢ ባርያኸም ኣብ ኣንቁራን ተቐበል በጂ ሓጢኣት ይኹን በዚ ዓለም ዝም ብዝመፅን ሰናይ ዋጋ ፍደዮ ለምን ኩሉ ሰዓ ንዘለዓለም ዓለም እግዚአብሔር ጓሳየዩ ዝጎለኒ የለን ኣብ ልምዖ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ንነፍሰይ ይህዳ ምእንቲ ስሙ ኢሉ ብመገዲ ጽድቂ ይመርሓኒ በትረኻን ምርኩስካን የጸናንዓኒ እዩ ብሩዋሩዋ ድነሞት እኳ እንተኸድኩ ንስኻ ምሳይኻ እሞ ክፉ ኣይፈርህን እየ ንስኻ ኣብ ቅድሚ ገጽ ጽላተይ ማኣዲ ትሰርዓለይ ጽውዐይ መልዩ ጅርብባሎ ብሓቂ ሰሃልን ምሕረትን ብኹሉ ዕድመይ ክስዕባነ እየን ኣቤት እግዚኣብሔር
እግዚአብሔር ካን ዘለዓለም ክነብር እየ ሃሌሉያ ምስጋና ንኣብን ንወልድን መንፈስ ቅዱስን ሎምን ኩሉ ሰዓት ንዘለዓለም ዓለም ኣሜን አሜን። ኦ ክርስቶስ ኣምላኽና ናይ ብሓቂ ጎይታና ኣብ ቃና ናይ ገሊላ ምፀውዕኻ ናብ መርዓ ዝኸድካ እሞ ባረካሉ ናይ እውን ናብ ወይኒ ዝለወጥካዮ ነዚ ኣብ ቅድሜኻ ዝቐረቡ ከምኡ ግበሮ ሕጂ እውን ባርኮ ኣንፀሃዮ ኩሉ ሰዓን ህይወት ነብስናን ስጋናን መንፈስናን ይኹን ኣብ ወልዲ መንፈስ ቅዱስ ምሳና ኹን መዊት ንሳን ሕጎስን ምላእ ሰናይ ነገርን ህይወትን መድሓኒትን ስረት ሓጢኣትን ንልቦናን ንፈውስን ምኽሪ መንፈስ ቅዱስ እውን ይኹን ሎምን ኩሉ ሰዓን ዘለዓለም ዓለም ብሓቂ ሰብ ዝኾንካ ካብ ክቡር ደምካ ንሰትዩ ንጽሁን ጥዑምን በረኸትን ይኹን ኣሜን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን ወልድ ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን እና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ አሜን ኩሉ ዝሓዘ እግዚአብሔር ኣምላኽና ብሩኽ እዩ አሜን ዋህድ ጎይታናን መድሓኒናን ኢየሱስ ክርስቶስ እውን ብሩኽ እዩ አሜን እና መጸናንዕን መንጽህን ዝኾነ መንፈስ ቅዱስ እውን ብሩኽ እዩ ዓለም ማዕረን ዝኾኑ ንስሉስ ቅዱስ ኣብ ወልዲ መንፈስ ቅዱስ ክብርን ምስጋናን ይግባእ ሎምን ኩሉ ሰዓን ዘለዓለም ዓለም ኣቦታተይን ኣሕዋተይን ምእንታይን ምእንቲ ዝመስዋዕቲ ዝንጸልዩ ዝለመንካዮ ኩሉ ይስማዕኻ ናይ ብኹሪ ክርስቶስ ካህናት ዝኾኑ መልከ ጸዲቕን ኣሮንን ዘካርያስን መስዋዕቲ ከም ዝተቐበለ መስዋዕትኻን ቁርባንካን ይቀበለልካ ኦ ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ቃልካ ከምቲ ኣብ ሰማይ ከምኡ ድማ ይኹን ናይ ዕለት እንጀራና ሎሚ ሃበና ንሕና ንበደሉና በደሎም በደልና ናበሳና ንሕደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘላለም ናትከ ኣሜን ኦ ጌቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካ ኣለዉ ምሕልና ድንግል ኢኺ ምስጋኹን ድንግል ኢኺ ኣደ እግዚኣብሔር ጎይታ ሰራዊት ሰላም ለክለኹ ንፍኺ ካብ እንስብረት ኢኺ ፍረ ቃልስኹም ብሩኽ እዩ ኦ ምልዕቲ ጸጋ እግዚኣብሔር ምሳኺ እዩ ኦ ብስይ ደስ ኃጢአትና ከሓድገልና ናብ ፍቑር ወድኺ ኢየሱስ ክርስቶስ ምንታና ምሕረት ለምንልና ኣሚን ኦ ኣቦይ ቀሲስ ብቅድስ ጸሎትካ ዘክረኒ እግዚአብሔር ንኽሕነትካ ይሓልዋ መስዋዕትኻን ቁርባንካን እውን ብቡሩህ ገጹ ይቀበለልካ ኦ ጎይታ ከተድሕነኒ ስመ ኦ ጎይታ ከተድሕነኒ ስመ ጎይታ ሓንሳብ ኣብ ዘዘለናዮ ብፍርሃት እግዚኣብሔር ጸጥ ኢልና ንቁም
አሃዶ እቶ መንፈስ ቅዱስ ቅዱስ በአማኑኤል መንፈስ ለእግዚአብሔር ኩልክሙ አሕዛብ ወይሰብሕዎ ኩሎ ናት ምህረቶ ላዕሌነ ለአብ ወወልድ ወመንፈስ ቅዱስ ወመንፈስ ቅዱስ ለመዓለም አሜን ሃሌሉያ እግዚኦ ተሳለን ለኩልከ
አኩቶ ለገባ የሰናያ አትላ እልየነ እግዚአብሔር መሃሪ ሰናይ ነገር ንዝገበረልና ይቕረ በሃሊ እግዚአብሔር አቡን ጎይታናን አምላኽናን መድሓናን ኢየሱስ ክርስቶስ ነመስግኖሎና ሰዊረናን ረዲእናን እዩ ሓሊውናን ኣቕሪቡናን ተቐቢልናን እዩ ተማዕቕብናን ኣፅኒዕናን ክሳዕ እዛ ሰዓት እዚኣ እውን ኣብፅሕና እዩ ሕጂ እውን በዛ ቅድስ ስዕለ እዚኣን ብኩሉ ዘመን ህይወትናን ብፍፅም ሰላም ክሕልወና ኩሉን ዝሕ እግዚኣብሔር ኣምላኽና ንልምኖሎና ጎይታና እግዚአብሔር ኩሉ እትሕዝ ኣቦን ጎይታናን ኣምላኽናን መድሓናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝሰወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘጽናዕኻናን ክሳዕ እዛ ሰዓት እዚኣ እውን ስለ ዘብፅሓኻና ነመስግነካ ኣሎና እሱ አስተብቅዖ ከመ ይምሃረነ እግዚአብሔር ወይስሃላሌነ ወይትወከፍ ጸሎተ ወስእለተ እምነ ቅዱሳኒሁ በእንቲአነ በዘይሴኒ ኩሎ ጊዜ ይረስየነ ድልዋነ ከመ ንንሣእ እምሱታፌ ምስጢር ቡሩክ ወይስረይ ለነ ኃጣውኢነ ላይሶን እንተ ዝንቱ ንስእለከ ወናሃስስ እምነሂሮ ተከ ኦ መፍቀርየ ሰብእ ኦ መፍቀር ሰብ ስለዝን ልምነካ ኣለና ካብ ምሕረትካ እንደልለና ነዛ ቅድስ ስዕለ እዚኣን ኩሉ ዘመን ህይወትና ንኣኻ ብምፍራ ብፍፅም ሰላም ክንፍፅም ሃበና ኩሉ ቅንኣትን ኩሉ መከራን ሕቡእን ጎድን ዝኾነ ኩሉ ግብሪ ሰይጣንን ምኽሪ ክፉኣት ሰባትን ምልዓል ፀላን ኦ ጎይታ ካብ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ ቦታ ዝውን ኣርሕቕ ዝጥዕምን ዝሓይሽን ኣዝዘልና ተመንን ዕንቅርቢትን ኩሉ ሓይሊ ፀላእን ክረግፅ ስልጣን ዝሃብካና ንስኻ ኢኻ እሞ ካብ ኩሉ ክፉእ ኣድሕነና ባላሃና እምበርና ፈተና ይትእትወና ሓደ ወድኻ ጎይታናን ኣምላኽናን
መድኃኒናን ኢየሱስ ክርስቶስ መንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረብ መሖይም ዝኾነ መንፈስ ቅዱስን ምስጋናን ክብርን ጽንዓትን ብኡ ዘሎ ካለምን ኩሉ ሰዓን ዘለዓለም ዓለም ለጸሎት ሰላም ለኩልክሙ በሰማይ በስጋ ከም ብሓደሽ ኩሉ ዝሓዘ እግዚኣብሔር ኣቦን ጎይታናን ኣምላኽና መድሓኒናን ኢየሱስ ክርስቶስን ልምና ኣሎና ልዕሊ ኩሉ ብዝኾነት ሓንቲ ቅዱስ ቤተ ክርስቲያን ምንትቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋና ብዙሕን ውሑድን ሕቡእን ግህድን ዘቕርቡ ክህቡና ደለዩ ዝህብዎን ዘይብሎም ድሌቶም ኣብ መንግስተ ሰማያት ይቀበለሎም ዘለኩሉ ግብረ በረከት ስልጣን ቦቱ እግዚአብሔር አምላክን በእንተ ለያበውዎ መባእ ተሳለነ ሰላም ለኩልክሙ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ኣብ ቃል ናይ ማሕወይ መንፈስ ቅዱስ እውን ቃል ካብ ሰማያት ዝወረድካ ናይ ህይወት ሕብስቲ ንስኻኻ ምእንቲ ድሕነት ዓለም ነብሪ ዘይብሉ መስዋዕቲ ከም ትኸውን ኣቐዲምካ ነጊርካ ኢኻ ሕጂ ኸ ካብ ሕያውነትካ ሰናያት ልምን ንምሕፀንን ኣለና ምፍቀር ሰብ ናብ ዝናትካ መንፈሳዊ ታቦት ዘንበርናዮ ናብ ዝህብስ እዝን ናብ ዝጽዋዕ እዝን ገጽካ ርኢ ነዚ ህብስ እዚ ባርኮ ነዚ ጽዋዕ እዚ እውን ቀድሶ ንኽልቲኦም እውን ኣንጻሃዮም ነዚ ህብስ እዚ ንጹህ ስጋኻ ኸውን ለውጦ ኣብዚ ጽዋዕ እዚ ተቐድሐ ወይንም ክቡር ደምካ ይኹን ንኹላትና ንምድሓን ነብስናን ስጋናን መንፈስናን ዕሩግን ፈውስን ይኹን ኦ ክርስቶስ ኣምላኽና ንጉስ ኩሉና ንስኻ ኢኻ መልዑል ምስጋናን ክብርን ስግደትን ንዓኻ ነቕርብ ኣሎና ሰማያዊ ሙዝ ርህርህን ምስ ዝኾነ ሰማያዊ ኣቦኻ ምሳኻ ማዕረ መሕወይ ምስ ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም በምሳል 3 መዓልትን 3 ሌሊትን ዝነበርካሉ መቃብር ኣብ ዝብሩኽ ጻሕሪ እዚ ኣንቢርና ኣለና እሞ ንእዳውን ስጋጋ ከም ዝገነዙ ከም ኣዳዋ ሴፍኒ ቀዲሞስን ግበረን ብእቁሳነትን ዕረፍትን ክብርን ካብ ኣብን ወልድን መንፈስ ቅዱስን ረኺቦም እዮም እሞ ሎምን ኩሉ ሰዓን ዘለዓለም ዓለም ታትና ሃዋርያ ሰብ ኣብ ልዕሊ ብፃዩ ወይ ኣብ ልዕሊ ዝኾነ ይኹን ኣብ ልቡ ቂምን በቐልን ቅንዓትን ጽልን ኣይሕድር ስግዱ ለእግዚአብሔር በፍርሃት ወንስብሐከ ኦ ጎይታ
ኢየሱስ ክርስቶስ ናይ እግዚአብሔር አብ ቃል መሕወይትን መድኃኒትን ብዝኾነት መከራ መስቀልካ ካባና ናይ ሓጢአትና ማእሰርቲ ዝበታኽካ ቅዱሳን ዝኾኑ ደቀ መዛሙርትኻ ንጹሓን ዝኾኑ ገልገልትኻ ሃዋርያትን ወፊልካ መንፈስ ቅዱስ ዘሕደርካሎም መንፈስ ቅዱስ ተቐበሉ ንዝሓደክሙሎም ሓጢአቶም ክሕደገሎም እዩ ንዘይሓደክሙሎም ግና ሓጢአቶም ኣይክሕደገሎም እውን ዝበልካዮም ሕጂ እውን ኣብዛ ቅድስቲ ቤተ ክርስቲያንካ ኩሉ ግዜ ናይ ክህነት ስራሕ ንሰርሑ ንጹሓን ኣገልገልትኻ ኣብዚ ዓለም እዚ ሓጢአት ክሰስርዩ ኩሉ ማእሰርቲ ዓመፃ ክፈትሑን ካስሩን ኦ ጎይታ ንስኻ ስልጣን ክህነት ሂብካ ኢኻ ሕጂኻ ኦ መፍቀሪ ሰብ ካብ ምሕረትካ ንልምን እንደልና ኣሎና ምንቲ ዞም ባሮትካ ሰውትና ንስን ኣቦታተይን ኣሕዋተይን ኣሓተይን ምእንታይ ምንቲ ድኹም ዝኾንኩ ኣገልጋሊኻ እውን ኣብ ቅድመ ሰዊኻ ርእሶም ኣድኒኖም ንዘለዉ ኩሎም ምእመናንን ምእመናትን ንልምነካ ኣሎና መንገዲ ምሕረትካ ፅረገልና ኩሉ ማእሰር ሓጢአትና ቆረፀልና ጎይታ ፈሊጥና ብድፍረት ከይፈለጥና ብስሕተት ብተንኮል ኮነ ብኽፍኣት ልቢ ብግብሪ ኾነ ብምዝራብ ወይ ፍልጠት ምስኣን እንተበደልናካ ናይ ሰብ ድኻም ትፈልጥ ኢኻ እሞ ኦልዋህ መፍቀሪ ሰብ ጎይታ ኩሉ ፍጥረት ናይ ሓጢአትና ስርየት ሃበና ባርኸና ቀድሰና ነፃ ግበረና ንኩሉ ህዝብኻ እውን ፍትሓዮም ነብሳት ኣግበርቲ ከዋግማቲካ ራያ ስላሴ ኣክሊለ ብርሃን ዘካርያስ ሄኖክ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ወለተ አረጋ ወለተ ሚካኤል ዮሴፍ ወለተ ማርያም ወለተ ድንግል ወለተ ኪዳን ርግበ ሰሎሞን ወለተ ኢየሱስ ፍርሃት ስምካ ምላእና ቅዱስ ፍቃድካ ብምፍጻም አጽናዓና ወልዋህ መድኃኒና ኢየሱስ ክርስቶስ ንስኻ ኢኻ እሞ ምስጋናን ክብርን ነቕርባሉና ሰማያዊ ዝኾነ የራቦኻ ምሳኻ ማዕረ ምሕወይ ምዝኾነ መንፈስ ቅዱስን ሎምን ኩሉ ሰዓን ዘላለም አለ ምእንቲ ቅዱሳት እግዚአብሔር ስሙራት ክገብረና ምእንቲ ዝሓድነት ስጉን ደሙ ንለምን አሜን ኦ ጎይታ ይህደግ በረና ናቱ እምነት ብንጹህ ክንሕሉ ክህበና ምእንቲ ሃይማኖትና ንለምን አሜን ኦ ጎይታ ይህደግ በረና ክሳዕ መፈጸምታና ብሕብረት መንፈስ ቅዱስ ክሕልወና ምእንቲ ማሕበርና ንለምን አሜን ኦ ጎይታ ይህደግ በረና እግዚአብሔር ኣብ ኩሉ መከራና ፍጹም ትዕግስትን ጽንዓትን ክህበና ምእንቲ ትዕግስቲ ነፍሳትና ንለምን አሜን ኦ ጎይታ ይህደግ በረና እግዚአብሔር ምስኦም ምእንቲ ክቆጽረና ምእንቲ ቅዱሳን ሰማዕታት ንለምን አሜን ኦ ጎይታ ይህደግ በረና ንሳቶም ከም ዘስመርዎ ንሕና እውን ክነስምሮ እግዚአብሔር ምእንቲ ክህበና ዕድሎ እውን ክኸፍለና ምእንቲ ልኡኻት ሃዋርያት ንለምን አሜን ኦ ጎይታ ይህደግ በረና እቲ ናቶም ሰማዕትነት ክንፍጽም እግዚአብሔር ክህበና ምእንቲ ቅዱሳን ሰማዕታት ንለምን አሜን ኦ ጎይታ ይህደግ በረና ብንጹህ ልቦና ናይ ሃይማኖት ቃል ብዘይጉለት ከቃንዑ ንቤተ ክርስቲያን ኣገልግሎታት ንሳቶም እዮም እሞ እግዚአብሔር ዘመን ክህቦም ምእንቲ ጳጳሳትና ኣባ መቃርዮስን ኣባ ሲኖዳ ንለምን አሜን ኦ ጎይታ ይህደግ በረና እግዚአብሔር ናይ ክህነት ስልጣን ካብኣቶም ከየርሓቐ ስጋትን ፍርሃቶም ክሳዕ መፈጸምታ ክህቦም ጻምኦም ድማ ክቕበል ምእንቲ ቀሳውስቲ ንለምን አሜን ኦ ጎይታ ይህደግ በረና እግዚአብሔር ፍጹም ቅልጥፍና ክህቦም ብንጽህና ክቆርቡ ጻምኦምን ፍቕሮምን ክዝክር ምእንቲ ዲያቆናት ንለምን አሜን ኦ ጎይታ ይህደግ በረና እግዚአብሔር ድሌት እምነቶም ክፍጽሙ ትግሃት ክህቦም ምእንቲ ተራዳእቲ ዲያቆናት አንበብትን መዘምራንን ንለምን አሜን ኦ ጎይታ ይህደግ በረና እግዚአብሔር ልመንአን ክሰምዐን ንዝዓዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻምዐን ክቕበልን ምእንቲ መበለታትን ረዳ ዘይብለንን ንለምን አሜን ኦ ጎይታ ይህደግ በረና እግዚአብሔር ኣኽሊል ድንግልና ክህቦም ንእግዚአብሔር ውሉድን ኣዋልድን ክኾኑ ጻምኦም ድማ ክቕበል ምእንቲ ደናግል ንለምን አሜን ኦ ጎይታ ይህደግ በረና እግዚአብሔር ሓስቢ ትዕግስቶም ክህቦም ምእንቲ ዕጉሳት ሰባት ንለምን አሜን ኦ ጎይታ ይህደግ በረና ንሕና ኮይኖም ክሕልው እግዚአብሔር ፍጹም ሃይማኖት ክህቦም ምእንቲ ህዝባውያንን ምእመናንን
ንለምን አሜን ኦ ጌታ ይደግበረና እግዚአብሔር ሰናይ ዕድልን ኃጢአት ንምስትስራይ ካልኣይ ምውላድ ዝረኽበሉ ጥምቀት ክህቦምን ብማሕተም ቅድሰ ስላሴ ክዓትሞምን ምእንተ ንእሰ ክርስቲያን ንለምን አሜን ኦ ጌታ ይደግበረና እግዚአብሔር ኣብ ምዋሉ ብዙሕ ሰላም ክህቦ ምእንቲ መፍቀሪ ኣምላክ መርሓ ሃገርና ንለምን አሜን ኦ ጌታ ይደግበረና እግዚአብሔር ፍርሃቱን ጥበቡን ክህቦ ምእንቲ መኳንንትን ሰበስልጣንን ንለምን አሜን ኦ ጌታ ይደግበረና እግዚአብሔር ንነፍሱ ወከብ ዝጥዕሞን ዝሕሾን ድልየቱ ከቀዲሙ ክሓስበሉን ክሓልየሉን ምእንቲ ኩሉ ዓለም ንለምን አሜን ኦ ጌታ ይደግበረና እግዚአብሔር ብመገዲ የማን ክመርሖ ናብ ምሕደሪኦም ከዓ ብሰላም ምእንቲ ክመልሶም ምእንቲ ብባሕርን ብየብስን ብኣየርን ዝነግዱ ሰባት ንለምን አሜን ኦ ጌታ ይደግበረና እግዚአብሔር ነናይ ዕለቱ ሲሳዮም ክሰርዓሎ ምእንቲ ጥመያትን ጽማትን ንለምን አሜን ኦ ጌታ ይደግበረና እግዚአብሔር ፈጺሙ ከረጋግኦ ምእንቲ ሕዙናትን ጉህያትን ንለምን አሜን ኦ ጌታ ይደግበረና እግዚአብሔር ካብ ማሰርቶም ምእንቲ ክፈትሖ ምእንቲ እሱራን ንለምን አሜን ኦ ጌታ ይደግበረና እግዚአብሔር ነናብ ሃገሮም ክመልሶ ምእንቲ ምሩኻት ንለምን አሜን ኦ ጌታ ይደግበረና እግዚአብሔር ትዕግስትን ቅኑዕ ትምህርትን ክህቦም ፍጹም ዋጋ ጸማም ከፍሎ ምእንቲ ዝተሰዱ ሰባት ንለምን አሜን ኦ ጌታ ይደግበረና እግዚአብሔር ብቕልጡፍ ክፍውሶ ምሕረቱን ጸጉን ክልከሎ ምእንቲ ሕሙማትን ድውያትን ንለምን አሜን ኦ ጌታ ይደግበረና እግዚአብሔር ናይ ዕረፍቲ ቦታ ክህቦ ምእንቲ እቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን አሜን ኦ ጌታ ይደግበረና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቱ ተመሊሱ ፍጹም ዕረፍቲ ክህቦ ምእንቲ ዝበደሉ ኣቦታትናን ኣዴታትናን ኣሕዋትናን ኣሓትናን ንለምን አሜን ኦ ጌታ ይደግበረና እግዚአብሔር ዝናብ ኣብ ዝለየ ቦታ ከዝንብ ምእንተ ዝናብ ንለምን አሜን ኦ ጌታ ይደግበረና እግዚአብሔር ንኣፍላክ ክሳዕ ወሰኖምን ዓቕሞምን ክመልእ ምእንቲ መያተ ኣፍላክ ንለምን አሜን ኦ ጌታ ይደግበረና እግዚአብሔር ንምድሪ ዝዝራን ዝወፀልን ክህባ ምእንቲ ፍረ ምድርን ነዞም በረኸቱ ንልምን ዘለና ልቦናን ኣብርዩ መንፈስ ሰላም ፍቕርን ክጸምደና ዝለምናዮ ምእንቲ ክሰምዓና ናብ እግዚአብሔር ኣምላኽና ቀሪብና ንለምን አሜን ጌታ ይደግበረና ባር መንፈስ ቅዱስ ንተንስእ ለቢምና ብጸጉ ክንዓቢ ስሙን ክንምካሕ መሰረት ነቢያትን ሃዋርያትን ክንህነጽ ጸሎትና ሰሚዑ ክቕበል ንእግዚአብሔር ኣምላኽና ቀሪብና ንለምኖ ተሳለነ ለኩል መስለመ በስከ ومفاتيح
ቅዱስ ሰለስቱ አሐዱ መንፈስ ቅዱስ እንዘ ሰለስቱ አሐዱ መንፈስ ቅዱስ እንዘ ሰለስቱ አሐዱ ክርስቲያን ባይረን በረኖ ማርያም ወላዲተ አምላክ ማይበል መሻት ቡሩክ ዘንሳ መቅደስ ዘይጸልያ ወይ ደመስስ ጌጋየ እግዚአብሔር ቃል ዘተሰብሐ ዛይረከ ርሶ ወመይተቦረ የሰግለከ ክርስቶስ እስመ አቡከ ሰማያዊ ወመንፈስከ ቅዱስ ማያዊ እስመ መጻእከ ወሃድከነ እግዚአብሔር አምላኽና ቀደም ቤት ባርያኻ ኢያሱ ወድነውየ
ቀጽሪ ኢያሪኮ ከም ዘፍረስካ ከምኡ በኣይ ብቓል ባርያኻ ቀጽሪ ሓጢኣተይ ንሓጢኣት ኩሉ ህዝብኻ ናፍርስ መልኣኽ ናብኣትዩ ኣብ ቅድሚኣ ደው ኢሉ ኦ ምልዕተ ጸጋ ተሓጐሲ ተሓጐሲ ባህበል ክበላ ንስኺ ካብ ኣንስቲ ብርኽቲ ኢኺ ረኸርስኽን ብሩህ እዩ ናብ ክርስቶስ ወድኺ ለምነልና ሓጢኣትና ሓድገልና ስብሃት ወክብሪ ለስሉስ ቅዱስ ይደሉ ይደልዎም ለወልድ ወመንፈስ አብ ወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ ቅዱስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ኦ ኣበይ ቀሲስ ብቕትዘለትካ ዝክረን ልመነካ ኣለኹ እግዚአብሔር መስዋዕትኻ የምዕዝማዕ ዛተን ክነትካ ብጽድቂ ይሓሉ ናይቶም ኣብ በኽሪ ቤተ ክርስቲያን ክርስቶስ ዘሎ መስዋዕት መልከ ጸዲቕን ኣሮንን ዘካርያስን ዝተቐበለ ይቀበለልካ ይፍቲ ቅዱስ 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 እግዚአብሔር ጸባኦት ፍጽም ምሉእ ሰማያቶ ምድረ ቅዱሳተ ስብሃቲከ ስብሃት ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ ወመንፈስ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን አሜን ስብሃት ወክብሪ ለስሉስ ቅዱስ ይደሉ ይደልዎም ለአብ ወወልድ አብ ወወልድ ወመንፈስ ቅዱስ ሩይ ስሉስ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን
ኩሉ ንጎይታናን መድሓኒናን ኢየሱስ ክርስቶስ ዘየፍቅሮን ብክልተ ወገል ድንግል ማህደር መንፈስ ቅዱስ ካብ ዝኾነት ቅድስቲ ድንግል ማርያም ውላዱ ዘይኣምን ዘበለን ጳውሎስ ከም ዝበሎ ክሳብ ሓድሽ ምጽኣት ጎይታና ፍሉይ ይኹን። ቀዳማይ መልእኽቲ ጳውሎስ ናብ ሰብ ቆሮንቶስ ምዕራፍ 15 ካብ 20 ክሳብ 42 ጸጉን በረኸቱን ምስ ኩላና ህዝበ ክርስቲያን ይኹን። ሕጂ ግና ክርስቶስ ካብ ሙታት ተንሥአ፣ በዚ ከዓ ናይቶም ዝሞቱ በኹሪ ትንሣኤ ኮነ። ስለዚ ከምቲ ሞት ብሓደ ሰብ ዝመጸ ከምኡ ከዓ ትንሣኤ ሙታን ብሓደ ሰብ እዩ ዝመጸ። ከምቲ ኩላቶም ብኣዳም ዝሞቱ ከምኡ ድማ ኩላቶም ብክርስቶስ ህያዋን ኾኑ እዮም። ግናኸ ነፍሲ ወከፍ በብመስርዑ እዩ። ቅድም ክርስቶስ ድሓር ኣብ ካልኣይ ምጽኣቱ እቶም ናይ ክርስቶስ ዘበሉ ክርስቶስ ከዓ ኩሉ መንግስትን ስልጣንን ሓይልን ስዒሩ እታ መንግስትን እግዚኣብሔር ኣቦ ምስ ወፈያ ሽዖ መወዳእታ ክኸውን እዩ። ከመይ ንኩሎም ጸላእቱ ኣብ ትሕቲ ኣጋሩ ክሳዕ ዘግርሮም ክነግስ ይግብኦ እዩ። እቲ ክድምስስ ዘለዎ ናይ መወዳእታ ጸላእ ከዓ ሞት እዩ። ከመይ ቅዱሳን መጽሓፍቲ ከም ዝብልዎ ኣምላኽ ንኩሉ ኣብ ትሕቲ እግሩ ኣግዚኢሉ እዩ ንኩሉ ኣግዚኢሉ እዩ ክብል ከሎ ግና ነቲ ከም ዝግዝኦ ዝገበረ እግዚኣብሔር ኣቦ ከም ዘይምልከት ብሁድ እዩ። ኩሉ ምስ ተገዝኣሉ ግና ኣምላኽ ኩሉን ኣብ ኩሉን ምእንቲ ክኸውን ወልድ ንገዛእ ርእሱ ነቲ ኩሉ ዘግዝኣሉ ክግዛእ እዩ። እንተዘይኮነስ እቶም ኣብ ክንዲ ምዉታት ዝመመቑ ደኣ እንታይ እዩ ረብሖም? ብስሩ ምዉታት ዘይትንሱ እንተኾይኖም ስለምንታይ ደኣ ኣብ ክንዶኦም ዝጥመቑ? ስለምንታይ ከንሕና ኩሉ ግዜ ኣብ ኣፍ ድንገት ንነብር ኣለና? ኣሕዋተይ ኣነ ኣብ ጸጽባሕ ሞት ዘጓንፈኒ ዘሎ በቲ ኣብ ኣኻትኩም ብክርስቶስ ኢየሱስ ጎይታና ዘለኒ ትምክሕቲ ከም ዝኾነ ከረጋግጸልኩም ኣለኹ። ኣነ ኣብ ኤፌሶን ምስ ኣራዊት ዝዋጋእ ዘለኹ ከም ባህሪ ሰብ እንተኾይኑ ደኣ እንታይ እዩ ረብሓን? ምዉታት ዘይትንሱ እንተኾይኖም ግና ከምቲ ዒራ ጽባሕ ክንመውት ኢና ንብላዕ ንስተ ዝብልዎ ዶ ኣይኮነን? ኣይትታለሉ። ሕማቕ ዕርክነት ንጽቡቕ ልማድ የባላሽዎ እዩ። ንቕንዕና ንምግባር ተበራበሩ፣ ኃጢአቱን ኣይትግበሩ። ገለ ካባኻትኩም ንኣምላኽ ዘይፈልጥዎ ኣለዉ። ነዚ ምእንቲ ክትሓፍሩ ኢለ እየ ዝብሎ ዘለኹ። ገለ ሰብ ግና ምዉታት ከመይ ኢሎም እዮም ዝትንሱ? ከመይ ዝበለ ሰብነት ከ እዩ ክህልዎም ዝብል ይህሉ ይኸውን። እታ ዓሻ እታ ንስኻ ዘይትሪኦ ከይሞተ ህይወት ኣይረክብን እዩ። እቲ ዘርኦ ድማ ናይ ስርናይ ወይስ ናይ ካልእ ዓይነት ፍረ ጥራይ እዩ እምበር ነቲ ተኻሊ ኣይኮንካን እተዝርኦ። ኣምላኽ ግና ከም ዝደለዮ ገይሩ እዩ ሰብነት ዝህቦ። ንነፍሲ ወከፍ ዘርኢ እውን ሰብነቱ ይህቦ። ስጋ ሰብ በይኑ፣ ስጋ እንስሳ በይኑ፣ ስጋ ኣዕዋፍ በይኑ፣ ስጋ ዓሳ እውን በይኑ ደኣ እዩ እምበር ኩሉ ስጋስ ሓደ ዓይነት ስጋ ኣይኮነን። ሰማያዊ ሰብነት ኣሎ፣ ምድራዊ ሰብነት ከ ኣሎ። ግናኸ ክብሪ እቲ ሰማያዊ በይኑ፣ ክብሪ እቲ ምድራዊ በይኑ እዩ። ክብሪ ፀሓይ በይኑ፣ ክብሪ ወርሒ በይኑ፣ ክብሪ ከዋኽብቲ በይኑ እዩ። ብክብሪስ ኮኸብ እውን ካብ ኮኸብ ይበልጥ እዩ። ትንሣኤ ሙታን እውን ከምኡ እዩ። ብዝብስብስ ይዝራእ፣ ብዘይብስብስ ከዓ ይትንስእ። ብድኻም ይዝራእ፣ ብሓይሊ ይትንስእ። ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሃብቲ ኣብ ቅድስቲ ጽርሐ ጽዮን ኣብ ልዕሊ ሐዋርያት ከም ዝወረደ ኣብ ኩላትኩም ዕፅፍን ድርብን ኮይኑ ይውረድ። ቅዱስ ሐዋርያ ጳውሎስ ሰናየ መልእክት ፈዋሴ ዶያስ ዘነሳይከ አክሊለ ረአል ወሰይበ
ምሕረቱ በእንተ ስሙ ቅዱስ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርዩን ኣገልጋሊውን ዝኾነ ሃዋርያ ቅዱስ ጴጥሮስ ዝንገር ቃል እዚ እዩ። ጸጉን በረኸቱን ምስ ኩላና ህዝበ ክርስቲያን ይኹን። ቀዳማይ መልእኽቲ ጴጥሮስ ምዕራፍ 3 ካብ 15 ክሳብ ፍጻሜ። ንጎይታና ክርስቶስ ብልብኹም ቀድስዎ እምበር ብዛዕባ እታ ኣባኻትኩም ዘላ ተስፋ ምኽንያታ ንዝሓተኹም ዘበለስ ምላሽ ንምሃብ ኩሉ ሳዕ እተዳለኹም ኩኑ። ግናኸ ብዓቕልን ብፍርሃትን ዳ ይኹን። ፍቓድ ኣምላኽ ከምዚ እንተደለዮስ ካብ እከይ እናገበርኩም ሰናይ እናገበርኩም ሓሳረ መከራ ክጸቡ ይሕሸኩም እዩ እሞ እቶም ነቲ ብክርስቶስ ዝኸውን ሰናይ ኣካይዳኹም ዝጸርፉ በቲ ዝሓሚኹም ምእንቲ ክሓፍሩ ሰናይ ሕልና ይሃለኹም። ክርስቶስ ድማ ናብ ኣምላኽ ምእንቲ ከቕረበና ኢሉ ንሱ እቲ ጻድቕ ስለቶም ዓመፅቲ ሓንሳእ ስለ ኃጢአት ሞተ። ብስጋ ሞተ፣ ብመንፈስ ግና ህያው ኮነ። ብኡ ከይዱ ድማ ነቶም ኣብ ቤት ማእሰርቲ ዝነበሩ ነፍሳት ሰበኸሎም። ትዕግስቲ ኣምላኽ ብመዓልታት ኖህ ምስ ተጸበየት እታ መርከብ ክትስራሕ ከላ ብኣ ሒደት ማለት 8 ነፍሲ ብማይ ዝደሓናላ ነቶም ቀደም ዘይኣምኑ ሰበኸሎም። እቲ ማይ ድማ ሕጂ ብተምሳሉ ማለት ጥምቀት የድሕነኩም ኣሎ። እዚ ኸዓ ብትንሣኤ ኢየሱስ ክርስቶስ ልማኖ ሰናይ ሕሊና ናይ ኣምላኽ እዩ እምበር ምሕጻብ ርስሓት ስጋ ኣይኮነን። ንሱ ናብ ሰማይ ዓሪጉ ኣብ የማን ኣምላኽ ኣሎ። ንዕኡ መላእኽትን ስልጣናትን ሓይልታትን ይግዝኡ ኣለዉ። ኣቶም ኣሕዋትየ ዓለም ፍትወትን ኩሉ ሓላፊ እሞ ነዚ ዓለም እዚኣ ናብዚ ዓለም ዘለና ይፍተውዎ። ቅዱስ ስሉስ ዘህቡ ስሙ ቅዱስ ተንሥኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ መስረቲ ሕጊ ካብ ዝኾኑ ንጹዋን ሃዋርያት ዝተረኸበ እዚ ዜና ግብረ ሃዋርያት እዩ። በረኸቶም ምስ ኩላትና ህዝበ ክርስቲያን ይኹን ኣሜን። ግብረ ሃዋርያት ምዕራፍ 2 ካብ ፍቕዲ 22 ክሳብ 36 ኣቱም ሰብ እስራኤል እዚ ቃል እዚ ስምዑ። ባዕላትኩም ድማ ከም ትፈልጡ ኢየሱስ በዓል ናዝሬት እቲ ኣምላኽ ኣብ ማእኸልኩም ብኡኡ ብዝገበሩ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ ነቲ ከምቲ ውዱእ ምኽሪ ኣምላኽን ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልኩምዎን ቀተልኩምዎን። ሞት ሒዙ ኸጽንዖ ስለ ዘይከኣለ ኸዓ ኣምላኽ ካብ ማእሰር ሞት ፈቲሑ ኣተንስኦ። ዳዊት ብዛዕብኡ ይብል እዩ እሞ ንእግዚኣብሔር ኩሉ ሰዓብ ቅድመይ ይርእዮ። ንሱ ብየማነይ ስለ ዘሎ ኸዓ ኣየንደልህፅን እየ። ነፍሰይ ኣብ ሲኦል ኣይተሓድጋን ኢኻ፣ ንቅዱስካ ድማ ጥፍኣት ክርኢ ኣይትህቦን ኢኻ እሞ ስለዚ ልበይ ተሓጐሰ፣ ልሳነይካ እልል በለት። ስጋይ እውን ብተስፋ ክሓድር እዩ። መንገዲ ህይወት ኣፍልጠኒ፣ ኣብ ቅድሚ ገጽካ ኸዓ ሓጐስ ከተጽግበኒ ኢኻ። ኣንቱም ኣሕዋትና ብዛዕባ ዳዊት ርእሲ ኣቦታት ንሱ ከም ዝሞተን ከም ዝተቐብረን ንኣኻትኩም ብጉሁድ
ክንነግር ግቡእ እዩ መቓብሩ ኸዓ ክሳዕ ሎሚ ኣብ ማእኸልና ኣሎ እምበር ከንሱ ነቢይ ኮይኑ ሓደ ካብ ፍረ ኸርሱ ኣብ ዝፋኑ ክቕመጥ ኣምላኽ ብመሓላ ከም ዝመሓለሉ ክንዲ ዝፈለጠ እድም ርኡ ብዛዕባ ትንሣኤ ክርስቶስ ነብሱ ኣብ ሲኦል ከም ዘይትተርፍ ስጉኡ ኸዓ ጥፍኣት ከም ዘይርኢ ተዛረበ ኣምላኽ ነዚ ኢየሱስ እዚ ኣተንስእዎ በዚ ንሕና ኩልና ምስክር ኢና ሕጂ ድማ ናብ የማን ኣምላኽ ልዕል ምስ በለ ተስፋ መንፈስ ቅዱስ ከዓ ካብ ኣቦ ምስ ተቐበለ እዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ ዳዊት ባዕሉ ደኣ ጎይታ ንጎይታይ ንጸላእትኻ መርገጽ እግርኻ ክሳብ ዝገብሮም ኣብ የማነይ ተቐመጥ በሎ ይብል እምበር ንሱስ ናብ ሰማይ ኣይዓረገን እምበኣርሲ ኣምላኽ ነዚ ንስኻትኩም ዝሰቐልክምዎ ኢየሱስ ንዕኡ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ ናይ እግዚኣብሔር ቃል መለአ ዓበየ ኣብ ቅድስቲ ዝኾነት ቤተ ክርስቲያኑ በዚሑ ተወሰኸ ብጎይታ ኢየሱስ ክርስቶስ ዝኣምኑ ከዓ በዝሑ ንኽብሪ ስሙ ምስጋና ይኹን ኣሜን ቅዱስ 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 አምላክ አባዜ ኩሉ ቅዱስ ቅዱስ መንፈስ ቅዱስ እግዚአብሔር አምላኽና መስዋዕት አቦና አብርሃም ዝተቐበል ካብ ክንዲ ይስሐቅ ወዱ በጃኹም በጊ ዓዳሊኻ ዘውረድካሉ ኦ ጎይታ ከምኡ መስዋዕትና ዝመዓዛ ጣናን ተቐበል ኣብ ክንዱ ድማ ብሳልኻን ምሕረትካን ካብ ላዕሊ ለኣኸልና ካብ ኩሉ ጨና ሓጢኣትና ንፅሓን ክንከውን ግበረና ኦ መፍቀር ሰብ ኣብ ቅድሚናይ ንጽህናኻ ምስጋና ኸነገልግል ዝበቕዓና ግበረና ብኩሉ ዘመን ህይወትና ብሓቂ ብንጽህና ኮይና ብደስታን ብሓጎስን ከነገልግል ኣብቅዓና ተንስኡ ለጸሎት እግዚኦ ተሳለነ ሰላም ለኩልክሙ ምስለ መንፈስከ ኦ ጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ጉባኤ ዝኾነት ሓንቲ ቅድስቲ ቤተ ክርስቲያን ክዝክራን ልምነካ ኣሎና እቲ ናይ ሃዋርያት ጉባኤ ዝኾነት ሰላም ሓንቲ ቅድስቲ ቤተ ክርስቲያን ብእግዚአብሔሩን ቅንዕቲ ዝኾነት ጸልዩ አሜን ኦ ጎይታ ይቅረ በለልና ኦ ጎይታ ነፍሲ ኣብ ንእንጠንዮስ ኣዕርፍ ኣብ መንግስተ ሰማይ ድማ ምጻድቃን ኣሕድሮም ሓላው ከም ዘይብለና ብኣጊዕ ኸይንኸውን መንጣሊ ተኽላ እውን ዲያብሎስ ከይበታትነና ካባናት ተፈልዩ መናፍቃን ድማ ከይሳለቑና ኣብ ክንድኡ ሩሕሩሕን ሓላዊ ኣብ መንበሩና ኣንብረልና ጸልዩ በእንተ ቅዱስ አባ አንጦንዮስ ሰማዕት ከመ ያዕርፍ እግዚእ ነፍሶ በሰላም ወይሲምለነ ህየንቴሁ ለላዊሄር ወአቃቢ ዲመ መንበሩ አሜን ራይሱን እግዚኦ ተሳለነ ኦ ጎይታ ንማሕበርና ዘክረሙን ባርኮምን ቅድስን ብፅትን ዝኾነት ብዘይምስንኻልን ብዘይምቁራፅን ፍቓድካ ክገብሩ ጸጋኻ ዓድሎም ብቕንዕቲ ሃይማኖት ዘዕረፉ ኣሕዋት ኣቦታትናን ኣዴታትናን ኣሕዋትናን ኣሓትናን ዘክር ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ኦ ጎይታ ንዓና ንኣገልገልትኻን ብድሕረና ንዝመጽእ ትውልድን ጸጋ ሃበና ክሳዕ መወዳእታ ዓለም እውን ሞእልሃብ ምእንቲ ማሕበርና ንሓለዋ ኩሉና ንጸልዩ ኦ ጎይታ ይቅረ በለልና
ኦ ጎይታ ኣምላኸይ ተንስእሞ ጸላእትካ ይበተኑ ብሩኹን ቅዱስን ስምካ ዝጸልኡ ሰባት ካብ ቅድሚ ገጽካ ይርሐቑ ህዝብኻ ግና ኩሉ ግዜ ፍቓድካ ብዝገብሩ በረኸት እልፍን ኣይላፋትን ትእልፊት ኣይላፋትን ብሩኻት ይኹኑ ብሓደ ወድኻ ምስጋናን ስልጣንን ምስኡንስ መንፈስ ቅዱስን ብኡ ዘሎካ ለምን ኩሉ ሰዓን ዘለዓለም ዓለም ድሕነት እንልምነልኪ ክብሪ ዝተመላእኺ ቅድስቲ ኩሉ ግዜ ድንግል ወላዲተ ኣምላክ ኣደ ክርስቶስ ደስ ይበልኪ ሓጢኣትና ምእንቲ ሓድገልና ጸሎትና ናብ ላዕሊ ናብ ፍቕሪ ወድኻ ዓረገልና ናይ ጽድቂ ብርሃን ዝኾነ ክርስቶስ ኣምላኽና ዝወለድክልና ደስ ይበልኪ ድንግል ነፍሳትና ምሕረት ገብረልና ሓጢኣትና ክሓድገልና ናብ ጎይታና ለምነልና ሓቂ ጽድቂ ብሓቂ ናይ ጽድቂ ብርሃን ዝኾነ ክርስቶስ ኣምላኽና ኦ ድንግል ማርያም ቅድስቲ ንጽሕትን ወላዲተ ኣምላክ ደስ ይበልኪ ሰብ እትልምና ሓጢኣትና ክሓድገልና ናብ ክርስቶስ ወዲ ክለምነልና ሓቂ ንግስቲ ዝኾንኩ ኦ ንጽሕቲ ድንግል ደስ ይበልኪ ናትም ክሕቲ ዝኾንኪ ደስ ይበልኪ ኣማኒኤል ኣምላኽና ዝወለድክልና ደስ ይበልኪ ጎይታና ኢየሱስ ክርስቶስ ናይ ብሓቂ መተዓረቒ ዝኾንኪ ምሕረት ገይሩ ሓጢኣትና ምእንቲ ክሓድገልና ክዝክርናን ልምነክሎና አሜን ሞት ወኪሎ ለውስተ መቃብር ተሳሙታን ሞት ወኪሎ ለሞት ለውስተ መቃብር ወሃበ ሕይወተ ዘለዓለም ክርስቶስ ተሳሙታን ሞት ወኪሎ ለሞት ለውስተ መቃብር ወሃበ ቅዱስ ቅዱስ ዘተወልደ ማርያም ቅድስት ድንግል ተሳለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ያዘይሞት ተክለ በሰመስተ ቅዱስ እግዚአብሔር ቅዱስ ኃያል ቅዱስ ያዘይሞት Yeah.
تسالنا سنو سبحان ዘእግዚአብሔር ያሃሎ ምስለከሙ ምስለ ኩልከሙ ለአምላክነ ህልና ልብክሙ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝኩሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዕንቀፍ ጸልማ ዘውፅኻና ዘይርከብ ብርሃን ከዓ ፀግኻና ነቶም ማእኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዕ ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍርሃን ብምርዓድን እትልሙና ነፍሲ ዘይፅናን ቅድሚ ሓሳብ ኩሉ ዝፈልጥ ቅድሚ ሕልና ከዓ ዝምርምር ከይለመና እየዘልየልና ፈሊጡ ፍቓድ ይበና ብዘይ ምጥርጣር ክንፅውዖ ከለና ሰምዓና ዘይምርመር ብርሃን ንጉስ ሰራዊት ሰማያት እዩ ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማህሌት ሰማዕ እዩ ወጎይታ ንልምነካ ኣለና ስምዓና ንዓኻ ነመስግንን ንዓኻ ንውድስን ንዓኻ ንባርኽን ኣሎና ብኣኻ ድማ ክንፀንብ እምነት ዘይቋርፅ ቃል ሃበና ወጎይታ ንሕና ባሮትካ ነመስግነካ ኣሎና ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኩስ ንዕውራት ብርሃን ንሓንካሳት እግሪ ንለምጻማት መንጽሒ ብሕማም ዝተታሕዙ መሕወይ ንጸማማት ፈውሲ ኾንካዮም ንሞዘለፎ ንጽልመሳቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ ኩሉ ሳዕ ልዕሊ ቅዱሳኑ ዘብርህ ፀሓይ እዩ ብምዱ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለጽካ ንነብሲ ዝመለስካያ ንስኻ ኢኻ ንኩሉ ድማ በብዘድልዮ ቀዲምካ ሓሌኻ ንመላእኽቲ ዝፈጠርካ ኣቦ ኩሉ ጌጽ ዓለም ንምድሪ ዝፈጠርካያ ንስኻ ኢኻ ካብ ጥንቲ ጥበብን ኣእምሮም ካብ ኣብ ናብዚ ዓለም ዝተላኸ እዚ ህላዌ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዚ ዘበሰርካና ንስኻ መስጉን ኢኻ ስምካ መስተንክር እዩ ኦ ጎይታ ምእንቲ እዚ ንሕና ባሮትካ ንውድሰካ ኣሎና ወይታ ነዚ ቅዱስ ምስጋና ንሳልሳይ ግዜ ናባኻ ነቐርብ ኣለና ዘይልወጥናትካ እምነት ኣብካና ብኡኻ ማሰርት ማትክንስዕር ገበርካና ካብ ሰብ መራሕቲ ክኾኑ ነቶም ማእኻ ዝኣምኑ ቅኑዕ ሕልና ዝሃብካ ንስኻ ኢኻ ንኩሉ ሓይሊ ጸላም መንፈስ ክንረግጽ ሃብካና
ዘይፍታሕክም ፈትሕ ድማ ምስ ኣቦኻ ፍቅሪ ገበርካልና ኣብ ማእኸልና ኮንካ ድማ ኣረቅካና ኣጎይታ ነቶም ዝልምንኻ ስምዓዮም ወጎይታ እዞም እንልምነካው ናይ ንከሰት ኣብ ግዜ ክሰት ኣብ ልዕሊ ጸላይና ድዓወት ሃበና ካብ ምትላት ጸላእ ክንሕሎ ዘየቋርፅ ጸሎት ሃበና ኦ ዘላለማዊ ስማዕ ንመበለት ኣጻናንዕ ዘኽታማትካ ተቐበል ብሓጢኣት ዝረኸሱ ብምሕረትካ ኣንጽህን ዓያሻ ኣለብም ንጥፍኣት መለሳ ቤት ማእሰርትን ዘለዉ ኣድሕን ኦ ጐይታናን ኣምላኽናን ብሩኽ መንግስትናትካ ይመኑ ኩሉና ጸግዑ ኾነና እስመ ለከ እግዚኦ አምላክነ መንግስት ብሩክ አሜን አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና አውደ ዓመትና ባርከልና ቀድሰልና ኣብ ልዕሊ ሃዋርያ ዝወረደ ጸጋ መንፈስካ በዚ ዕለት እዚ ኣብ ልዕሊ ኩልና ድማ ውርደልና ጎደለና ዝምልእ ድኻምና ዝሕይል ኣብ እምነትና ዘጽንዕ ተኣዘዝናዮ ዘፈጽም መንፈስ ቅዱስካ ለኣኸልና ብመንፈስካ ተመሊእኻና ከምቶም ሃዋርያት መንፈስ ቅዱስካ ምስ ወረዶም ካልኦት ሰባት ዝኾኑ ንሕና ድማ መንፈስ ቅዱስካ መልኢኻ ለውጠና ናትካ ግበረና ካልኦት ሰባት ግበረና ቅዱስ እግዚኣብሔር ኣምላኽና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጸናንዓልና ተጨኒቖም ዘለው ርህወሎም ጠምዮም ጸምዮም ዘለው ንስዓዮም ብስጋብ ነፍሲ ተኣስርፍትሓዮም ፋሕ ዝበሉ ድማ ኣክቦም ዝወለድናዮም ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ንዓኻ ዝኾኑ ግበረልና ንዓኻ ዘይከውና ይተሃበና ዝወፈሩ ደሓን የእትወልና ዝገሹ ድማ ደሓን ምለሰልና ነብሳታ ኣግብርቲከ ወኣይማቲከ አርአያ ስላሴ አክሊለ ብርሃን ዘካርያስ ሄኖ ግብረ ሐዋርያት ግብረ መስቀል ግብረ ሚካኤል ግብረ ማርያም ዮሴፍ ወለተ አረጋ ወለተ ሚካኤል ወለተ ማርያም ወለተ ድንግል ወለተ ኪዳን ወለተ ኢየሱስ ርግበ ሰሎሞን ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ኣብ ሰማያት ትነብር ኣቦና ሰንባይ ቅድስ መንግሥትኻ ትምጻእ ፈቃድካ ከምቲ ኣብ ሰማያት ኩሉንማ ምድርዮም ዓለት ጌራና ሎመሃብና በደልናና በሰላም ኃይልን ክብርን ዘላለም ናትካ ይሙ አሜን። ኦ እግዝእትየ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ሕልና አደ እግዚአብሔር ሰራዊት ጌታ ሰራዊት ሰላም ለኪ ኃጢአትና ሓድገልና ፍቅር ወደ ኢየሱስ ክርስቶስ ጋዝ ተመላኺ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ እሊልናን ለምንልናን ኢየሱስ ክርስቶስ ኃጢአትና ከሓድገልና ክርስቶስ ተንሳ ሙታን ጦሮ ለሰይጣን ሰላም ኮነ ፍስሐ ወሰላም ሰላም
ለኩልክሙ ጎይታና እግዚአብሔር ኢየሱስ ክርስቶስ አምላኽና ንቅዱሳን ደቀ መዛሙርትኻን ንጹሓን ሐዋርያትካን ነዚ ንስኻትኩም እትሪእዎ ዘለኹም ኩሉ ብዙሓት ነቢያትን ጻድቃንን ደለይ ግናኻ ይረአዩን ነዚ ንስኻትኩም ሰምዑ ዘሎም ክሰምዑ ደለይ ግናኻ ይሰምዑ ናታትኩም ግና ዘርእያ ዘለዉ ኣንትኹምን ሰምዓ ዘሎ ኣይዛንኩም ብጻትዮን ዘልካዮም ንዓና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሖም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ጎይታ ካባኻ እንደልዮ ክንረክብ ኣብ እንጽልየሉን እድምነሉን ግዜ ክንዝክሮም ዘኩርናን ዝበሉና ዘክር ኦ እግዚኣብሔር ኣምላኽና ብሞትን ዝቐደሙን ኣይርፎም ንዝሃንቡ ቕጥፍ ሓዊዮም ናይ ኩልና ህይወት ናይ ኩልና ተስፋ ናይ ኩልና መድሓኒት ናይ ኩልና መተንስእ ንስኻ ስለ ዝኾንካ ምስጋና ክሳብ ኣርያም ነቕርብ ኣለና ንዘለኣለም ዓለም ዛቲ ዕለት እንተ ገብረ እግዚኣብሔር ንትፌሳህ ወነትሃሰይ ባቲ ኦ እግዚኦ አድህንሶ ዛቲ ዕለት እንተ ገብረ እግዚአብሔር ኦ እግዚኦ ዛቲ እንተ ገብረ እግዚአብሔር ንረሳህ ወተሐሰይ ኦ እግዚኦ አድህንሶ ዛቲ ዕለት እንተ እግዚአብሔር ወንትሐሰይ ባቲ ኦ እግዚኦ አድህንሶ ዛቲ ዕለት እንተ ገብረ እግዚአብሔር ንረሳህ ወንትሐሰይ ባቲ ኦ እግዚኦ አድህንሶ ዛቲ እንተ
ወንታሰይ ባቲ ኦ እግዚኦ አድህንሶ እግዚአብሔር ብኩሉ መንፈሳዊ በረኸት ንኩልና ይባርከናን ይቀድሰናን ናብ ቅድስ ቤተ ክርስቲያን ምእታውና ኩሉ ሰዓት በብግዚእን በብሰዓቱን ብምፍራህን ብምቅጥቃጥን ምስ ዘገልግልዎን ምስ ዘመስግንዎን መላእኽቲ ሕብረት ዘለዎ ይግበረልና ሎምን ኩሉ ሰዓት ንዘለዓለም ዓለም አሜን። ኦ እግዚአብሔር አምላኽናን መድሕናን መፍቀሪ ሰብ ንቅዱሳን ደቀ መዛሙርትኻን ንንጹሓን ሃዋርያትካን ክሳዕ ወሰነ ዓለም ሰደድካዮም ንስኻኻ ናይ መንግስትኻ ወንጌል ክምሩን ክሰብቁን ኣብ ውሽጢ ህዝብኻ ዘሎ ኩሉ ደዌን ኩሉ ሕማምን ክሕዊን ካብ ዓለም ኣቐዲሙ ዝነበረ ዝለኣካይ ክምር ዝለኣካዮም ንስኻ ሕጂኻ ጎይትና ኣምላኽናን ብርሃንካን ጽድቅኻን ላእኸልና ናይ ልብናን ናዕልናና ናዕንታ ኣብርሃልና ቃል ቅዱስ ወንጌልካ ብጥባዓት ክንሰምዕ ዝበቓና ግበረና ከም ሰማዕናያ ክንሰርሕ እምበር ክንሰምዕ ጥራሕ ይኹን ኣብ ክንዲ 1:30 ሰናይ ፍረ ኣብ ሂወትና ክፈሪ ባርኸና ናይ ህዝብኻ ኣበሳ ክትሓድግ ንመንግስተ ሰማያቱን ተራለና ክንከውን ኩሉ ዝሓዘ እግዚአብሔር ኣብ ብሩኽ እዩ። ወልድ ዋህድ ጎይታናን መድሓናን ኢየሱስ ክርስቶስ እውን ብሩኽ እዩ። ጰራቅሊጦስ መንፈስ ቅዱስ እውን ብሩኽ እዩ። መንፈስ ቅዱስ አመስግኑ። ሃሌሉያ እግዚአብሔር ምስለ ኮልክሙ መንፈስከ ሰበከ ዮሐንስ ቃለ ወልደ እግዚአብሔር ለከ ክርስቶስ ኩሎ ጊዜ
ቅዱስ እግዚአብሔር አምላኽና ነመስግነካ አሎና በቃልካ ተመሊእና ክንዝምርን ከነመስግንን ቅዱስ መንፈስ ከለኣኸልና እግዚአብሔር አምላክ ብመንፈስ ጀሚርና ብመንፈስ ክንውዳኸለና ንሰምዖ ቃል ኣብ ልብና ክሓድር መንፈሳዊ ፍረ ክንፈርየሉ ደግፈና ነብሳት ኣግብርቲ ከዋይ ማቲካ ራያ ስላሴ ኣክሊለ ብርሃን ዘካርያስ ሄኖ ግብረ ሃዋርያት ገብረ መስቀል ገብረ ሚካኤል ገብረ ማርያም ዮሴፍ ወለተ አረጋ ወለተ ሚካኤል ወለተ ማርያም ወለተ ድንግል ወለተ ሺዳን ወለተ ኢየሱስ ርግበ ሰሎሞን ገነት መንግስተ ሰማያት ያርፈልና ኩሎም ሰማይታት እግዚአብሔር ምእንቲ ንሕና ኸሕሸና ዝሞቱ ኣብ መንግስትኻ ተቐበለልና ብሰማያት ትነብር ኣቦና ስምካ ይትቀደስ ስምካ ከምታ ኣብ ሰማይ ምድርማ ምድሪ ይኹን ዕለት እንጀራና ንሃበና ንሕና ንበደልና በደሎም ከምዝሓደግና በደልና ኣብ ክፋልና እምበር ኣብ ፈተና ኣይተእትወና መንግስት አይደን ክብር ዘላለም ላንተ አሜን። ማርያም ገብርኤል ሰላምታ እግዚአብሔር ታቦይታ ሰራዊት ሰላም ለከለኹን ባንስት ብርኽቲ እርሱ ብሩኽ እዩ ደስ በልኪ ኃጢአትና ኃጢአትና ተፈወደ ኢየሱስ ክርስቶስ ረድ ለምንና ወንጌለ መንግስቱን ጽድቁን ዘወፌኒ ወፌካ ኣለኹ የዲያቆን ተሰማያት ሪባያሞ መኖን ተነሳ እዚ ቃል እዚ ናይ ጎይታናን መድሓናን ኢየሱስ ክርስቶስ እዩ ንክብረ መንግስቱ ንዘለዓለም ዓለም ክብርን ምስጋናን ንዑ ይኹን ወንጌል ዮሃንስ ምዕራፍ 10 ካብ ቁፅሪ 1 ክሳብ 18 በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ከሎ አንጊሃና መቃብር መጸት ነቲ እምኒ ከዓ ካብ ኣፍ መቃብር ተፈንቂሉ ረኣየቶ ስለዚ ንሳ ጐያ ናብ ስምዖን ጴጥሮስን ናብቲ ኢየሱስ ዘፍቅሮ ካልእ ወደ መዝሙርን መጽያ ንጐይታና ካብ መቃብር ወሲዶሞ ኣበይ ከም ዘንበርዎ ኣይንፈልጥን በለቶም ጴጥሮስን እቲ ሓደ ወደ መዝሙርን ከኣወፁ ናብቲ መቃብር እውን ከዱ ክልቲኦም ብሓንሳ ኣጐየዩ እሞ እቲ ሓደ ወደ መዝሙር ንጴጥሮስ ቀደሞ ኣብቲ መቃብር እውን ቅድም በጽሐ ደኒኑ ተጠመተ ከዓ ኣብኡ መጋኒ ዝረኣየ ግና ከዓ ኣይኣተወን ሽዑ ስምዖን ጴጥሮስ ደድሕሪኡ መጺኡ ናብቲ መቃብር ኣተወ ነቲ መጋንዝ እውን ተነቢሩ ረኣዮ እቲ ኣብ ርእሱ ዝነበረ መእረምያ ከዓ ንበይኑ ተጠቕሊሉ ነበረ እምበር ምስቲ መጋንዝ ኣይነበረን ሽዑ ትቕድም ናብ መቃብር ዝመጸ ካልእ ወደ መዝሙር ድማ ኣተወ ነቲ ካብ ምዉታት ክትንስኢ ግቡእ እዩ ዝብል ጽሑፍ ግና ኣየስተውዓልዎን ነበሩ እሞ ርእዩ ኣመነ ሽዑ እቶም ደቀ መዛሙርቱ ናብ ቤቶም ተመልሱ ማርያም ግና ኣብቲ ኣፍ መቃብር ደው ኢላ ትበኪ ነበረት እናበኸየት ከላ ከዓ ናብቲ መቃብር ድንን ኢላ ኣብቲ ስጋ ኢየሱስ ዝነበሮ ጻዕዳ ክዳውንቲ እተኸድኑ ክልተ መልኣኽ ሓደ ብትርኣስ ሓደ ከዓ ብትርጋጽ ረኣየት ንሳቶም ከዓ ኣቲ ሰበይቲ እንታይ የብክየክሎ በልዋ ንሳ ንጐይታይ ወሲዶሞ ኣበይ ከም ዘንበርዎ ከዓ ኣይንፈልጥን በለቶም እዚ ኢላ ንድሕሪኣ ግልጽ በለት እሞ ንኢየሱስ ደው ኢሉ ረኣየቶ ኢየሱስ ምዃኑ ግና ኣይፈለጠትን ኢየሱስ ከዓ ኣቲ ሰበይቲ እንታይ የብክየክሎ ንመን ስትደልዩ ኣለኺ በላ ንሳ ከዓ ሓላዋ ተኽልቲ መሲልዋ ጐይታይ ንስኻ ኣልዒልካዮ እንትኾንካስ ኣነ ክወስዶ ኣበይ ከም ዘንበርካዮ ንገረኒ በለቶ ኢየሱስ ከዓ ማርያም በላ ንሳ ድማ ግልጽ ኢላ ብዕብራይስጢ ረብኒ በለቶ ትርጉሙ መምህረይ ማለት እዩ ኢየሱስ ከዓ ገና ናብ ኣቦይ ኣይደየብኩን እሞ ኣይትተንኪኒ ግናኸ ናብ ኣሕዋተይ ኪድ እሞ ናብ ኣቦይን ኣቦኹምን ናብ ኣምላኸይን ኣምላክኩምን እድይባ ኣለኹ በልዮም በላ ማርያም መግደላዊት ንጐይታ ከም ዝረኣየቶን እዚ ከም ዝበላን ከይዳ ነቶም ደቀ መዛሙርቲ ነገረቶም ብወዲ ዝኣምን ናይ ዘለዓለም ህይወት ኣለዎ ንኣምን ቃለ ቅዱስ ወንጌል ቀዳሚሁ
ቃለ እግዚአብሔር ውእቱ ቃል ሥጋ ኮነ አሪነ ስብሐቲሁ አለ እግዚአብሔር ተንሥአ ሥጋኒ ማሰነ ኖተ ክርስቲያን ኦ እግዚአብሔር አምላኽና ብዘይትን መርፀ ብምፍቃርካ ንሓደ ወድኻን በንጠፈ በጊዕ ናብኻ ክመልስ ናብ ዓለም ሰደድካዮ ኦ መምህርና ናብ ዝመፍሪ ቁርባን ኣብ እንቐርበሉ ግዜ ብሓጢኣት ድሕሪት ከይንምለስ ናባኻ ንልምና ኣሎና ብምሕረትካ እምበር ብጽድቅና ብስራሕና ንምክሕ ኣይኮንናን ኦ ነዛ ባህሪና ዝፈተኻያ ኦ መፍቀር ሰብ ደጊምና ካብ ርራይኻ ንልምን እንደሉና ኣሎና ንዓና ንምድሓን ዝገበርካዮ እዚ ምስጢር እዚ ስጋ እንዶምን ንዓና ንኣገልገልትኻን ንኹሉ ህዝብኻን ንመፈራረዲ ኸይኮነና ንምድሓናን ንመደምሰስ በደልናን ብንዝላልነት ንሰራሕናዮ መሰስሪን ተዳለወ ይኹን ኦ ኣብን ወልድን መንፈስ ቅዱስን ንቅዱስ ስምካ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ለኩል ከሙ ምስለ መንፈስ ኩሉን ዝሓስካ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ካብ ርራይኻን ልምን እንደልና ኣለና ኣጎይታ ካብ ወሰን ክሳዕ ወሰን ዓለም ዘላ ናይ ሃዋርያት ሓንቲ ጉባኤ ዝኾነ ሰላም ቅድስት ቤተ ክርስቲያን ዘክር ልዩ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በሀበ እግዚአብሔር ክርያ ላይሶ ለጸሎት እግዚኦ ዘሳሃለነ ሰላም ለኩልክሙ ምስለ መንፈስ ጎይታ ነብሲ ኣቦና አንጦኒዮስ ኣዕርፍ ኣብ መንግስቲ ሰማያት ድማ ምጻድቃን ኣሕድሮ ሓለዉ ከምዘይብለና ባጊዕ ከይንኸውን መንጣሊ ተኹላ ዲያብሎስ ከይበታትነና ካባና ዝተፈለዩ መናፍቃን ድማ ከይሳልቁልና ኣብ ክንዱ ሩህሩህ ሓላዊ ኣብ መንበሩ ኣንብረልና ጸልዩ በንተ ቅዱስ አባ እንቶንዩ ሰማዕት ከመ ያዕርፍ እግዚእ ነፍሶ በሰላም
ወይሲም ለነ የንትዮ ኖላዊ የብር ዋቃቤ ቢበበንበሩ ዛከር አባየ የንትያ ወሪበሪሳከ አበዊነ በንጽዋ ጳጳሳቲነ አባ መቃሪዎስ ወአባ ሲኖዳ ወኩሎሙሄ ቢስቆጶሳት ቀሳውስት ወዲያቆናት በንጽዋነ ሃይማኖት ተሳሃለነ ለኩልከሙ ምስለ መንፈስከ ኩልን ዝእግዚአብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምና ኣለና መፍቀር ሰብ ካብ ርያኻ ንልምንን ንደሉና ኣሎና ኦ ጎይታ ንማሕበርና ዘክር እሞ ባርኮ በንተ ዛቲ ቤተ ክርስቲያን ቅድስት ወማህበርነ ውስቴታ በሰላም ብዘይ ምቁራፅን ብዘይ ምክልኻልን ቅድስትን ንእትን ፍቓድካ ክገብሩ ናትካ ክኾኑ ጸጋኻ ሃቦም ቤት ጸሎትን ቤት ንጽናን ቤት በረኸትን ድማ ግበሮም ንዓና ንባሮትካ ካባና እንድሓር ንዝመፁ ንዘለዓለም ሰናይ ሞአልሃብ እግዚኦ አምላክየ ወይዘረእ ውፀርከ ወይጉየዩ ኩሎሙ እምቅድመ ገጽከ እለ ይጸልኡ ቅዱሰ ወብሩከ ስመከ ህዝብኻ ግና ኩሉ ግዜ ፍቓርካ ብዝገብሩ በረኸት እልፍን ኣይላፋትን ትልፊት ኣይላፋትን ብሩኻት ትኹኑ ብሓደ ወድኻ ምስኡ ንስ መንፈስ ቅዱስ ስንብኡ ዘለካ ክብርን ስልጣንን ንዘለዓለም ዓለም ንበል ኩልና በጥበበ እግዚአብሔር ጸሎተ ሃይማኖት ናምባሩ አምላክ እግዚአብሔር አብ አሐዜ ኩሉ ገባሬ ሰማያት ወምድር ያስተብር ወዘኢያስተብር
ኩሉ ዝሓዘ ሰማይን ምድርን ዝርአን ዘይርአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ኩሉ ብዝኾነ ወልዳ ዋህድ እውን ንኣምን ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረግ ዝኾነ ኩሉ ብኡ ዝተፈጥረ ብዘይካኡ ግና ኣብቲ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የሎን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ዘመነ ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጽሓፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሙታት ተፈልዩ ተንሥአ፣ ብኽብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ሕያዋንን ሙታንን ክፈርድ ብኽብሪ ክመጽእ እዩ። ንመንግሥቱ መወዳእታ የብሉን። ጎይታን መሕወይን ብዝኾነ ካብ ዝሰረጸ መንፈስ ቅዱስ እውን ንኣምንን ምስ ኣብን ወልድን ንሰግደሉ ነመስግኖን ብነቢያት ዝተዛረበ እዩ። ልዕሊ ኩሉ ሃዋርያት ጉባኤ ብዝኾነት ብሓንቲ ቅድስት ቤተ ክርስቲያን ንኣምን፣ ዕድገት ሓጢአት ብሓንቲ ጥምቀት ንኣምን፣ ትንሣኤ ሙታን ንዘላለም ዓለም ዝመጽእ ሕይወት ተስፋ ንገብር። አሜን። ወንእስየ ትንሣኤ ንጹህ ዝኾነ ካብ ቁርባን ይቀበል፣ ንጹህ ዘይኮነ ግና ንሰይጣን ሰራዊትን ብተላሉ መለኮታዊ ከይነድድ ኣብ ልቡ ቂምን በቐልን ኣብ ሕልኑ እውን ዝሙትን ካልእ ሓሳብን ዘለዎ ኣይቕረብ። ኢደይ ካብ ስጋው ርስሓት ከም ዘንጻሕኩ ከምኡ ድማ ካብ ናይ ኩልኹም ሓጢኣት ንጹህ እየ ደፊርኩም ኣብ ናይ ክርስቶስ ስጋን ደምን ተቐረብኩም። ካብ ምቕባልኩም ሓላፍነት የብለየን። ሓጢኣትኩም ኣብ ገዛእ ርእስኹም እዩ ዝምለስ እምበር ብንጽህና ኮንኩም እንተዘይቀረብኩም ኣነ ካብ ሓጢኣትኩም ንጹህ እየ። እዚ ናይ ካህንካ ዘስተሃከረ ወይ ዝሰሓቀን ዝተዛረበን ወይ ከዓ ብወፋት ኣብ ውሽጢ ቤተ ክርስቲያን ዝቖመ እንተሎ ንጎይታና ኢየሱስ ክርስቶስ ከም ዝቖጥዖን ኣብ ልዕሊኡ ከም ዘሽካዕለለን ይረዳእ። ኣብ ክንዲ በረኸት መርገም ኣብ ክንዲ ሕድገት ሓጢኣት እውን ካብ እግዚኣብሔር ገሃነም እሳት ክቕበል እዩ። ኦ ጎይታዬን ኣምላኸይን ገባር ስርዓትን ወሃብ ሰላምን ፍቕርን ክፉዕ ሕልናን ቅምን ቅንዓትን ስጋው ፍትወትን ኣርሕቐለይ ፍቕርን ሰላምን ብዘለዎ ዘመን ብሰናይ ናብርኦም ዘስመሩኻ ቅዱሳን ኣገልገልትኻ ክጽምበር እውን ክፈለኒ ካብ ሰማይ ዝወረድካ ምስ ሰማያውያንን ምድራውያንን ሰላም ዝገበርካ ንስኻ ኢኻ ምስጋና ንዘለዓለም ዓለም ናትካ እሞ ንዓኻ ኸመስግኑ ንኹሉ ህዝብኻ ሓደ ዝገበርካ እዮም ንስኻ ኢኻ። እግዚኦ ተሳሃለነ ለኩልክሙ ምስለ መንፈስከ ያብየ ዘላለም
ዘለሃኮ ለሰብ እንበለ ሙስና ዘለዓለም ዓብዪ እግዚኣብሔር ንሰብ ብዘይጥፍኣት ዝበጠርካዮ ቀደም ብቕንዓት ሰይጣን ናብ ዓለም ዝኣተዎ ሞት ብምምፃእ ህያው ወድኻ ብጐይታናን መድሓናን ኢየሱስ ክርስቶስ ዘጥፋእኻ ካብ ሰማያት ተረኽበ ሰላምካ ንኹላ ምድሪ መላእኻ እያ ናይ ሰማያት ሰራዊት ንእግዚኣብሔር ኣብ ሰማያት ምስጋና ይኹን ኣብ ምድሪ እውን ንሰብ ፍቕርን ሰላምን ይኹን እናበሉ በኣ ዘመስግኑኻ ስብሃት ለእግዚአብሔር በሰማያት በሰማያት በምድር ስምረቱ ለሰብ ወሰላም ጎይታ ኣብ ልቢ ኩላትና ስምረትካ ምላእ ካብ ኩሉ ርክሰትን ዕብዳንን አንጻሃና ካብ ኩሉ ቅምን ቅንኣትን ካብ ኩሉ ሕስም ምግባርን ሞት ካብ እተምፅም ዝካረከወን አንጻሃና ንኩልና እውን ብመንፈሳዊ ምስዓም ንሓድሕድና ክንስዓም ድልዋት ግበረና ሃልዩ በንተ ሰላም ፈጽምት ወፍቅር ታምሁ በበናቲክሙ በአምሃ ቅድሳት ክርስቶስ አምላክነ ድልዋነ ከመንጣ በበይናቲነ በአምሃ ቅድሳት ይቅረ በሉልና ምስጎራ ብትና ናይ ይቅረታ ሰላምታ ንላወት ወነትመጦ እንበለ ኩነኔ እምሃብትከ ቅድስት እንተ ይእቲ እንበለሞ ሰማያዊት ብዘይ ፍርዲ ካብ ስጋኻን ደምካን ውህበትካን ክንቅበል ሃበና ንሳኻ ሞት ዘይብላ ሰማያዊት እያ ብጎይታና ብኢየሱስ ክርስቶስ ምስኡን ምስ መንፈስ ቅዱስን ክብርን ስልጣንን ብኡ ዘሎትካ ሎምን ኩሉ ሰዓት ንዘለዓለም ዓለም ቅዱስ ዲዮስቆሮስ ዝደረሶ ናይ ቁርባን ምስጋና ጸሎቱን በረኸቱን ኦ እግዚኦ አይረፍ ነፍሰ አቡነ አንጦንዮስ ምጻን ጳጳሳትናን በመቃሬስና ባሽነዳን ይኹን ምስኩልና ህዝበ ክርስቲያን ንሃገርና ኤርትራ ብሰላምን ብረድኤትን ይሐልወልና ምስለ ነፍሳታ አግብርቲ ጓይማቲከ አርአያ ስላሴ አክሊለ ብርሃን ዘካርያስ ሄኖክ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ወለተ አረጋዊ ወለተ ሚካኤል ዮሴፍ ወለተ ማርያም ወለተ ድንግል ወለተ ኪዳን ርግበ ሰሎሞን ወለተ ኢየሱስ ምስለ ኩሎም ሰማዕታተ ኤርትራ ለዓለም ዓለም
እግዚአብሔር ምስለ ኩልክሙ ምስለ መንፈስ ለአምላክነ ሎ አልባቤክሙ አብ ያብሔር አምላክነ ካብ እግዚአብሔር አምላኽና በረኸትን ረድኤትን ምጻና ቅዳሴና ቅዳሴ መላእክት ከም ተቐበልካ ተቐበለልና መስዋዕትና ድማ መስዋዕት ቀዳሞት ከም ሰመርካ ስመረልና ነፍሳታ አግብርቲኮ አይማቲከ አርአያ ሥላሴ አክሊለ ብርሃን ዘካርያስ ሄኖክ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ዮሴፍ ወለተ አረጋ ወለተ ሚካኤል ወለተ ማርያም ወለተ ድንግል ወለተ ኪዳን ርግበ ሰሎሞን ወለተ ኢየሱስ ነፍሲ ኩሎም ሰማዕታት ኤርትራ አዕርፈልና ብሰማያት ትነብር አቦና ስምካ ይቀደስ መንግሥትከ ትምጻእ ፈቃድከ ካብ ሰማይ ኩልሙማ ምድሪሆም ሃይሌት እንጀራና ሎሚ ሃበና ንሕና ዝብለና መሃረና ከምዝሃለና ሎም በደልና ከምዝሃለና አድና ፈተና አይገቶና መንግሥትን ኃይልን ክብርን ዘላለም ናንተ አሜን። ኦ እግዝእቴ ማርያም በላይ ቅዱስ ገብርኤል መልአክ ሰላምታ ሰላም እልካለሁ። በሕሊናሽ ድንግል በሥጋሽም ድንግል አደ እግዚአብሔር ጸባኦት ሰራዊት ሰላም እልካለሁ። ኦ መለተ ሥጋ እግዚአብሔር ምስላዩ ኦ በሴቲ ደስ ይበልኪ ሃሌሉያ ሃሌሉያ ናፍቁሁ ወልደኪ ኢየሱስ ክርስቶስ ምሕረትና ለምንና አሜን። እምቅድመ ዓለም እስከ ለዓለም ሃሎ እግዚአብሔር በመንግሥቱ እግዚአብሔር በትስልስቱ እግዚአብሔር በመለኮቱ እግዚአብሔር ቅድመ ዓለምን ክሳለ ዘለዓለምን ብሰለትነትሎ እግዚአብሔር መለኮትሎ እግዚአብሔር ኣብ መንግሥትሎ ቅድሚ ወጋሕታን ጽባሕን ቅድሚ መዓልትን ለይትን መላእኽቱን ከይተፈጥሩ እግዚአብሔር ኣብ መንግሥቱሎ ሰማያት ከይተረበ ገጽ ምድሩን ከይተረአየ ሐመልማላት ከይበቐሉ እግዚአብሔር ኣብ መንግሥቱ ኣሎ። ቅድሚ ፀሓይን ወርሕን ከዋኽብትን ቅድሚ ምምላስ ብርሃናትን እግዚአብሔር ኣብ መንግሥቱ ኣሎ። ቅድሚ ዝንቀሳቐስ እንስሳን ቅድሚ ዝነፍሩ ዓይዋፍን ቅድሚ ኣራዊት ባሕርን እግዚአብሔር ኣብ መንግሥቱ ኣሎ። ንኣዳም በርአኡን ብኣምሳሉን ከይፈጠሮን ትእዛዙን ከይፍረሰን እግዚአብሔር ኣብ መንግሥቱ ኣሎ። ስብሃት ለአብ ወወልድ ወመንፈስ ቅዱስ ይእዜኒ
زلفني ولا عالم عالم آمين وقدوس أبا سنتوني سمايت كما يعرف كثير نفسه بسلام ويسيم لنا ينتهو نولاوهر وكابي دي بمنبرو وبسؤال بابا دينا أبا مكارياس وأبا سينودا إنزيا كدوكا بصلاتامو وبسلاتامو استيفانوس قدامي سمايت زكرياس ካህን ወዮሐንስ መጥምቅ ምንተ ኩሎም በሃይማኖት ጸኒዖም ዝዓረፉ ቅዱሳን ሰማዕት ምንተ አርባዕተ ወንጌላውያን ማቴዎስን፣ ማርቆስን፣ ሉቃስን፣ ዮሐንስን ምንተ ማርያም ወላዲተ አምላክ ምንተ ስምዖን ጴጥሮስን፣ እንድርያስን፣ ያዕቆብን፣ ዮሐንስን፣ ፊልጶስን፣ በርተሎሜዎስን፣ ቶማስን፣ ማቴዎስን፣ ታዲዮስን፣ ናትናኤልን ምንተ ወዲ እልፍዮስ ያዕቆብን፣ ማትያስን ምንተ 12 ሐዋርያት ምንተ ሐውቆይታና ያዕቆብ ሐዋርያን ኢየሩሳሌም ኤጲስቆጶስን ምንቲ ጳውሎስን፣ ጢሞቴዎስን ምንቲ ሲላስን፣ በርናበስን ምንቲ ቲቶን፣ ፊሊሞንን፣ ቀሌሜንጦስን 72 አርድእትን ምንቲ 500 ብጾትን ምንቲ 318 ቁንዓት እምነትን ኦሊቃውንቲ ናይ ኩሎም ጸሎት ይብጽሐና ንኣናውን ምስኣቶም ብጽሐና ለንኹሉ ንዝኾነት ናይ ሐዋርያት ቤተ ክርስቲያን ዘክር بسلامان بكريستوس تقبرت كوردا بحق تنكر مقدي وانجيل زكانو كلهم لكان باباساتن إبسكوباساتن كساوستن دياكوناتن زكر تذكر كله لكا نباباسات باباسات ኤጲስቆጶሳተ ቀሳውስተ ወዲያቆናተ ለያረትኦ ፍኖተ ቃል ዘበአማን ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾነ ህዝብኻ በረኸት ሰማያውያንን ምድራውያንን ባርኽ ጸጋ መንፈስ ቅዱስ ናባና ላኽ ናይ ቅዱስ ቤተ ክርስቲያን ካብ ደጌታት ብምሕረትን ብሃይማኖትን ከም ዝረሓዋ ግበረልና እምነት ቅዱስ ስላሴኻ ክሳብ መፈጸምታ እስትንፋስ ፈጽመልና ጎይታ ኢየሱስ ክርስቶስ ንዝሓመሙ ህዝብኻ ብፀሓዮም መፈውሶም መገሻን ዝኸዱ ቦታትና ንሓዋትና ብቑኑዕ መንገዲ ምርሓዮም እሞ ብሰላም ብጥዕና ነናቦቶኦም ምለሶም ንፋሳት ሰማይን ዝናማትን ባርኽ ከመጠን ጸጋኻ ናይዚ ዓመት እዚኣ ምድሪ እውን ባርኽ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ንዘለዉ ሓጎስን ተድላን ግብረልና ሰላም ካጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ጽኑዓትን ሓያላትን ዝኾኑ ምለስ ኩሉ ሰዓብ ቅዱስ ቤተ ክርስቲያን ካን ዝርከቡ ሊቃውንቲ ቤተ ክርስቲያን ሰላም ሃብ ኦ ኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ኣብ ዝሓልኖም ብቑኑዕ ሃይማኖት ኮይኖም ንዝሞቱን ንዝዓረፉ ነብሳት ኣቦታትና ንኣሕዋትና ናሓትና ናዕርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብሜሮንን ብመብራህቲ ብመጋረጃ ብመጻሕፍቲ ብምንባባትን በአቁሑ ቤት መቅደስን ንዝሓልዩ ባርኽ ኦ ክርስቶስ ኣምላኽና
ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህራሃሎም ኣብ ቅድመ ፍርህን መደንገጽ ንመንበርካ ምጽዋት ዘቕረቡልካ ኩሎም ተቐበለሎም። ዝተጨነቐ ሰብነት ኩላ ሕጉሳ ብጽኑዕ ማእሰርቲ ዝተኣስሩ ኣብ ስደትን ኣብ ምርኮን ንዘለዉ ብመሪር መግዛእትን ዝተታሕዙን ኦ ጐይታና ብምሕረትካ ድሕኖም። ኦ መምህርና ኢየሱስ ክርስቶስ ናባኻ ንጽልየሉ ግዜ ክንዝክሮም ዝኣዘዙና ኩሎም ኣብ ሰማያዊት መንግሥትኻ ዘክሮም። ንዓይነ ሓጢኣተኛ ባሪኻ እውን ዘክረኒ። ኦ ጐይታ ህዝብኻ ድሕን ርስትኻ ባርኽ ንዘለዓለም ሓልዎምን ዓብዮምን። ባርሞግዚዮ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ለዝነብሩ ተንሥኦ ብፍቓድ አቦኡ ወረደ ኣብ ማርያም ተኣንገደ ብንጹህ ድንግልና እግዚአብሔር ተወልደ ውስተ ጽባህ ነጽሮ ኣብ ደንበ እንስሳ ተነብረ ገጽ በረኸት ንግስነቱ ተቐበለ ካብ ኣጥባታ ዲብ መግብና ደለ ከም ሕፃናት በኸየ ብጋት ተመላለሰ ከም ሰብ ተራየ በብንእሽተ ዓበየ ኣብ 30 ዓመት ኣብ ዮርዳኖስ ተጠምቀ ንነጽር ከም ሰብ ኮይኑ ጾም ክጸውም ኣብ በረኻ ሓደረ ብዲያብሎስ ተፈተነ ብሓይሉ መለኮቱ ንገዛእቲ ጽልመት ሰዓረ አውስኦ ቅዱስ እግዚአብሔር እግዚአብሔር ብሰለስነቱ ቅዱስ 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 እዩ ንባዕሉ ንጉስ ክነሱ ከም ግዙ ትሕትናኡ ኣርአየ ተዘከረ እግዚኦ በውስተ መስቀል ተዘከረነ እግዚኦ ሊቅነ እግዚኦ በከመ ተዘከርኩ ለፈያታዊ ዘየማን እንዘሃሎከ ዲበ ዕፀ መስቀል ቅዱስ እቲ ንሰብ ዝፈጠረ ንኣዳም ካብ ኣሩት ሓጢኣት ምእንትናፃ ኸውፅእ ኣእዳው ንመከራ መስቀል ዘርግሐ አንዝኦ እደዊክሙ ቀሳውስት ይእቲ ሌሊት እንተባቲ ኣመያ ገብእዎ ነስአ ህብእ
ቅዱሳት ወብፁዓት እለ እንበለ ነውር ነአምን ከመ ዝንቱ ውእቱ ምንም ንሰማይ ናባኻ ናባቦኡ ጠመተ አመስገነ ባሪኹ ቆረሰሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን ሃቦም እዚ ጽዋዕ እዚ ህብስት እዚ ንሕድገት ሓጢአት ምእንታኹም ዝቁረስ ሥጋ እዩ እንክበልዑ በሎ አሜን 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 ወነታመን ኦ ባነን አሜን ወይንን ሓዊሱካ አመስገነ ባረኸሞ ነቶም ናቱ ቅዱሳን ደቀ መዛሙርቱን ንጹሓን ሃዋርያቱን እዚ ጽዋዕ እዚ ንበጃ ብዙሓት ምእንታኹም ዝፈስስ ደመ እዩ ኢልሃቦ አሜን ወነታመከን አምላክነ አሜን አይሁድ ሓዝዎ ነቲ ሰራዊት መላእኽቲ ብምፍራህን ብምርዓድን ዝቖምሉ ንዑ ኣብ መጋባእ ያቖምዎ ኣብ ዕንፀይቲ ሰቐልዎ ብመስማር ሸንከርዎ ርእሱ ብበትሪ ወቕዕዎ ጐኑ ብኹናት ወግእዎ ነቲ ንእስራኤል ንሰብዓይን ካብ ሓደ እምኒ ማንቲዑ ዘሰዮም ንጽምኡ ሓሞትን ከርበን ተሓወሰ ሰይዎ ዘይመውት ሞተ ንሞት ክስዕሮ ሞተ ከምቲ ብቓል ኪዳን ነቦታትና ዘተስፈዎም ንምውታት ከተንስኦም ሞተ ንዜኑ ሞተ እግዚኦ ወትንሣኤ ካብ ዕንፀይቲ መስቀል አውረድዎ ብወፍታ ገነዝዎ ብሓድሽ መቃብር እውን ቀበርዎ ኣብ ሳልሰይቲ መዓልቲ ካብ ሙታን ተበሊተን ሰአን ኣብቲ ደቀ መዛሙርቱ ተኣኪቦምሉ ዘለዉ ኣተወ ኣብ ጽርሐ ጽዮን ከዓ ተረኣዮም ብ40 መዓልቲ ንሰማይ ኣብ ዝዓረገሉ ግዜ ናይ ኣብ ተስፋ ተጸበዩ ኢሉ ኣዘዞም ወባሃ ምሳ እለት ፈነወሎሙ
መንፈስ ቅዱስ ከመዘ እሳት ወተናገሩ በነገረ ኩሎ በሐውርት ወከማሆ ሙፈኖ ውእተ መንፈሰከ ቅዱስ ዲበ ዝንቶ ህብስት ወላዕለ ዝጽዋ ኣብ ሓምሳ መዓልቲ መንፈስ ቅዱስ ከመሃልሓል ተሓዊሰ ሰደደሎም ብናይ ኩሉ ሃገራት ቋንቋታት እውን ተዛረቡ ናብዚ ህብስት እዝን ናብዚ ጽዋእ እዚ እውን ከምኣቶም እቲ ቅዱስ መንፈስ ስደድ ናይ ጐይታናን መድሓኒናን ኢየሱስ ክርስቶስ ስጋን ደምን ክገብሮ ባዕልኻ ስጋይ ዝበልዐ ደመይ እውን ዝሰተየ ምሳይ ክነብር እዩ ኣነ እውን ምስኡ ክነብር የልካ ከም ተዛረብካ አሜን እግዚኦ መሐረነ እግዚኦ መሐረነ እግዚኦ ተሳሃለነ ኩሉ ልብ ናስተብቅዖ ለእግዚአብሔር አምላክነ ህብረተ መንፈስ ቅዱስ ሰናየ ከመ ይጸግወነ በከመ አሎ ህልወ ወይኑ ለዓለመ ንኹሉ ህዝብኻ ንዘለዓለም ንህይወትን ካብ ርስሓት ሓጢኣት ንምንጻእ ክኾኖምን ሓደ ገርካ ሃቦም ይባር በዘዚአከ መንፈስ ቅዱስ መንፈስ ቅዱስ ውእሰነ ዝንቱ እርስፎራ መብከን ህያው ዘለኩሉ ዓለም ዘኩሉ ለዓለመ ዓለም ለዓለመ ዓለም ከስሙ ለእግዚአብሔር
ከስሙ ለእግዚአብሔር ብሩክ ዘየመጽእ ስመ እግዚአብሔር በስመ እግዚአብሔር ይትባረክ ስመ ስብሐቲሁ ይኩን ለይኩን ለይሁን መንፈስ ቅዱስ ላዕልየ መንፈስ ሰላም ለኩልክሙ በስመ መንፈስ አይቴ ብሔራ ለጥበብ ዋይቴ ማሂደራ ዋይቴ ደወላ ወባይተ ተረክበ አሰረ ፍኖታ ንጥበብ ሃገራ በእዩ ማሕደሪ ኣኸበ እዩ ወሰን መገዳ ኸበ እዩ ኣሰር መገዳኸ ኣበ እዩ ባሕሪ ተሳጊሩ ብወርቂ ብቀይሕ ወርቂ ምን ተሸጣ ልዕሊ ደመና ደይቡ ዘውረዳ ኸመን እዩ ምዋት ሰብ ኣብ መገዳ ይፈልጣን እዩ ኣብ ባህሪ ሰብ እውን የላን ካብ ኩሉ ሰብ ተረስዐት ካብ ኩሉ ዓዋፍ ሰማይ እውን ተሓብአት ንዓዞ ጥረዩ ምስ እግዚኣብሔር ተዓራረኹ ንዓፀልኡ ከዓ ሞት ይፈትዉ ካብ ፀሓይን ካብ ኩሉ ንብረት ከዋኽብትን ትደምቕ ምስ ብርሃን ተነፃፀረት ከዓ ንሳ ከም ቀዳመይቲ ኮይና ትርከብ ኣብ እርጋን ከላ ንኩሉ ትሐድስ በብትውልድ እውን ናብ ነፍሲ ጻድቃን ትመሓላለፍ ንሳ ካብ ኩር ዕንቂ ትበልፅ ኩሉ ክብሪ ኣይመዛዘናን እዩ ምኽርን ትእዛዝን እናታ እዩ ፅንዓትን ኣእምረን እውን እናታ እዩ
ነገሳት በኣ ይነግሱ ሓያላት እውን በኣ ጽድቂ ይጽሕፉ ዓበይቲ በኣ ይኸብሩ መኳንንቲ በኣ ርእሲ መንግስተ ሰማያት ወርሱ ንዘፍቅርዋ ተፍቅር ንዝሕልዋ ትሕሉ ንዓፅ ዝደልዩ ከዓ መጎስ ይረኽቡ ብመገዲ ሓቂ ትኸይድ ኣብ ሓቀኛ ሰብ ትሓድር ንዘፍቅርዋ ጥሪት ምእንቲ ክትበምን ንመዛግብቶም ተድላ ክትመልእን በኣሰር ጽድቂ ትመላለስ እቲ ንኹሉ ዝፈልጥ ንሱ ይፈልጣ እቲ ንኹሉ ዝምርምር ንሱ መገዲ ኣቕንዐ ንሱ ንያዕቆብ ፈታዊ ንእስራኤል ቅዱስ ንሃቦ ብድሕሪ እዚ ኣብ ምድሪ ተራእየት ከም ሰውን ተመላለሰት እንሆ ንገዛእ ርእሳ ቤታ ነፀት 7 ዓኑዳ ከዓ ቆመት ስብሕቲ ሓረደት ናይ ገዛእ ርእሳ ወይኒ ኣብ ገንኣ ዘለለት ማዕዳውና ሰናደት ንኣገልገልታ ብነዊሕ ስብከት ፍልጠት ዘይብሉ ናባየልግስ እናበለት ለኣኸት ነቶም ኣእምሮ ዝጎደሎም ከዓ ህብስተይ ብልዑ ወይነይ ምስተዩ ንቁር ንሓዲኩም ብህይወት ንበሩ እናበለት ፀውዐት ጥበብ ዝተባህለ ግና ብጥብሓትጉ ተበጀወናን ብምሳዶሙን ተሻየጠናን ንዘለዓለም ዓለም ንመንግስቱ ዝሓረየናን መድሓኒናን እዩ ወሃረየ ለመንግስቱ ለዓለም ዓለም አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ በከመ ምሕረትከ አምላክነ አባኮከ ማረስ በከመ ምሕረትከ አምላክነ ዋኮ በከመ አበሳነ በከመ ምሕረትከ አምላክነ ሰራዊተ መላእክቲሁ ለመድኃኒዓለም ይቀውሙ ቅድሜሁ ለመድኃኒዓለም ወይኬልዎ ለመድኃኒዓለም ስጋሁ ወደሙ ለመድኃኒዓለም አንታኪን መገጹ ለመድኃኒዓለም ለክርስቶስ ንግር አርዮ
አንተ መኳንንት ለትቀውሙ አትሕቱ ርእሰክሙ በግ የምጻእ ንርአዮ ባእየንተ ወንጥብሖ በአእዳው ከመ ንትፈሳይ ቦቱ በጊዕ ይምጻእ ብኩን ሕጐስ በዒንትና ንርአዮ በእዳናው ንጥባሃዮ ስጋኡ ምዝህብስ እዚ ሓደ ይኹን ደሙ እውን ናብ ዝጽዋዕ እዚ ይፍሰስ ይምላእ ካብኣና ንሓደካ ነዚ ህብስቲ እዚ ክቕበል ከሎ ብዘይደምን መንፈስን ስጋ ጥራሕ ከም ዝቕበላ ይምሰሎ ነዚ ጽዋዕ እዚ እውን ክሰቲ ከሎ ካብኣና ንሓደካ ብዘይ ስጋን መንፈስን ደም ጥራሕ ከም ዝሰቲ ኣይምሰሎ እንታይ ደኣ ስጋን ደምን መንፈስን ሓደ እዩ መለኮቱ ምስ ሰብነቱ ሓደ ከም ዝኾነ ንዘለዓለም ዓለም ስግዱ ለእግዚአብሔር በፍርሃት ቅድሜከ እግዚኦ ወይታ ኩሉ ዓለም ዝሓስካ እግዚኣብሔር ኣብ ቁስል ነብስናን ስጋናን መንፈስናን ትፍውስ ንስኻ ኢኻ ብኣፍ ሓደ ወድኻ ጎይታና ኣምላኽና መድዓኒናን ኢየሱስ ክርስቶስ ነቦና ጴጥሮስ ንስኻ ኸውሒኻ ብርሲ ዘኸውሒ እዚኣ ንቤተ ክርስቲያን ካንጻየ ናይ ሲኦል ኣፍ ደጌታት ከናውፅዋን ከጥፍእዋን ኣይክእሉን እዮም መፍትሒ መንግስቲ ሰማያት ንኻ ክበካየ ምድሪ ዝኣሰርካዮ ብሰማይ ዝኣሰረ ኸውን እዩ ምድሪ ዝፈትሐኻዮ ድማ ኣብ ሰማይ ዝተፈትሐ ኸውን እዩ ዝበልካዮ ንስኻ ኢኻ ሰብኡትን ኣንስትን ባሮትካ ኩሎም በብስሞም ብቓል መንፈስ ቅዱስ ዝተፈትሑ ነፃ ዝወፁን ይኹኑ ሓጥን በደለኛም ዝኾንኩ በኣይ ብቓል ባርያኻ ብፍልጠት ብዘይፍልጠት እንተበደሎ ጎይታ ነዞም ኣገልገልትኻ ቦታተይን ኣሕዋተይን ሓተይን ኣስኒዕካ ሃልዎም እንተማዕፀኖምን ከምኡኻ ሓጢኣተኛን በደለኛን ዝኾንኩ ንዓይኒ ትሑት ባርያኻ ፍትሓኒ ብኣብ ስሉስ ቅዱስ ኣብ ወልዲ መንፈስ ቅዱስ ዝተፈትሑ ነፃ ዝወፁን ይኹኑ ሓጥን በደለኛን ዝኾንኩ በኣይ ብቓል ባርያኻ ዝተፈትሑ ይኹኑ ኦ መሓሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተርሕቕ ናይ ሰቡትን ባሮትካ ኣንስትን ባሮትካ ንስሖም ተቐበል ናይ ዘላለም ህይወት ኣብርሃሎም ኦ ጎይታ ካብ ኩሉ ሓጢኣቶም እውን ሕደገሎም ንስኻለዋ መፍቀሪ ሰብ ኢኻ ሞ እግዚኣብሔር ኣምላኽና በዓል ብዙሕ ምሕረት መዓትካ ዝረሓቐ ምሕረትካ ዝበዝሐ ጻድቕ ንዓይኒ ባርያኻ ሓጢኣተይ ስርየለይ ንኹሎም ሰብኡትን ኣንስትን ባሮትካ ካብ በደልን መርገምን ኣድሕኖም ኦ ጎይታ ብእንዛረቦን ንሰርሖን ብእንሓስቦን ኩሉ ንዓኻ እንተበደልናካ ሕደገልና ስርየልና ናሕስየልና ይቕረበለልና እግዚኣብሔር ኣምላኽና ንስኻ ለዋህ መፍቀሪ ሰብ ኢኻ እሞ ጎይታ ዝተፈትሐና ነፃ ዝወፃና ግበረና ንኩሎም ህዝብኻ ፍትሓዮም ሓጢኣተኛን ዝኾንኩ ንዓይነ ኣገልጋሊኻ ፍትሓኒ ኦ ጎይታ ንርእሰ ሊቃነ ጳጳስ ኣባ አንጦንዮስ ዘክሮን ጳጳስና ኣባ መቃርዮስን ሽኖዳን ኣምላኽና ንብዙሕ ዓመታትን ነዊሕ ዘመናትን ብቅድስናን ብሰላምን ሓልወልና ኦ ጎይታ ንሃገርና ኤርትራ ዘክራ ኦ ጎይታ ሊቃነ ጳጳሳት ኤጲስቆጶሳት ቀሳውስት ዲያቆናት ኣናብ ግንስ እስን መዘምራን ደናግልን መነኩሳን ረዳእ ተዋልን ዘይብለን ዘኽታማ ሰቡትና ንስን ኣረገውትን ህፃናትን ኣብዛ ቅድስ ቤተ ክርስቲያንካ ቆይሞም ንዘለዉ ህዝብኻን ኩሎም ዘክሮም ብእምነት ክርስቶስ ኣጽንዓዮም ነብሳት ኣግብርቲ ከዋይማቲከ ኣራያ ስላሴ ኣክሊለ ብርሃን ዘካርያስ ሄኖክ ግብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም ዮሴፍ ወለተ አረጋዊ ወለተ ሚካኤል ወለተ ማርያም ወለተ ድንግል ወለተ ኪዳን ወለተ ኢየሱስ ርግበ ሰሎሞን ኩሎም ሰማዕታት ኤርትራ ዘክሮም ኦ ጎይታ ብጽኑዕ ሃይማኖት ጸኒዖም ንዝሞቱ ኣቦታትናን ኣሕዋትናን ኣሓትናን ዘክሮም ነብሶም ምስ ኣብርሃምን ይስሐቅን ያዕቆብን ኣንብር ንዓና እውን ካብ ኩሉ በደልን መርገምን ካብ ግሕደትን ሓሲኻ መሓልን ምውጋዝን ኣድሕነና
ብክሕደት ብርክሰት ምስካሓትን ለወት ሃይማኖትን ኣረማውያንን ካብ ምፅምባር ኣድሕነና ኦ ጎይታ ጥበብን ሓይልን ልቢ ምስትውዓልን ኣእምሮን ሃበና ኩሉ ካብ ዝፍትነና ግብሪ ሰይጣንን ካብ ሕጂ ክሳዕ ንዘለኣለም ፈፂምና ከም ንርሕቅ ግበረና ኦ ጎይታ ፈቓድካን ድሌትካን ኩሉ ሰዓት ክንፍጽም ሃበና ስምና ምስ ኩሎም ቅዱሳን ሰማዕታትን ኣብ መንግስተ ሰማያት ኣብ መጽሓፍ ህይወት ጽሓፈልና ብጎይታና ብኢየሱስ ክርስቶስ ምስኡን መንፈስ ቅዱስን ምስጋናን ስልጣን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ነጽር ቅድሳት ለቅዱሳን አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ መንፈስ ቅዱስ እግዚአብሔር ምስለ ኩልክሙ ምስለ መንፈስከ
መሐረነ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ
መሃረነ ክርስቶስ እግዚኦ መሃረነ Christos exio marene Christos exio marene ኦ መሃረነ ኦ መሃረነ እግዚኦ መሃረነ ክርስቶስ ለውስተ ንስሐ ሃሎክሙ አትርቶ ርእሰክሙ ኦ ጎይታ ኣብ ንስሓን ዘለዉ ህዝብኻ ተመልከት ከም ዕብየት ውሃትካ ይቕረበለሎም ከም ብዝምሕረትካ ድማ በደሎም ደምሰሎም ካብ ኩልእኩ ካሰውሮምን ሓልዎምን ዝቐደመ ኣበሳም ብሰላም ይቕረልካን ነፍሶም በጃቑኖም ናብ ቅዱስ ቤተ ክርስቲያንካ ጸንበሮም ብሓደ ወድኻ ብጎይታናን መድሓናን ኢየሱስ ክርስቶስ ብመጎስን ብምሕረቱን ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሰዓን ዘለዓለም ዓለም ድኡ ለጸሎት ዚኦ ተሰለነ ሰላም ለኩልክሙ ምስለ ናይ መፍስናይከ ብሓቂ ስጋ ጎይታናን መድሓናን ኢየሱስ ክርስቶስ እዩ ኣሚኖም ካብን ዝቕበሉን ህይወትን መድሓኒትን ንስረት ሓጢኣትን ዝወሃብ እዩ አሜን ናይ ብሓቂ ናይ ጎይታናን መድሓናን ኢየሱስ ክርስቶስ ክቡር ደም እዩ ኣሚኖም ካብን ዝቕበሉ ንህይወትን መድሓኒትን ንስረት ሓጢኣትን ዝወሃብ እዩ አሜን እዚ ናይ ኣማኒኤል ኣምላኽና ናይ ብሓቂ ስጋኡን ደሙን እዩ አሜን ኣአምን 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 ክሳዕ ዳሓረይ ስንፋስ እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ብክልተ ወገን ድንግል ዝኾነት ካብ ቅድስ እግዝእትነ ማርያም ዝወሰዶ ምስ መለኮት ሓደ ዝገበሮ ስጋ እንዶሙ ከም ዝኾነ እመን ብዘይ ምትሕዋስን ምድብላቕን ብዘይ ምፍላይ ምልዋጥን ብዘበን ጴንጥናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምእንታና ምእንቲ ህይወት ኩልና ኣሕሊፉ ዝሃቦ እዩ ኣኣምን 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 መለኮቱ ካብ ትስቢቱ ኮታ ሓንቲ ሰዓት ወይ ከም ቅፅበት ዓይኒ ከም ዘይተፈለየ እመን ካብኡ ብእምነት ንዝቕበሉ ንህይወትን ንመድሓኒትን ንሕድገት ሓጢኣትን ክኸውን ምእንታና ኣሕሊፉ ሃቦ ኣኣምን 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 እመን እውን እዚ ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ስጋኡን ደሙን ከም ዝኾነ ንዕኡ ምስጋናን ክብርን ስግደትን ዝግበእ እዩ ምስለዋ ሰማያዊ ኣቦን ምስ ማሕወይ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን ኦ እግዚአብሔር አምላኸይ ባህ ዘብለካ መስዋዕቲ ስጋ ወድኻ እንሆ ሓደ ወድኻ ምንታይ ምሽቲ እሞ በዚ ኩሉ ሓጢአተያ ናሕስየለ እንሆ ኣብ ቀራንዮ ዝፈሰሰ ንጹህ ደም ወድኻ ምንታይ ይቀርዕ ኣሎ እዚ ዝዛረብ ደም ናይ ባርያኻ ሓጢአት ተስተስሪ ይኹን ምንቲ ደሙ ተቐበለለይ ከመይ ፍቑር ወድኻ እንት ኸስምረካ ኩናትን ሽንካርን ተቐቢሉ እዩ ዝደሓንኩን ሰይጣን ኣብ ውሽጢ ልበይ ኣትዩ መንቲ ክወጊእኒ እሞ ወጎይታ ንስዱ ጽኑዕ ከሳስ ስለ ዝኾነ ሕርትካ ሃበኒ ብምኽንያት ሓጢኣት ቀቲሉኒ እዩ ካብ ህይወተይ ካባኻ ክፈሊ ናይ ምስሓት ካብ ዘይኳርድ ፋር ሰይጣን ኣድሕነኒ ኦ ጎይታ ንስኻ ንጉሰይን ኣምላኸይን መድሓኒየይን ኢኻ እሞ ናይ ንባርያኻ ጸለይ
ጎይታ ኢየሱስ ክርስቶስ ብሓጢኣት ኣብ ሰብነተይ ክትሓድር ግባን ኣይኮነን ኣነ ቖጢዕካየ ኣብ ቅድሜኻ እውን ክፉእ ስራሕ ሰሪሐ እሞ ባርያኻን ብኣምሳልካን ዝፈጠርካዮ ስጋይን ነፍሰይን ትእዛዝካ ምፍራስ ኣብሲሐ ገለ ሰናይ ግብሪ የብለይን እንተኾነ ንዓይ ምፍጣርካ ምእንቲ ምድሓነይ ሰብ ስለ ዝኾንካ ምእንቲ ኸስመስካን መሕወይ ስለ ዝኾነ ሞትካን ኣብ ሳልሰይቲ መዓልቲ ምሳኻ ጎይታ ካብ ኩሉ በደልን መርገምን ካብ ኩሉ ርክሰትን ከተንጽሓኒ ልምነጋን ኣሕፀነጋን ኣለኹ ነዚ ስጋኻን ደምካን ምስ ተቐበልኩ ንመውቀስን ንመፍረድን ኣይኹነኒ መሓረን ዕዳ ይቕረበለለይ ህይወት ዓለም ብስሬት ሓጢኣተይን ድሕነት ነፍሰይን ሃበኒ ብኽልተ ወገን ድግል ብዝኾነት ወላዲትካ ናይ ዮሃንስ መጥምቕ ልማኑን ብጸሎት ኩሎም ቅዱሳን መላእኽትን ብኩሎም ሰናይ ተጋደልትን ሰማዕታትን ጻድቃንን ክሳዕ ንዘለዓለም ዓለም በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሃይማኖተ አበው ዘክርስቶዶሎስ ምዕራፍ 112 ካብ ፍቅዲ 3 ነቶም 3 አካላት ነፍሲ ወከፍ እንተ ደኣ ፈሊጥናዮምሲ ንሳቶም ሓደ አምላኽ ብሓድነት ሓደ ጎይታ እዮም። ከመይ ናይ ሰለስቲኦም ሓደ መለኮት እዩ። ሰለስቲኦም ከዓ ብመለኮት ሓደ እዮም። ብሓደ ህላዌ ብሓንቲ መንግስቲ ንዘለዓለም ዘይፈላለዩ ዘይክፈሉን እዮም። ሓደ አምላኽ ክንብል ከለና ነዚ ናይ 3 አካል ምስ ማይ ዘፈላልየልና ኣይኮነን። ከመይ ነፍሲ ወከፍ አካል ካብ ቀደሙ በብኣካሉ ንዘለዓለም ህላዌ ኮይኑ ጸኒዑ እዩ ዝነብር። እቲ 3 አካላት ምስ ማይ እውን ንሓደ መለኮት ክፈላለየልና ኣይኮነን። ሓደ እዩ። ብሓድነት ከዓ ንዘለዓለም ብዘይምፍልላይ ጸኒዑ እዩ ዝነብር። ከመይ ቅድስቲ ስላሴ ሰለስትነት ብዘይምፍልላይ ምክፋል ሓደ ክትከውን ብተዋህዶ ከዓ ክትክፈል እያ። ነዚ ዓብይ ምስጢር እዚ ኩሎም ሰማያውያን ምድራውያንን ፍጡራት ክረኽብዎ ኣይክእሉን እዮም። ከመይ ካብ ኩሉ ምስትውዓልን ዘረባን ዘለዓለም ካብ ኩሉ ዓቕምን ወሰንን ዝረሓቐ እዩ። እንተኾነ ናይ ኣምላኽ ነገር ንትምህርቲ ኣምላኻውነት ኣቦነትካ ካብቶም እግዚኣብሔር ዝሓደሮምን ማሕደሮም መንፈስ ቅዱስ ዝኾኑ ዓቀብቲ ምስጢራት ቅድስቲ ቤተ ክርስቲያን እግዚኣብሔርን ኣቦታት ከም ዝተምሃርናዮ ንሕና ድማ ሎሚ ካብ ብዙሕ እዚ ውሕድ ኣረዲእና ጸሓፍና። ንሕና ድማ ሎሚ በቲ ካብ ቅድስንኦም ዝተምሃርናዮ ኣሜንናን ጸኒዕናን እንነብር ኣለና። ዳግም ንእምነት ኣብሎና ራድዮስ ነቲ ኣብ ቅድስቲ ስላሴ በበይኑ ማዓርጋትን ክእለታትን ፍሉያትን ዝገብር ነወግዝ ንነቅፍን በታ ጽሕፍቲ ዘረባ ከዓ ዓብይ ካብኡ ዝዓቢ ዝበለጸ ዕብየት ዘለዎ ኣሎ ዝብል እዩ። እዚ ክሓደ እዚ ንመንፈስ ቅዱስ ካብ ፍጡራት ዝዓበየ ይገብሮ፣ ንወልዲ ከዓ ካብኡ ዝዓበየ ይገብሮ፣ ንኣብን ብዕብየት ፍጹም እዩ ይብል። ዳግም እዚ ዓላዊ እዚ ብዕልወቱ ንኣብ ብስልጣንነቱ ብመለኮት ኣይወሰንን እዩ። ወልዲ ድማ ብስልጣኑ ኣይወሰንን እዩ፣ ብመለኮቱ ግና ውሱን እዩ። መንፈስ ቅዱስ ከዓ ብስልጣኑ ብመለኮቱን ውሱን እዩ ይብል። ጸሎቶምን በረኸቶምን ምስ ኩልና ህዝበ ክርስቲያን ይኹን አሜን።
ህብስቱ ወወይኑ ሰበይ ብልካህን ጸጋ መንፈስ ቅዱስ ፈኑ ይወልጣሙ በቅጽበት አባላተ ክርስቶስ ይኩን በኃይለ ጥበቡ እጹብ ወመንክር እቹኑ ሰላም ለክሙ ጻድቃን ወሰማይት እላ አይረፍኩም በዛቲ ዕለት አንትሙ በብዙ ትዕግስት ሳሉ ቅድመ ፈጣሪ በኩሉ እንበለ ንስሐ ኪያነ ይልታነ ሰላም ለክሙ ጻድቃነ ዛቲ ዕለት ኩልክሙ እድወ አንስ በበአስማቲኩ ሰማይ ወምድር ማኅበረ ሥላሴ አንትሙ ዝክሩነ በጸሎትክሙ በእንተ ማርያም እማሕፀነ ክርስቶስ ሥጋው ወደሙ እግዚኦ ኩነኔ ካባ ለሀገር ጽድቀ ከን ለወልደ ሀገር አግር ታደርገያ ቀልባ ወሃይማኖት ለቅድስት ቤተ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ ማረነ ክርስቶስ እግዚኦ መሐረነ እግዚኦ ማረነ ክርስቶስ ተማርያም መሐረነ ማርያም ማረነ ክርስቶስ ተማርያም መሐረነ ማርያም ማረነ ክርስቶስ በእንተ ማርያም መሐረነ ክርስቶስ አኪለ ወድቺ ሳይሎ ይክፍለነ ልዮ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሖ ወዘምሮ እለ ሰዋዕከ ወእለ ቀደስከ ቅዱስ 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 ስሉስ ዘይትነገር ሀበኒ ከመ እንሣእ ለሕይወት ዘንተ ሥጋ ወደም ዘእንበለ ኩነኔ ሀበኒ ፍሬ ሊያሰምረከ ከማስተርኢ በስብሐቲከ ወኢየውለከ
እንዘይገብር ዘዚአከ ፈቃድ በተአምኖ እፄዋከ አብ ወእፄው መንግሥተከ ይትቀደስ እግዚኦ ስምከ በላዕሌነ እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ወለከ ስብሐት ለዓለመ ዓለም እስመ ኃያል አንተ ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ ስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡሕ ወለከ ስብሐት ለዓለመ ዓለም እስመ ኃያል አንተ
ወስቡህ ወለከ ስብሐት ለዓለሙ ቅዱስ ቅዱስ ዘይናገር ሀበኒ ከመ ይሳልል ወለምዘንበለ ኩነኔ ሀበኒ በፍሬ ከባዘሪ በስራትከ ወይከውለከ ዘንገብር ዘዚአከ ፈቃደ ስምከ በላዕሌነ እስመ ኃያል እኩት ወለከ ስብሐት ለዓለመ ዓለም ያለ አንተ እኩት ወስቡህ ወለከ ስብሐት እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም ያለ አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ ስብሐት ለዓለመ ዓለም እስመ ኃያል አንተ እኩት ወስቡህ ወለከ
ለከ ስብሐት ለዓለም ዓለም እስመ ኃያል ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል ለአንተ ኮት ወስቡህ ለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ስብሐት ለዓለም ዓለም እስመ ኃያል ኮት ለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል ኮት ወስቡህ ለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም ቅዱስ ቅዱስ ዘይትነክር አበኒ ከመ ዕፃእ ለሕይወተ ዘንተ ሥጋ ወደመ ዘበኩነኔ አበኒ እግበር ፍሬ ዘያሰምር ከማይሰሪ በስብሐቴ ወየውለከ እንዘ ይቀብር ዘዚአከ ፈቃደ ይትቀደስ እግዚኦ ላዕሌነ እስመ ኃያል አንተ ኮት ወስቡህ ወለከ ስብሐት ለዓለም ዓለም እስመ ኃያል አንተ ኮት ወስቡህ
ስብሐት ለዓለም እስማያ ለአንተ እኩት ወስቡህ ወለከ ስብሐት ለዓለሙ ለዓለም እስማያት አንተ ጎተ ወለከ ስብሐት ለዓለም እስማያ እኩት ወስቡህ ወለከ ስብሐት ለዓለሙ ለዓለም እስማያል አንተ ጎተ ወስቡህ ወለከ ስብሐት ለዓለም ዓለም እስማያ እኩት ወስቡህ ወለከ ስብሐት ለዓለሙ ለዓለም እስማያል አንተ ጎተ ወስቡህ ወለከ ስብሐት ለዓለም ዓለም እስማያ እኩት ወስቡህ ወለከ ስብሐት ለዓለሙ ለዓለም እስማያል አንተ ጎተ ወስቡህ ወለከ ስብሐት ለዓለም ዓለም እስማያ እኩት ወስቡህ ወለከ ስብሐት ለዓለሙ ለዓለም እስማያል አንተ ጎተ ወስቡህ ወለከ ስብሐት ለዓለም ዓለም እስማያ እኩት ወስቡህ ወለከ ስብሐት ለዓለሙ ለዓለም እስማያል አንተ ጎተ ወስቡህ ወለከ ስብሐት ለዓለም ዓለም እስማያል እኩት ወስቡህ ወለከ ስብሐት ለዓለሙ ለዓለም እስማያል እኩት ወስቡህ ወለከ ስብሐት ለዓለም ዓለም እስማያል እኩት ወስቡህ ወለከ ስብሐት ለዓለሙ ለዓለም እስማያል ጎተ ወስቡህ ወለከ ስብሐት
ለዓለም ዓለም እስመ እኮት ወስቡሕ ወለከ ስብሐት ለዓለመ እስመ እኮት ወስቡሕ ስብሐት ለዓለመ ቅዱስ ቅዱስ ዘእግዚአብሔር አመን ከመ ሕይወት ዘመለኩነኒ አበኒ እቅረብ ምሕረከ ከማስተሪ በስዓቲ ወእውለከ ዘገብር ዘዚአከ ፈቃደ አምኖ ይትቀደስ እስመ ኃያል ኮት ወስቡሕ ለከ ስብሐት ለዓለመ እስመ ኃያል ኮት ወስቡሕ ወለከ ስብሐት ለዓለመ ዓለም እስመ ኃያል ኮት ወስቡሕ ስብሐት ለዓለመ እስመ ኃያል ኮት ወስቡሕ ወለከ ስብሐት ለዓለመ እስመ ኃያል ኮት ወስቡሕ ወለከ ስብሐት ለዓለመ ቅዱስ ከማሰሪ በስባቲ የውለከ ዘገብረ ዘዚአከ በተአምኖ መንግሥተ
ይትቀደስ እግዚኦ ደለከ በላልነ እስመ ኃያል ጎት ወስብሖት ስብሐት ለዓለመ ዓለም እስመ ኃያል ወለከ ስብሐት ለዓለመ እስመ ኃያል ኮት ወስብሖት ስብሐት ለዓለመ ዓለም እስመ ኃያል ኮት ወስብሖት ወለከ ስብሐት ለዓለመ ዓለም እስመ ኃያል ኮት ወስብሖት ወለከ ስብሐት ለዓለመ ዓለም እስመ ኃያል ኮት ወስብሖት ለከ ስብሐት ለዓለመ ዓለም እስመ ኃያል ኮት ወስብሖት ወለከ ስብሐት ለዓለመ ዓለም እስመ ኃያል ኮት ወስብሖት ለከ ስብሐት ለዓለመ ዓለም እስመ ኃያል ኮት ወስብሖት ወለከ ስብሐት ለዓለመ ዓለም እስመ ኃያል ኮት ወስብሖት ለከ ስብሐት ለዓለመ ዓለም እስመ ኃያል ኮት ወስብሖት ወለከ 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 ስብሐት ለዓለመ ዓለም እስመ ኃያል ኮት ወስብሖት ስብሐት ለዓለመ ዓለም እስመ ኃያል ኮት ወስብሖት ወለከ
ስብሐት ለዓለመ ዓለም አንተ ቆድ ወስቡህ ስብሐት ለዓለመ ዓለም እስማያ ለአንተ ቆድ ወስቡህ ለከ ስብሐት ለዓለመ ዓለም እስማያ ለአንተ ቆድ ወስቡህ ለከ ስብሐት ለዓለመ ዓለም እስማያ ለአንተ ቆድ ወስቡህ ለከ ስብሐት ለዓለመ ዓለም በወልደ እግዚአብሔር በቅዱሳኑ ዘብሖ በናይሉ ዘብሖ በክህለቱ ዘብሖ ለከመ ብዛበዩ ዘብሖ በቃለ ቀን ዘብሖ በመዝሙሩ በሰንቆ ዘብሖ በከበሮ በትፍስሕ ዘብሖ በአውታር በቤንዚራ ዘብሖ በጸናጽል ዘሰናይ ቃሉ ዘብሖ በጸናጽል ወይባቤ ኩሉ ነፍስ ይሴፎ ለእግዚአብሔር ስብሐት ለአብ ስብሐት ወመንፈስ ቅዱስ ለዓለም ወለዓለም አሜን። አኩቶ ለእግዚአብሔር ቅዱሳቶ ነሲያነ ከመ ለሕይወተ ነፍስ ይኩነነ ፈውሰ ዘተመጦ ሆነ ንስእል ወንማፀን እንዘ ንሴብሖ ለእግዚአብሔር ኦ ንጉሰይን አምላኸይን ልዕለ ብለካ ኣለኹ ኩሉ ሰዓን ዘለዓለም አቡነ ዘበሰማያት ይትቀበለነ እግዚኦ ውስተ ባሱ ኦነ እምሥጋሁ ቅዱስ ወእምደሙ ክቡር ለክርስቶስ ኩሉ መዓልቲ ባርከካ ንስምካ እውን ምስጋና ቅርብ ንዘለዓለም አለ ዘበሰማያት እግዚኦ ውስተ ሶት አክቶ ይደልወነ ከመ ንሳተፍ ምስጢረ ክብርተ ወቅድስተ አፈይ ምስጋና እግዚአብሔር ይዛረብ ስጋ ዝለበሰ ሁሉ ድማ ንቅዱስ የመስግን ንዘለዓለም አለ አቡነ ዘበሰማያት ይትቀበለነ እግዚኦ ውስተ ባሱ
ከም በሓድሽ ኩለን ዝሕዝያብሔር ኣቦ ጐይታናን ኣምላኽናን መድሓናን ኢየሱስ ክርስቶስ ልምና ኣሎና እስመ ኢመነነ ወኢተቈጥአ ስእለተነ ወእያራ አቀ ሳሂሎ እምኔነ እስመ መሃሪ ውእቱ እግዚአብሔር አምላክነ ወጎይታ ናይ ኩሉ ኣምላኽ ኢኻ ወጎይታ ናይ ኩሉ ንጉስ ኢኻ ወጎይታ ናይ ኩሉ መላኺ ኢኻ ወጎይታ ናይ ኩሉ መድሓኒ ኢኻ ወጎይታ ናይ ኩሉ ፈራዲ ኢኻ ወጎይታ ናይ ኩሉ መሕወይ ኢኻ ወጎይታ ናይ ኩሉ መጋቢ ኢኻ ወጎይታ ናይ ኩሉ ሰሳይ ኢኻ ስጋ ወድኻ ምስ ስጋና ሓደ ከም ዝገበርካ ደም ቅቡእኻ ምስ ደምና ከም ዝሓወስካ ከምኡ እውን ንዓኻ ምፍራህ ኣብ ልብና ሰናይ ኣምልኾትካ እውን ኣብ ሕልናና ኣሕድር ንሕና ስጋውያን ኢና እሞ ሕጊ ስጋ ንሓስብን ስራሕ ስጋ ኢና እውን ንሰርሕ ብመገዲ ስጋ ኢና እውን እንነብር ንስኻ ደኣ መንፈሳዊ ስራሕ መሃረና መንፈሳዊ ሕጊ እውን ኣለብመና ንስኻ ንዓና መንገዲ መንፈስ ምርሓና ንዓና ንሓጣን ተመሓርካና ሽዒኻ እትመሓር ሽዒኻ መሓር እትበሃል ንጻድቃን ሰብ ምግባሮም ኢኻ እትምሕሮም ከም ጽድቀም እውን እትፈድዮም ዝቐደመ በደልና ይትዘክር ኦ ጐይታ ምሕረትካ ቐልጢፊ ምጻአና ሃብየከ ንጸርህ ሃብየከ ንኣወዩ ሃብየከ ትመሃለል ለዓለም ዓለም አሜን ይበሉ መላእክተ ሰማይ ዝበላዕናዮ ቅዱስ ስጋኻን ሰተናዮ ክቡር ደምካን ኣምላኽና ከም ቃልካ ግበረልና ሓጢኣትና ደምሲሱ ገጽካ መርአይ ኣስማትና ድማ ኣብ መጽሓፍካ መጽሓፍ ሕይወት መመዝገብ ግበረና ነቲ ዝሃብካና ዕድመ ድማ ኣምላኽና ንንስሓ ንቁርባን ክንበቕዓሉ ተኣዘዝናዮ ክንፍጽመሉ ስኻ ሓግዘና እቲ ግዜ ክጥቀመልና ዘይኮነስ ንሕና ነቲ ግዜ ክንጥቀመሉ ነቲ ዝሃብካና ግዜ ኣምላኽና ትብለና ክንገብረሉ ናባኻ ክንቀርበሉ ተረፈና ክነማልኣሉ ንስኻ ሓግዘና የርክበሉ እየ እናበልና ሞት ከይተርክበና መጸዋዕታኻ ድማ ከይመጸና ኣምላኽና ንሕና ናይ ሕጂ እምበር ናይ ዳሕራ ኣይኮንናን ናይ ሎሚ እምበር ናይ ጽባሕ ኣይኮንናን እታ መዓልቲ ምድሓን ሕጂ ኣኢልካ ንኣኻ እሞ ነታ መዓልቲ ምድሓን ክንጥቀመላ ኣምላኽና ንስኻ ርድኣና ነቲ እንድሕሪት ዝመልሰና ዲያብሎስ ስሕቲ መዓሙቕ የትወልና ህፃናት ይዕብየልና ወለዲ ዓቅበልና ብሩኻትን ቅዱሳትን ግበረልና ኣምላኽና ኣብ ሕማም ዘለው ፈውሰልና ኣብ ሓዘን ዘለው ጻናንዓልና ተጨኒቖም ዘለው ርህወሎም ጠምዮም ዘለው ንስዓዮም ብስጋብ ነፍሲ ተኣስሩ ፍትሓዮም ፋሕ ዝበላ ኣክቦም ነፍሳታ ኣግብርቲ ከዋይማቲከ ኣርኣያ ስላሴ ኣክሊለ ብርሃን ዘካርያስ ሄኖክ ገብረ ሐዋርያት ገብረ መስቀል ገብረ ሚካኤል ገብረ ማርያም የሴፍ ወለተ አረጋዊ ወለተ ሚካኤል ወለተ ማርያም ወለተ ድንግል ወለተ ኪዳን ርግበ ሰሎሞን ወለተ ኢየሱስ ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣሎና ስምካ ይቀደስ
فقد سماي ومدما مدريهون نعلت مدرنا يهبنا نحن زبدلنا بدلون كان زهدنا بدلنا بسانا حدقلنا كل خفادنا نبرنا فتنا يتكون መንግስትን ኃይልን ክብርን ዘላለም ናትካይ አሜን። ኦግዝእቴ ማርያም ናይ ቅዱስ ገብርኤል መልአክ ሰላምታ ሰላም ለካለሁ ሕሊናኺ ድንግል ኢኺ ምስጋሆን ድንግል አደ እግዚአብሔር ጸባኦት ቤታ ሰራዊት ሰላም ለካለሁ ረኸርተኸም ርኺ ወምድረ ጸጋ እግዚአብሔር ምስራኺ ብስድ ደስ ይበልኪ ኃጢአትና ኃይልና ፍቁር ርኺ ኢየሱስ ክርስቶስ ምንታና Try to be able. በስመ አብ ወመንፈስ ቅዱስ I hate this, get me out. ወመንፈስ ቅዱስ ምስጋና መድኃኒት ክርስቶስ መድኃኒት ክርስቶስ ቅዱስ ስምከ ንጹሕ ሕሊና ብንጹሕ ሕሊና
አብዙሪያ መቅደስካ ገባና ንረከባና ለትዘቢ ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ስጋ ነፍሲ ድህነ ስጋ ነፍሲ ለኩሉ ዓለም መስዋዕት ድሕነትና መስዋዕት ድሕነትና ፋሲካና በጌ ፋሲካና ዳጎይቶ ክርስቶስ ፈጣሪ ክርስቶስ ፈጣሪ ምድሪ በሰማይ በምድሪ እምነትናንም ነጽና ባዕልኻ ሬዳና ባዕልኻ ሬዳና መንፈስካ ብምልአ ባርክ ጉባኤና ባርክ ጉባኤና ወሃቢ ሕይወት ጸጋ ዝእምጸጋ ጸጋ ዝእምጸጋ አሜን ሃሌሉያ አልፋ ወኦሜጋ አልፋ ወኦሜጋ አሜ አማኔ አማን በአማኔ አማን በአማኔ አማን በአማኔ መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም አማን በአማኔ አማን በአማኔ አማን በአማኔ አማን በአማኔ መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም አማን በአማኔ አማን በአማኔ አማን በአማኔ አማን በአማኔ መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም መንግሥተ ሥላሴ ዘለዓለም ወምሃሩ ለዘያሩ ወምሃሩ ለዘአማነ መንግሥተ ሰማያት መንግሥት መንግሥት ሰማያት መንገል መንግሥት ሰማያት ወንጌለ መንግሥት ሰማያት ወመሃሩ ለዘአማነ ወመሃሩ ለዘአማነ
መንግስት ሰማያት ወንጌለ መንግስት ሰማያት ወንጌለ መንግስት ሰማያት ወንጌለ መንግስት ሰማያት ውሩ ወመሃሩ ለዘየአምን ውሩ ወመሃሩ ለዘየአምን ወንጌለ መንግስት ሰማያት ወንጌለ መንግስት ሰማያት ወንጌለ መንግስት ሰማያት ወንጌለ መንግስት ሰማያት ማሩ ለዘያምን ኦሮ ወመሃሩ ለዘያምን ወንጌለ መንግስት ሰማያት ወንጌለ መንግስት ሰማያት ወንጌለ መንግስት ሰማያት ወንጌለ መንግስት ሰማያት ረከብኮት ኦት ማይደር በለኮ ኦት ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን አርያም እመ ብዙኃን ለመለኮት ኦት ማይደረ መለኮት ኦት ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን ረመለኮት ኦት ማይደረ መለኮት ኦት ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን ማርያም እመ ብዙኃን ካየ አደይ ፈትወ ካየ አቦይ ፈትወ ካየ አቦይ ካብ ልበይ ፈትወ ካየ አቦይ ፈትወ ካየ አቦይ ፈትወ ካየ አቦይ ካብ ልበይ ካየ አቦይ ፈትወ ካየ አቦይ ፈትወ ካየ አቦይ ካብ ልበይ ፈትወ ካየ አቦይ ፈትወ ካየ አቦይ ፈትወ ካየ አቦይ ካብ ልበይ Love you, Father. Love you, Father. I love you, Father, from my heart.
I love you, Father. I love you, Father. I love you, Father, from my heart. I'm not singing. Thy way, I'm negosihan mo yung masaka nafsay na bamla maqba ana nabaha akin ma today أملاك خمو يملك نغوش سكا نسي يا ماكوبا away ما تدفيه أكن ما تدفيه أملاك سكا نغوشي همو المسكا በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ስድራና እግዚአብሔር አምላክ ከመያለኹም አሜን። ቅዱስ አምላኽና ዝተመስገነ ይኹን። እንቋዕ ናብ በዓለ መንፈስ ቅዱስ እግዚአብሔር አምላኽ ብጥዕና ብሰላም አብጽሐና። እግዚአብሔር ዝተመስገነ ይኹን። ካብ መዓልቲ ትንሣኤ ጀሚርና ክሳብ ዛሎም መዓንቲ ሰንበት ክርስቶስ ካብ ምውታን ተንሥኡ ነቶም ብኡ ዘለና ከዓ ከተንስአናይ ኢልና ክንሰብኽ ጸኒሕና። ክርስቶስ ተንሥአ ሙታን አሰሮ ለሰይጣን ሰላም ኮነ። አምላኽ ሓጎስን ሰላምን ግበረልና። እግዚአብሔር አምላኽ እዚ ክንድዚ ዝኣክል ፍቕሪ ዘፍቀረና ብወዱ ኢየሱስ ገይሩ ዝተዓረቐና አምላኽ ምስጋና ንዑ ይኹንና። ሎም መዓንቲ መንፈስ ቅዱስ ኣብ ርእሲ ሃዋርያት ከምቲ ክርስቶስ ዘተስፈዎም ተስፋ ኣብ 50 መዓልቲ እቲ ዘጻናንዕ መንፈስ ቅዱስ ክልእኸልኩም እዩ። ኩሉ ጊዜ ንዘለዓለም ምሳኹም ክነብር እዩ። አምላኽ
ከተምልኽዎ እንተኾይንኩም ብዘይ ብኡኡ ኣምልኾ የለን ብዘይ መንፈስ ቅዱስ ወላ ሓንቲ ክትገብሩ ይትኽእሉን ኢኹም እንተዘመርኩም ከምዚ ጭሕጭሕ ዝብል ሓፃዊን ከምኡ ክትኮኑ ኢኹም እንተሰበኽኩም እውን ብሓይሊ መንፈስ ቅዱስ እንተዘይሰቢኽኩም ኮንትነት ይክኸውን ተዋስኦ ማለት እዩ ካብኩም እግዚአብሔር አምላኽ የድሕነና እንተጸለኹም እውን ብዘይ መንፈስ ቅዱስ እንተኾይኑ እቲ ጸሎት እቲ ምድጋም ዘረባ ከም ናይ ፓፓጋሎ ሰብ ዝበሎ ዝደግም ከምኡ ይክኸውን መንፈስ ቅዱስ እንተሓዲርኩም ግን ከምቲ ናይ ስጋ ዕዮ ክትዓዩ ከለኹም ኣገዲዱ ዝዕየና የለን እዚ ኣክሰርሐ የትልና ኩሉ ኣእምሮና ኣብቲ ስራሕ ይዝጠለቕ መንፈሳዊ ዕዮ ክንዓዩ ከለና ግን መንፈስ ኣምላኽ ምሳና እንተሎ ልክዕ ከምቲ ናይ ዕዮ ስራሕና ተመሲጥና ኢና ክንዓዮ መንፈስ ቅዱስ ምሳና እንተዘየለ ግን ከምዚ ንብሎ ዘለና ተዋስኦ ይኸውን እግዚአብሔር አምላኽ ከምቲ ዘማራይ ዳዊት ወመንፈስከ ቅዱስ ኢታውፅእ እምኔ አምላኽ ቅዱስ መንፈስከ ኣይትሕድገኒ ቅዱስ መንፈስከ ኣይትመንጥለኒ ዝበሎ እዚ ጸሎት እዚ ንኩላትና ድሌልና ኣሎ እግዚአብሔር አምላኽ ከም ናይ ሰብ ገላትያ እንታይ ደኣ ብመንፈስ ጀሚርኩም ብስጋ ትውድኡ ኣለኹ بمنفس جميركم بحق تودوا الله منفس بفقر يزعي منفس قبراي تكبر حق يبلو بمتاي داعي بفقري نبس ايكا كم نبسخا افقرو إلو موسى حجي منقستات كلن حق ناي موسى كم زز قبرا خمس قصع خمس سرعة خمس قصع إلن كله أدابت جيرنو حزنو كم حق خوينو نسبات نقصع نابت قنع زبل منقدي يمرحم الله حق موسى كومو كابت منفساو حقي كابتني عالم حق عبي زبل كابت منفساو حق وين ايش زبلقن نبس ايكا كم نفسخ افكر ريلو نبس اينا كم نفسنا خنفكرو اذا حق موسى حق املاك حق منفس قدسك نسي حج نسب غلاتيا حواريا باولوس انتاي يزبلهم زلو اب معرف سلسته ترينايو كاب حاده خلته سلسته اتوم عايشو سب غلاتيا بمنفس جميركم سي حجلو بسغا تودو يخو بحقي ابيته كريستياننا اتوم بمنفس املاح بقدس ميرون ناي منفس قدس تقبينا حواريا باولوس ابرومي شومونته وزرع 15 تايلو اتز تولدكم مولو منفس حقي نسو ابو إلكم كتصوعوا حيل زوهابكم ويكا ولدنا زركبكم منفس قدس نسيو بودو تمالالسو الله جين احنا خم كريستيان كابت حقني علم رحق إلنا ولا نسأل أين خنا فكر زقبئنا احنا قن كساب كندي أبعدنا أبهلنا كساب كندي نتحتي تدربينا خمزلنا ولا تحقني علمون يبلنا حقني علمون يبلنا بزي حق تمرح الله أملا قن كابت حقني علم الزبلت ناي فقر حقي يبلنا لأنه تحدنا خن فقر تقول كوبز ولا حد حق يدلن مغنياتو نعاخت عم نحوي كم تكرسوسي نرأسيد عمن زي كنا ما انت كلهم متان كلاتهم كتعمون بجاز خنا كم نسخاتكم كا أسرنا كرسوس تختلوا زبلنا لو ما أنتي بحيل منفس قدس كان قلقل بيتك سيانا سوعنا الله بحيل منفس قدس كنسلي بحيل منفس قدس كنبر كله نبرة نبرة بعبيو عبد نجاريجن بحيل منفس قدس كنسلي زي أخمان حنت نجار لو ما عندي كنسلي كل الناس بحيل منفس قدس كنسلي إذا زلنا يوم عالتي
كاب زمن تنسئنا بشام ناي شامناي ناي مودة تسنبتيو كاب زمن عرقت كا كلايو بعل منفس قدوس كايو بعل منفس قدوس لك خم بعل تنسئ كل جزء أب معل سنبتي زوعل دحر بعل تنسئ دحر حمسة معلتي دحر بعل عرقت دحر عسرت معلت زبيع البعلي بعل منفس قدوس بعل حمسة ويكا بعل براكليتوس وي بعل انت اوستي تباهيلو يصوع التخلت مصوعي انت اوستي ويكا براكليتوس بقانقا غريخي انت اوستي مالت بعل حمسة مالتي براكليتوس مالت كا مصانانعي دغافي ابكون خزخون زنازز هيوت ذهب محوي منفس قدوس مالتي حجي نزي منفس قدوس زي اوشتنا انت عديمنايو فقر خلونا يوشتنا ابنا نحد حدنا خنفاقرينا بزي منفس قدوس جن ناملاح كنغلغلو ينخلينا اغلغلوتنا باملاح قبول يكونن بزي منفس قدوس نقبلو كل سرعات بيت كريستيان نهيوت ننبس خوننا يكل سلازي منفس قدوس ناي جدن كلونا الله حجي منفس قدوس ناي بحق مملاخ مالتي بمنفس قدوس ناي بحق مملاخ أبكالوت بزح منفس قدوس السبكة بتكسيانات الله بزعبا منفس قدوس أبزيحن معلتاوي منفس قدوس كوردكا بقام قاخت الزارب نأملاخ بأمنت ناي غوربيتكا كي قدشكا نأملاخ أداو كالعلكا ختمسجنن يسبكا بيت كريستيان ناقن نتي أقداسي بمنفس تمليئكم أقدسوا نتا قداسي حجي ازقيو قبال كله هاي بحكي منفس أملاخ عديمنا ازقيو تنبل حدث بإيدو زلعل زيلا أي متهرخبة حدث مخنياتو منفس أملاخ نسو يزيسألي لنا مخنياتو نحنا خمي جيرنا خم نسألي أين فلتنينا انت منفس أملاخ كن بزي نقر اهتا ما انت هنا يسألي انت منفس أملاخ زير دقنا كابانا رحق زخونا نقر أقريبو نا أملاخ كم نريو يقبرنا سلازي نتي فتاري نتي خنريون كريون نخيلن كنريو زي نخيل نقراتنا بكون زقبر أملاخ نعنا زفترنا كابت زفترنا تقبب كا أبا أمرنا زقمته كومو نحنا خانا شو نقرات كنفتر كابت زفتر لنا تبب سنعانا تبب هيبنا أملاخ كومو نحنا خانا شو نقرات كنقبر نا أملاخ كا خانا مسجنو كنقاقا خلنا خا نا أملاخ يقرأ يتخنا حتو فرحت أملاخ كلونا منفس قدس كل جزء أبي هوتنا الله منفس أملاخ كاب نفسه أريحيق زدربي زبلة نايش كان نابر عايز نبر فقري أوشتو يلا منفس أملاخ قبل بوزلو سبكن دنقاس أن فقرن الله سلازي بمنفس جميركم بسقادو خدودو إيكم بمنفس أليو بمنفس أملخو قانقا بقي زي تردعنا تخوينا حقنا قل أملاخ محرد نخن بلال كلنا محرد زي دل سب من الله خبانا ويك أنا أملاخ زي بدلو من الله خبانا انت خينا دا إدنا نملعل نقبز إذا حجي انت يا أوش سنة إنت تمرت منفس قدس سلز وحدة نازل لي تمرت منفس قدس انتاي نا أملاحك أبجيزي أملوخو كل نجر نتساق عجيركا ناب أملاحك ترح مدهاب مالتي سلزي لو ما أنت بيتك شانا بزي ناي منفس قدس مراد معلتي بزي بعلى حمسة معلتي بزي كريستوس تنسيو إلنا أنسى كل زغننا حمسة معلتي مدمدمي منفس قدوس مستوهبو كيلو تباهيلو حجي خيدو مهارو مخنياتو اتزحيلن اتزبرتعن منفس أملاخ مساخم زلو اتمنفس زبلوكم كلو قبارو نسوخ مرحكو بي نسوخ كلو خريئكو بي بمنفس زمرو بمنفس سأليو بمنفس مهارو
መንፈሳዊ አናባብራ ንበሩ ገላትያ ምዕራፍ 5 ፍቅዲ 13 ተጀሚርና ኣሕዋቴ ንስኻትኩም ንሓርነት ጽዋዓቲኹም እሞ ንሓድሕድኩም ብፍቕሪ ተገዝኡ ፍቕሪ ይግዛእኹም ነቲ ሓርነት ንስጋ ምኽንያት ኣይትግበርዎ ማለት ኩሉ ትሕጊ ብጻይካ ከም ነፍስኻ ፍቅር ትብል ሓንቲ ቃል ፍጽምቲ እያ ንሓድሕድኩም እንተተናኸስኩምን እንተተባልዓኹምን ግና ንሓድሕድኩም ከይትጠፍኡ ተጠንቀቁ ኣነስ ብመንፈስ ተመላለሱ እሞ ትንቢት ስጋ ኣይክትፍጹምን ኢኹም እብለኩም ኣለኹ ስጋ ነቲ ምስ መንፈስ ዝጻረር ይምነ መንፈስ ነቲ ስጋ ዝጻረር ይምነ ነቲ እትደልይዎ ምእንቲ ከይትገብሩ እዚኣቶም ተጻረርቲ እዮም ብመንፈስ እንተተመራሕኹም ግና ትሕቲ ሕጊ ኣይኮንኩምን እቲ ግብሪ ስጋ ጉሁድ እዩ ንሱ ከዓ ሕጂ ብመንፈስ ተመሪሕና ክንነብር ተኾይንና ካብዚ ሕጊ ስጋ እዚ እቲ ሕጊ መንፈስ ክስዕሮ ኣለዎ ሕጊ ስጋ ተባሂሉ ዘሎ መጽሓፍ ቅዱስና በብሓደ ይገልጸልና ኣሎ ንምንታይ በብሓደ ገልጸልና ኣሎ ኣብ ኩሉ ጥራሕ ግብሪ ስጋ ኣይትግበሩ ኣይበለና በብሓደ ንኩሎም ይገልጸልና ኣሎ ምክንያቱ ኣብ ውሽጥና ኮይኖም ዘሳቅዩና ግብሪ ስጋ ክግለጹ ስለ ዝደልዮ ኣምልኾ ጣዖት ጥንቁልና ጽልኢ ባእሲ ቅንኢ ቁጥዓ ሻራ ፍልሊ ዝርግርግ ቅንዓት ቅትለት ስኽራን ጓይላ ከምዚ ዝኣመሰለ ካልእ እውን እዩ እዚኣቶም ጥራሕ ኣኽልኹም ነዚኦም ቅተልዎ ኣብ ጥቓኹም ኣብ ጎረቤትኩም ኣብ ደቂ ዓድኹም በዚኦም ዝነብሩ ተለዉ ከዓ ካብዚ ንኽወፁ ጸሊሎምን ኣብ ህይወትኩም ፍቕሪ ኣርእይዎምን እቲ ፍረ መንፈስ ግና ፍቕሪ ፍረ መንፈስ ፍቕሪ ፍረ መንፈስ ሓጎስ የብሉን ሓዘን የብሉን ኩሉ ግዜ ሓጎስ እዩ ብመንፈስ ዝነብር ሰብ ኣይጉሂን እዩ ወላ እንተሸጎሮ ወላ እንተጸጎሞ ብመንፈስ ዝነብር ስለ ዘሎ ኣምላኸይ ተመስገን ናበለ ክነብር እቲ ኣብ ውሽጡ ዘሎ መንፈስ ይድርኾ ዕርቂ ዓቕሊ ለውሃት ህያውነት እምነት ህድኣት ይኣኽለኒ ምባል ነብዚ ከምዚ ዝመሰለ ዝጻረሮ ሕጊ የለን ስለዚ ቤተ ክርስቲያንና ሕፅር ብዝበለሎ መዓንቲ መንፈስ ቅዱስ ዝወርደሉ እዚ ሰሙን እዚ ክሳብ ትመጽእ ደላ ሰንበት ዘመነ መንፈስ ቅዱስ ይዝበሃል ዘመነ ጳራቅሊጦስ ይዝበሃል ብመንፈስ ክጽልዩ ኩልኩም ኣነ ንስኹምን ኣብ ሰሙን እዚ ተዘይተጋደልና ማዓስ ክንጋደል ኢና እዚ ሰሙን እዚ ብመንፈስ ናይ ጳራቅሊጦስ ናይ ምውራድ መንፈስ ቅዱስ በቃ ንኣምላኽ ካብ ሕፍረትን ካብ ትዕቢትን ካብ ግብዝናን ወፅኤ ሃምብል ኮይነ ትሑት ኮይነ ንኣምላኽ ከመስግኖ መንፈስ ኣምላኽ ኣብ ውሽጠይ ከስርሖ ኢልና ክንጽሊ በዚ ሰሙን እዚ ቤተ ክርስቲያን ጽዋዕና ኣላ ዝመሃረና እግዚአብሔር ክብሪ ምስጋና ይኹን كل واحد يجيني يشكر الصوص مدهنينا
أرأي صلاة فتحات نايش وقت كنقبرينا كلنا حنساب كابزل لنا يو حاف نبل هاليلويا تسهلني اجزيو تسهلني اسمك ياك توكلت نفسي هاليلويا تسهلني اكزيو تسهلني هاليلويا تسهلني اجزيو تسهلني اسمك ياك توكلت نفسي سبحان ووداسي الأملاك نبي موسى سبحات ووداسي الأملاك نبي موسى اكيو عارف نبسات أكبرتك اكسيو عيرف نفس كلهم سمعتات ارترام اكيو عارف نفس كلهم سمعت ارترام تم كلهم زحلفوا أبوتاتنا أديتاتنا أحواتنا أحاتنا دقنا እግዚአብሔር أملاخنا بأزي طعم كي رأيوا طعم كي استماقروا حليفهم يممو بني تقبل لهم آمين ناي نفس عرفتي هبلنا نسدرا بيد ما نزازن مصانا عن منفس قدوس لأخلنا أب سمايات تنبر أبونا سمكا يقدس منقصخا تمسا فاركا غمتا بسمايكم دما أمدريخون علات مقبنا لما هبلنا احنا نزودلنا بدلهم كم زعدقنا لهم بدلنا نعوسانا ندقلنا أبكو أدحنا ننبر فتنا يتأتونا منقصن حايلن كبرن نزل على امنات كايما أمين أوزت يا مريم بناي قدس جبريل ملا سلامتا سلام لك اللغو بحلنا غدن قلي غيب سقاخون دن قلي غيب أديا بير طبعات كويتا سراوي سلام لك اللغو السغي كابان استبرغتي غي فركرس بومبرغيو أمل تتسقا يا بيهر مساخيو أوفس تدس والكي عطياتنا سريلنا نفت ودغي يسوع كريستوس منتانا محرات لمن لنا آمين هاليلويا وسر إلاتي لنفسي اسمع بس كلك هاليلويا تزعلني لنفسي ما بس ولك هاليلويا وسر إلاتي لنفسي اسمع بس كلك زيو سبحات ووداسي الأملاك نبي سبحات ووداسي لأملاك نبي موسى سبحات ووداسي الأملاك نبي أعرف نفسات كلهم سمعتات إرترام نفس كلهم أعرف نفسات كلهم سمعتات إرترام جنات منقص السماي عرفنا أملاخنا حج دما يا أخلقكم بلنا اتهم زلنا دما حدرنا خنا متصنع حلافنات كنوسد بفقري خنبر
ፍትሒ ክንደሊ ኣምላኽና ዋግኦም ክንፈልጥ እስኻ ሓግዘና ብሰማያት ትነብር ኣቦና ዕለት መግረናሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ካብ ክዋድና እምበር ኣይተኮና መንግስትን ንዘለዓለም ናተላለምናዝትየ ማርያም ሰላምታ ሰላም ለካለኹ ብሕልናኺ ስጋውን ድንግሊኺ ኣደ እግዚአብሔር ሰራዊት ሰራዊት ሰላም ለካለኹ ምስኺ ስብረትኺ በረከትስሙ ብሩኽ ኦ ለተጸጋ እግዚአብሔር ምሳኺ እዩ ኦ ደስ ይበልኪ ኃጢአትና ሓደና ፍቁር ኢየሱስ ክርስቶስ ምእንታና ምሕረት ለምንልና አሜን ሃሌሉያ ሃሌ አርየኒ ገጸከ አርየኒ ገጸከ አኒ ቃለከ ነፍስየ ሐሰት ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስየ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስየ ሐሰትከ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስየ ሐሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስየ ሐሰትከ ሃሌሉያ ሃሌሉያ አርየኒ ገጸከ አርየኒ ገጸከ ወአስምዐኒ ቃለከ ነፍስየ ሐሰትከ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ ስብሐት ወውዳሴ ለአምላከ ነቢይ እግዚኦ አይርፍ ነፍሰ ኩሎሙ ሰማዕታት ኤርትራ ነፍሳተ ኩሎሙ ሰማዕታት ኤርትራ እግዚኦ አይርፍ ነፍሳተ ኩሎሙ ሰማዕታት ኤርትራ ነፍሲ ኩሎም ስዋዕትና ኣምላኽና
አቦፋ አቦና አብርሃምን አቦና ይስሐቅን አቦና ያዕቆብን አቀምጣልና ንደቆም ንወለዶም ንቤተሰቦም ድማ ምጽንናዕ ኸባኻ እሞ ኣምላኽና ንስኻ ድማ ኣጻናንዓልና አሜን ንፍትሒኦም ሓሊፎም እሞ ኣምላኽና ፍትሓዊት ሃገር ድማ ዓድለና አሜን ቶም ዝተረፍና ፍትሓውያን ክንከውን ቶም ዝተረፍና ድማ ናይ ፍቕሪ ሰላም ናይ ፍቕሪ ሰባት ክንከውን ንስኻ ሓግዘና አሜን ኣብ ሰማያት ትነብር ኣቦና ይቅደስ መንግሥትኻ ትምጻእ ፍቓድካ ምጣብ ሰማይ ከምኡ ድማ ምድሪ ይኹን ዕለት ፈትና ለማሃበና ንኣነ ዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ክፋድና ፈተና ይተእትወና መንግሥትን ሓይልን ክብረን ዘለዓለም ናትካ እማ ኣሜን ኦዝቴ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ لنا غدن قلي خير سكاخوت أدي جابي هرتباط كويتا سراوي سلام لكلخو سخيخة عن برختي خي فركتكم عملة تسقى جابي مساقي أوفيس تدرس بالكي حتياتنا خسر يلنا نفت ودقي يسكر ساس من تانا محرات لما نلنا أمين وكايبه نعسك وزبله እግዚአብሔር ወመድኃኒነ ኢየሱስ ክርስቶስ እግዚአሕያዋን ሕይወተ ሙታን ተስፋ ቅቡጣን ረዳየ ምንዱባን ኃጥኣን ዘሞተ ወማይሰረ ሰይጣን በቲከከ ለትስምደሰ ጸጋከ ሀብየከ ንስእለ ወናሰበክ ዘይትመውት ለዓለመ ዓለም ዘመዝገበ ሕይወት ሀብየከ ውእቱ በእንተ እለ ናሙ በሃይማኖት አይረፉ አበው ቀደምት ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት አናጉንስጢስ ወመዘምራን ደናግል ወመነኮሳት ሕፃናት ብሔራት ወጓለማውታ በእንተ ነፍሰ አግብርቲከ ሎሙ ሰማዕታት ኤርትራ በእንተ ነፍሳት አግብርቲከ ወአይማቲከ በእንተ ነፍሳት አግብርቲከ ወአይማቲከ ኤርትራ ወበእንተ ኩሎሙ እለት ሃለው ዘዋይከ ሙሳሕዝከ በጽል ወበርህ ውስተ መካን ስዑር
ማየ ዕረፍት ውስተ አብርሃም ይስሐቅ ወያዕቆብ በእንተ አገርትከ ኩሎሙ ሰማዕታተ ኤርትራ በእንተ ነፍሳቲከ ወአይማቲከ ኩሎሙ ሰማዕታተ ኤርትራ በእንተ ነፍሳተ አግብርቲከ ወአይማቲከ ኩሎሙ ሰማዕታተ ኤርትራ ስልጣን ፈቱ ከእግዚአብሔር አምላክነ ልዩ በእንተ ሎኖ አበዊነ ጳጳሳት ወአበዊነ ኤጲስቆጶሳት ወአበዊነ ቀሳውስት ወአኀዊነ ዲያቆናት ወአበዊነ መነኮሳት ወአኀዊነ ሕዝባውያን ወአኀቲነ አንስ ከመ ያርፍ እግዚእ ነፍሳቲሆሙ በሰማያት ወይስረይ ለነ ኃጣውኢነ እግዚኦ ለነፍሰ ኩሎሙ ሰማዕታተ ኤርትራ ሰማዕታተ ኤርትራ ኩሉ እትሕዝ እግዚአብሔር አምላኽና ምእንቲ ዝዓረፉ ሰብኡትን አንስም ባረትካ ኩሎም ሰማዕታተ ኤርትራን ልምነካን ንማልደካን ኣሎና በእንተ ነፍሳታ አግብርቲከ ኩሎሙ ሰማዕታተ ኤርትራ በእንተ ነፍሳታ አግብርቲከ ማቲከ በእንተ ነፍሳታ አግብርቲከ ኩሎሙ ሰማዕታተ እግዚኦ ለነፍሳተ ኩሎሙ ሰማዕታተ ኤርትራ መሐራ እግዚኦ ለነፍሳተ ኩሎሙ ሰማዕታተ ኤርትራ መሐራ ወተሰአላ ለነፍሳተ ኩሎሙ ሰማዕታተ ኤርትራ ምእንቲ ኩሎም እቶም ካብ ህዝብኻ ፈሊኻ ብጽድቅን ብቕንዕናን ዝጸዋዕኻዮም ኣብዚ ቦታ እዚ ዘለዉ እውን ንልምና ኣሎና ኣብ ናይ ዘለዓለም ህይወት ከተንብሮምን ነፍሶም ምስ ኣብርሃምን ይስሐቅን ያዕቆብን ከተዕርፍን ንልምነካ ኣሎና ብመብራህቲ ብርሃን መላእኽትኻ ምስ ቅዱሳንካ ኣዕርፎም ስግኦም ድማ በታ ንትንስኣ ዝመደብካዮ ዕለት ኣተንስእ ከምቲ ቅዱስን ብርኹን ዘይሕሶ ተስፋኻ ኣብ ሰማያት መንግሥትኻ ክፈሎም ንኣገልገልትኻ ካብዚ ምግዓዝ እምበር ሞት የብሎምን እሞ ዝበደልዎን ዝተሰወሮምን እንተሎስ ሰባት ስለ ዝኾኑ ሕደገሎም ኢኻ ኦ እግዚኣብሔር ንስኻ ለዋህን መፍቀር ሰብን ኢኻ ኣብዚ ዓለም እዚ ሓንቲ ሰዓት እኳ ብህይወት እንተነበሩ ኣብ ቅድሚኻ ካብ ሓጢኣት ንጹህ የልቦን መገዲ ነፍሶም ብዘይምክልኻል
بزي مكلخال حارك غنو نسغا أقنعلهم نسبهم كأم مناه لسبهم فنو استوس زبور لك مثله ومثل قدوس منفس سبعة والعالم ሰላም አብ ወወልድ ወመንፈስ ቅዱስ ፍቅር አለ እግዝእትነ ማርያም ድንግል ወላዲተ አምላክ መገጸ መስቀሉ ሀብተ ረድኤቱ ለእግዚእነ አምላክ ወመድኃኒነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ
ሰማያት ቅዱስ ማረነው ቅዱስ ስሉስ ቅዱስ ተሳሃለኒ ጸጋት ተመላኽ ኦ ጸጋስተ መላእኽቲ ቅድስት ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺ እዩ ንስኺ ኻበ ንእሽቲ ብርኽቲ ፍረ ከርስኺ እውን ብሩኽ እዩ ኣብ ፍቑር ወድኺ ለምንልና ሓጢኣትና ምእንቲ ክሓድገልና ናብ ክርስቶስ ተንሥአ እሙታን ብዓብዪ ሃይሊ ወስልጣን ኣሰሮ ለሰይጣን ኣጋዞ ለአዳም ሰላም ይእዜሰ ኮነ ፍስሓ ወሰላም ሰላም ተንስ ለጸሎት እግዚኦ ተሳሃለነ ሰላም ለኩልክሙ እስለመ ወጎይታና እግዚአብሔር ወጎይታና እግዚአብሔር ኢየሱስ ክርስቶስ ኣምላኽና ንሳን ከመ ዘመልትኻ ንጻሕና ወርያትካን እዚ ንስኻትኩም ሰምዕዎ ዘለኹም ብዙሓት ክሰምዑ ደለዩ ግና ከይሰምዑ ንስኻትኩም ትርእይዎ ዘለኹም ክርእዩ ደለዩ ግና ኸ ኣይረኣዩ እናታትኩም ግና ዝርያ ዘለዋ ዓይንትኹምን ዝሰምዓ ዘለዋ እዛንኩምን ውፃዕኒን ዝበልካዮም ንዓና እውን ብጸሎት ቅዱሳን ዝሰማዕናዮ ዝረኣናዮ ክንገብርን ብቕዓት ግበረና ጸልዩ በእንተ ወንጌል ቅዱስ ልዋን ለሰሚዐ ወንጌል ቅዱስ ወይራእዩ አሕዛብ በቅድመ አዕይንቲነ በቀለ ደሞሙ ለአግብርቲከ ዘተክወ ይባ ቅድሜከ ጋሮሙ ለሙቃን ወይራእዩ አሕዛብ በቅድመ አዕይንቲነ በቀለ ደሞሙ ለአግብርቲከ ዘተክወ ይባ ቅድሜከ
ጋሮሞ ለምቋን ይራዩ አሕዛብ በቅድመ አዕይንቲነ በቀለሎሙ ለአቅርቲከ ዘተክወ ይባ ቅድሜከ ጋሮሙ ለሙቃን ይራዩ አሕዛብ በቅድመ አዕይንቲነ በቀለሎሙ ለአቅብርቲከ ዘተክወ ይባ ቅድሜከ ጋሮሙ ለሙቃን ይራዩ አሕዛብ በቅድመ አዕይንቲነ በቀለሎሙ ለአቅብርቲከ ዘተክወ ይባ ቅድሜከ ጋሮሙ ለሙቃን ሃሌሉያ ቆሙ አጽምዑ ወንጌለ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ለሰበከ ዮሐንስ ቃለ ወልደ እግዚአብሔር ክርስቶስ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ ቅርበለልና መንፈስካ ምርሓና ብሓይልኻ ደግፈና ከም ቃልካ እምብረና ትዝንበብ ቃልካ ድማ ኣምላኽና ንዓና እሞ ንዓና ምዃኑ ተረዲእና
ፍረ መንፈስ ቅዱስ ክንፈርየሉ በዚ ዕለት እዚ ኣብ ልዕሊ ሃዋርያትካ ዝወረደ ጸጋ መንፈስ ቅዱስካ ኣብ ልዕለና ኩልና ኣውርደልና እሞ ብቓልካ ክንነብር ንቓልካ ከነስተማቕሮ ንኻልካ ድማ ክንነብረሉ ኣምላኽና ቁኑዕ መንፈስካ ለኣኸልና እዞም በዚ ሎም መዓልቲ እንዝክሮም ዘለና ኩሎም ስዋኣት ድማ እግዚኣብሔር ኣምላኽና በዚ ንዓና ክጥዕመና ጥዑም ከይረኣዩ ሓሊፎም እዮም እሞ ንሕና ክንጸግብ እሶም ጠምዮም ንሕና ክንነብር ህይወቶም ተኽብርቲ ከፍ ኢሎም እዮም እሞ ኣምላኽና ንሕና ድማ ነቲ ክቡር ዋጋ ዝተዋህበና ኣኽቢርና ክንሕዞ ኣምላኽና ሕጂ እውን ንዓና ልብሃበና እቲ ሃገር እቲ ህዝቢ ከምዚ ኮይንናዮ ዘለና ክንከውን ኢሎም ኣይኮኑን ሓሊፎም እሞ ዓጽሞም ሸኽ ኮይኑ ከይወግአና ደሞም ድማ ባሕሪ ኮይኑ ከይውሕጠና ኣምላኽና ሕድሪ ኸነጽንዕ ዝግባአና ክንገብር ኣምላኽና ሕጂ እውን ንዓና ልብሃበና ንሳቶም ንፍቕርና እዮም መይቶም እምበር ንጽልእና ንምፍልላይና ኣይኮኑን መይቶም ኣምላኽና ንሕና ድማ ዋጋቲ ናቶም ሞት ፈሊጥና ብፍቕሪ ክንነብር ብሰላም ክንነብር ብሓድነት ክንነብር ኣምላኽና ናይ ምፍልላይ መንፈስ ካብ ውሽጥናን ካብ ሃገርናን ኣርሕቐልና ንኹሎም ኣብ ስልጣን መሪሕነት ዘለዉ ድማ እቲ ተቐሚጦሞ ዘለዉ መናብር ዋጋ ዝተኸፍሎ መንበር ምዃኑ ፈሊጦም ነቲ ህዝቢ ብቕንዕና ብፍትሒ ከብኪይዎ ዘይኮኑስ ኣብ ብኽያቱ ክድብስዎ ከምብዕዎ ዘይኮኑስ ኣብ ንብዓቱ ክደርዙ ኣምላኽና ነቶም ሕጂ እውን ነቶም ኣብ ስልጣን ዘለዉ ልቦም ክንትንክፍ ንዓኻ ንልምነካ ኣሎና ኣምላኽና ልቢ ንጉስ ኣብ ቅድሚ ኣምላኽ ከምኡ ሓዝሙስነ እዩ ከም ዝተባህለ እስኻ ተንከፍካዮ ልቢ ኩሉ ቐንዕ እዩ ኩሉ ድማ እግዚኣብሔር ኣምላኽና ጽቡቕ ክሓስብ ጽቡቕ ክገብር ክእል እሞ ንልቢ ኩልና ተንክፍ ኩልና ተሓተቲ ኢና ኩልና ድማ ዝጉደልናዮ ኣለና እሞ ኣምላኽና ሓውኻ ኣበየሎ ዝብል ሕቶ ሎሚ ንዓና እሞ ኣምላኽና ኣብ ቅድሚኻ መልስና መልሲ ቃኤል ደይኮነስ መልስና ድማ እቲ ስኻ ደልዮ መልሲ ክኸውን ኣምላኽና ስኻ ሓግዘና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣመሳእና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ይመኣምየን ወውዝት እየ ማርያም ብናይ ቅዱስ ገብርኤል መልአክ ሰላም ለቅልኹ ሕድና ድንግሊኺ ስጋኹ ድንግሊኺ ኣደይ እግዚአብሔር ባኣብ ጎይታ ሰራዊት ሰላም ለቅልኹ ንስኺ ካብ ኣንስቲ ብርኽቲኺ ፍረከርስኩም ብሩኽ እዩ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስእቲ ደስ ይበልኪ ሓጢኣትና ክተርየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ነዋ ወንጌለ መንግስቶ ወጽድቆ ዘአወፈን አወፈይኩ የዲያቆን መንግሥተ ሰማያት ቀሪባ ያሞ እመኑን ተነስሑ ዝቃል ዘእግዚእና ወአምላክና ወመድኃኒና ኢየሱስ ክርስቶስ ለክብረ መንግሥቱ ይደሉ ስብሐት ለዓለመ ዓለም። ወንጌል ዮሐንስ ምዕራፍ 12 ካብ ፍቕዲ 20 ክሳብ 36 ካብቶም በቲ በዓል ክሰግዱ ዝደየቡ ከዓ ሓያሎ ጽርዓውያን ነበሩ። ንሳቶም ድማ ፊልጶስ በዓል ቤተ ሳይዳ ናይ ገሊላ መጺኦም ጎይታ ንኢየሱስ ክንሪኦ ንደሊ ኣለና ኢሎም ለመንዎ። ፊልጶስ ከዓ ኸይዱ ንእንድርያስ ነገሮ። እንድርያስን ፊልጶስን ድማ ኸይዶም ንኢየሱስ ነገርዎ። ኢየሱስ ድማ መሊሱ በሎም ወዲ ሰብ ክኸብር ጊዜኡ በፂሐ እያ ፍረ ስርናይና ምድሪ እንተዘይወደቐትን እንተዘይሞተትን በይና እያ ትነብር። እንተ ሞተት ግና ብዙሕ ፍረ ከም እትፈሪ ብሓቂ ብሓቂ ይብለኩም ኣለኹ። ንህይወቱ ዝፈትዋ ክትፋእ እዩ። ንህይወቱ ኣብዚ ዓለም እዚኣ ጸልአ ግና ንዘለዓለም ህይወት ክህልዎ እዩ። ዘገልግለኒ እንተሎስ ንዓይ ይስዓበኒ፣ እቲ ዘገልግለኒ ድማ ኣብቲ ኣነ ዘለኽዎ ኣብኡ ክኸውን እዩ። ዘገልግለኒ እንተሎ ንዕኡ ኣቦይ ክኽብሮ እዩ። ሕጂስ ነብሰይ ጉያ ኣላ እንታይ እሞ ክብል እየ። ኣቦ ካብዛ ሰዓት እዚኣ ኣድሕነኒ፣ ግና ኸ ምእንቲ እዚ ናብዛ ሰዓት እዚኣ መጻእኹ። ኣቦ ስምካ ኣኽብሮ፣ ሽዑ ካብ ሰማይ ኣነ ኣኽቢረዮ ኣለኹ ከም ብሓድሽ እውን ከኽብሮ እየ ዝብል ድምፂ መጸ።
شعوتهم دويلهم زلو هزبي إذا سمعهم نقدي يبلو قاليهم ملأخ بدأ تزاربوا بلو يسوس مليسو بلهم إذا دمس إزي ما انت خدكم إيزي مسنبر ما انت هيكونن فرد زعلم زي حجي بس حاجز زعلم زي أخا حجي نوز أي خدر بأيو أنا ونكاب مدري لعلم سبلكو نخلونا بايك سحبو إيه بخمي زعمسل أموتها خمس موتن كملك كلهم إيو إزي زبلا سلازي توم هزبي نحناس كريستوس نزل عالم كم زنبر دعا خاب حق سمعنا نسخاقنا خمي إلكا إخا ود ساب لعلك بلي قبو إيو تبل زلها اتود ساب التخا انتوا إيو إلهم ملسلو شوعي يسوس جنا قرب معلتي برهانا ما أخلكم الله سألمات كيركبكم برهان كلكم تملالسو اتسألمات اتبسألمات زملالس نابز خدو عيفلتنيو دك برهان ما انت تكونوس برهان كلكم ببرهان أمان بولهم بود زأمن نيزل عالم هيوت الله نأمن قال قدوس وانجيل بسم الله وولد ومنفس قدوس هذا أملاك كما حديركم دحن حديركم روح فتارينا ساب الساعة بدحن سلام عكيبو نصلوت نأملخو نوداسيه ننسحا نقدس قربان قدس بوتاخ نقابا قدس فقادو سلازخون لنا فتارينا أملاك قدسان نايبهر مسقانا يبصحيو دياقوناتنا بمزمور كسلي وصنحو مزمور 7 قطري 10 حدني سلمنتاي أحزاب أبيل أملاخهم زبلو اتمفداي حنا نايت زفسس دم باروتكا أب قدمينا أما أكل أحزاب يفلت من أخ توم أسرات أب قدمي خايمسا نتوم نموت التمدبو بسلطان كالسمكا أدحنهم زابير كم قالي هون كابتبونا بكش يوحنس زنبوبلنا وانجيل يوحنس معرف 10 وكلته خاب 10 كساب 36 يمان بيبو أب قطري 24 كم تبحبار السمعنايو فرسرناي نام مدرين دزي ودقت دزي موتتن بينا أتنبر انت موتت قنا بزح فرخم تفري بحق يبلكم الله مسبلا أب قطري 26 زقلقلن انتولو نعيس عبني اتزقلقلن دما أبتا أنا زلخو أبو خوني زقلقلن انتولو نعون أبوي يخبرو إيو كبري نزخر سمو يخون 10 سنة بهاجر درجة سماعتات نذكرلو إيو بدرجة بتخريستيان كا 10 نحاسة كل جزية مالتي 10 نحاسة بتخريستيان سماعتات تذكرلو إذا بدرجة بتخريستيان ذكر سماعتات تذكرلو كاب أبيل كساب حجي كساب مودة علم بقفعي نزحالفو يا قدس بيت خريستيان تذكروي بعال سماعتات كنذكر كلنا نكزابير إنا نمسجنوي كمي قال أملاخ انتا يزبل 10 100 نشح كسعروهم أيكالون يوم أملاخ فتحي سلازوصة نكزابير نمسجنوي أتوم دخيمنا خيبلو سمينا خيبلو عريقنا خيبلو كيبلا سلا هاجر سلا حزبي هوتهم زحلفوها جنة منقسة سمايات يوارث سومين إت تاريخ كابيز مس بارنت مالتاي مالتي زابير نسب حرا خوني فتيروي زابير من نمسب
بزخونة أبارنت كأتو أيدلني تأزاز እግዚአብሔር مسافرس فسب أب جزءات بارنت سيطان أتيل كل جزء خاتهم منفس سيطان زلوهم كأني كم زعينت تقونا ويجزءات يفصوميل أب زبنات كله أبنا يدك إسرائيل تاريخ ندحرينا بقبسي أو مسوردو توم سبوت ناي توم سبوت أقلقلتي أتنا ديتات ناي نستوم أقلقلتي أتوم ولود ناي دقوم أقلقلتي يمني رومي بزقن اترخوس منفس عقوب باين برني عقوب سلا زين برخات زتوسنا والثاني انتاي نيرو ود زبله كولد كله خم حسنات دي خوزهلو قتيلكن غحفوم تناوالد جن تداقيلن مسؤون كنبرا مالت ازي نايت دم زي صقب كفو منفسي ناي سبا يكونني ازينا اخنستوعلو سلازي اتناوز تمدبا محرستي كل جزء سب نتاريخ يزنبر زز تولد قلع قتلا مستبهلا نساتن كلتي انت ما خيرن زوسنو እግዚአብሔር ዝፈጠሮም ሕፃናት እግዚአብሔር ይውሰዶ መንበር ንሕና زحمم خنفوس منبر سبق نقتل ناي مويا حكمنا اي تمهرنان كومو خا اي محلنا لن نزي تبع زخونه وساني وسينني اذا قسنا كله فرعون يفلتني لنا يكونان كم زفلت فلتين انتايلن كم زملسالو خا فلتين سلازي متاقوس تخيدون كازن حقايم مديب كان زلخا كم تزبلو يكون كم تزبل كان يكونان زغبرا زلو ازز تولدو حصانات يعبيل لو سلازي صويعو سلمنتاي استعزز كنو زي غبركن مسبلن تايلن ملشن اتن اديتات اسرائيلاويان حيالاتين محرس يخساب زمصن اي صبيانين برخا خيدنين حريسن زمصا سلازي قلعي قتلنان يلنا شو انتاي غيرو زز تولدن باري نبحر الدربي ورد እግዚአብሔር ሕያዊ አብቃል አምላክ እንታይ ይዝብለና ደቀ እስራኤል ግና በመጠን ተዛጽበብሎም ክንዱኡ በዝሑ ክንዱኡ ኻተ ሰሶኒ አብዘ ሰዓት ምዕራፍ 2 ቁጥር 10 ተሕሪና በመጠን ተዛጽበብሎም ክንዱኡ በዝሑ ክንዱኡ ኻተ ሰሶኒ ግብፃውያን ከ በእስራኤላውያን ይጨነቁ ነበር እቲ መደብ ሰይጣን እንታይ ተዘርእ ክጸንት ግን ኮማ አይኮነን እግዚአብሔር ሰዓቱን ግዚኡን ምስ አኸለ ድሕር 430 ዓመት ሓራ አውጽይዎም እቲ ግዝአት ክልተ ሓደ ብደጋዊ ንግዝኦ ግዝአት ተኻልኣይ ግን ብውሽጭ ንግዝኦ ተዝኸፈ ኻሱ እሱ ይኻ መልሹ ናባርነት ዝኦት ልዕሊ 600,000 ዝኾኑ ሰብኡት ጥራይ ባሕሪ ጨዲዱ አሳጊርዎም ባሕሪ ጨዲዱ كابتا حبستا أملاخ زبالعلا أبساز جميروم يزبل نكزابير كإزازوي كألون أنا قدوسي قدوسان كون الليلوهم كومو خقبرين نكزابير كأمنوي كألون أتأزيز حزن كأ نتا 400 عامة دقوم كما حسن ولد مابزز وصلون بحرز تدربي رسيعهم نزي حبست زي منيناتو نفسنا برچق ግብጺ ሽጉርቲ ግብጺ ናፊቅና ኢሎም ንእግዚአብሔር አቆጢዖም ወይ ስለዚህ በስጋ حرام ስወጹ እትخፉ መንፈስ በነፍሲ በህሊና ባሮት ከም ዝኾኑ ገይሮም ናይ ባርነት ሽጉርቲ ከም ዝናፍቁ ገይሮም ናይ ባርነት ብርጭቅ ከም ዝናፍቁ ገይሮም እንታይ ኢሉ ቃል አምላክ በመብዛሕትኦም እግዚአብሔር ደስ አይበሎን ዝበዝሑ ቃርየሳታቶም ኣብ ምድረ በዳ ተረፈ እግዚአብሔር ዘስተውዕሉ እምሮ ይሃበና ስለዚህ ካብዝ እንታይ ኢና ንመሃር እግዚአብሔር ከምቲ ክንሮኦ ሰምዖ ፀናሕና መጥዑም ስለ ዝኾነ ድኻም ጥዑም ስለ ዝኾነ ጽምዕ ጥዑም ስለ ዝኾነ ዕርቃን ጥዑም ስለ ዝኾነ ኣይኮነን ካብ መደቀሲኦም ካብ ገዝኦም ካብ ገጠር ካብ በረኻ ካብ ከተማ ካብ ወፃእ ከይተረፈ ኣብ ሜዳ ከይዶም ዝስውኡ ዝነበሩ እቲ ከምኡ ዘገብሮም ዝነበረ አቦታቶም ከገፍዑ ቦታቶም ከቀተሉ አቦታቶም ከእሰሩ አዴታቶም አሕዋቶም ከደፈራ መስራአዩ
كابز وردت زي نحنا محلاف حشنا لهم يوم حليفهم تزحلفوا له كا حزبنا هاجرنا ناس أخخون زبل قدوس علامة إيوي نز قدوس علامة جن كم تدك إسرائيل كابت بارنت مسوسنا أملاخ دس زي بلوه تانا أملاخ تحزنو نا أملاخ بقل سمنا كنبلو جميرنا اتام بقل سموم زما سلام بقل سمنا قبلو خلو نعود أسخاتكم دخيمكم أملاخ كا رديكم بزي حيل إكزابير بزي حيل إكزابير رايسلت أملاخ سلازي رداكم يهم أمو نا أملاخ كبرها بوزبل كا أي ترخبني سلازي نفتحي اندحر دخيمكا أفتحي ختأمن أفتحي ختنبرك أي قبائل هناك أملاخ ناي فتح أملاخي بس سلازي خوناي أملاخ نرئسها تسألو نخالقوت سبات أي تقبرو سبات كقبرو الكات دليو نسخاها نخالقوت سبات قبرو لي سلازي اتناي فتح أملاخ أب ساعاتنا بجزئين نقول لسه فتح خوسيو نحنا جن بحلنا جميرنا نفسنا ناي حلنا ناي فتح سبات كنكون يزو معالت زي تذكرنا حدا معالت بعمت شبعة سلز ولعنا حدا معالت أب عمت صلوت فتحات سلز قبرنا مالت أسر سوات ويحضر سوات أخبيرنا مالت أيقونني سلازي كم تنساتهم فتحي زمرز وفتحي خنمرز حق خنمرز سلا فتحي سلا حق خادو كنبل مغنياتو اكزابير ناي فتح أملاخي ازي إز معالتي إزمو لك عكمتي لك إسرائيل اكزابير زغل تعوامو قدايم كبارنت قبص مسوازو أبحلينا بارنت زنبرو اكزابير دس سلا زي بلنايو حجون كومو تمساسا لتاريخ يو أبانا بحزبنا أبها قرنا زفز أمزلموت ناي فتح أملاخ فتح خوصالنا نحنا فتحاويان كنكون اكزابير يدقفنا نسمعتات زلاء لماوي عرفتي حلفولو علامة قدوس علامة أبرستم أبقلتم سلدكم سلديتاتهم سلبوتاتهم سلفتحغا سلحقغا سلزحلفو قدوس علامة إيو نتناتهم تاريخ نتناتاتهم دم كبالاشو زخيل ولا حد يلن نحنا أسروم دزي سعبناقن نعنا إزقود لنامو تاريخ كيك وقسنا معنتي بحلنا بتان خيلا فتحويان كنكون ناي فتح سبات كنكون سبات نداس أقامو سبات ندات أميو سبات ندات تدقسو سبات هابس ألمات ندانبارو أبرهان سلزلنا سبقا لنا ندحر نبل كوينا ازي تزقدده ناي چقونا إيو سلزي فتحي أبحلنا ناي زجمري زابير لعلع عقمنا أي حتنان أبزخونا يكون بدل أبزخونا يكون عمس كنسمع كنرئه لنا أبتزف الصمو عمس بحلنا ونخيدمو تاتا عميس أزلا أدين تتخون تاتا عميس أزلا بعلت بيتين تتخون تاتا عميس أزلا قوالين تتخون أتي نعسران سلاسة عمت أب قرقار برهان زير أزلا أبوين تتخون حبتين تتخون أزح اللي نازن دحر أبزابير أبلبنا قميتو بزح اللي نازخا نا أملاخ انتحاتيتنا أملاخ فتحي إمو أبوشتنا نحيلنا سبات كنكون ناي فتح سبات كنكون ولدنا أسرو مثلل نحلينا زي بلو سب انتايام زبلو عرا زي سنخاس انتاي زبهال زابير هابكم صيلو ما يكونني لومو ولدنا نحيلنا سبات كنكون مندي نخرم تبصايكاس كم كرم تخاطريو نقانزا غربيتكا نقانزا حوغا تريا يمو ناحلنا حسابات كنكون بتعاقمنا ناي فتح حسابات كنكون بتعاقمنا ناحلنا حسابات كنكون زابير يدقفنا روح ساود امت يكبرلنا نملغ تقدس بيت كريستيان صنيلكم سلسمعكم وبتقبروا صلت زابير يسمعهم تناي فتحي املاح كان هاجرنا سلام نقربا بتهاجرنا سلام ندزن نبرلن زلنا أهجور سلام نخل علم نبار سلام يوردلنا
كمير فيتكم ميكأنيكم زيابير أملاخنا زيتا مسجنة يخون تم أبتفعل عليه بتاخمكم بمراخو بزهان كابليتيق سعدا سعزيئة مسانا زلكم أبوتات أديتات أحوات أحد ما أبزا زلكم سلام زيابير نعخاتكم يخون نقول لنا دما رحوس بعلم منفس قدوس يقبرلنا كمتي زتمهرنا يو زعلت زي بعلم منفس قدوس حواريات كاب سماي منفس قدوس حيل زرقب لي امو املاخنا نقول لنا دما منفس قدوس لي اقو سماي وحيلي يهابنا نبونا ابو شوانس قال وتسمع لنا خموين ابونا ابي مرجيتا دما قال هوت يسمع لنا تغند ملእختنا يا ابونا انت يا سبح لنا كنكون يا نتنساتهم هو زغفللو أخبيرنا تزي حجنايو تزي تفاقيرنا له فتح نزسانوين فتح سئينهم انت إلنا نحنا دمت خنكون تزيك إلنا زيابيرك حتى النايو كاب سب كتملق تخيليغا كاب زيابير جن كتملق أي تخيلني خامو زم حجي بصلوت كنذكرهم درف صنحنا اساتهم زحلفون من تايوم تهاجر كميلا اتهزبخ خميلو إلنا كنحسب كنستنتن يقبعنا حجون فتحوي تهاجر قبرلنا حزبنا بفتحي حزبنا بحقي حزبنا بقوام كمرح قوام دلو هاجر كتلونا كنصلق بقنا مغنياتو كم تبونا زبلو حدنا بحدا ايدو زوات عوت يبلنان كلنا بتعزقت لنا كلنا دما تحتت إنا مو زيابير كلنا بزبع على منفس قدس معلتي يتنكفنا لبنا مو سلطة ما بتنكي أما كرا أبتقونا أبصابا زلو كنحسب ناي حق منفس أملاخنا لإخو دك أسحلنا أنا يبارابرلنا مزمر زمركم دك أنان حواتنان حاتنان دما زماري ملاختي يسمع لنا هراي صباح صوني صوم كأتو إيو صوم هواريات كابتي شوعات أصوامات بيت كريستياننا زعوجه لنا أوج صوميو 18 معلتي عندما نزغلو بعالمنا أب كبابينا نريو نسمعو زلنا كل حماق نجار أملاخ نابصبو قير لنا بأمنات تملئنا بقدوس منفسو تمريحنا دك فقري دك سلام دك إقرتا خوينا كنصامو دما زيابيهر نخلنا يحجزنا قدمي خاب إخلماي مصامنا أملاخنا كله واساتنا أكالاتنا كاب حماق نجار يصمنا ناي برخت صم دما يقبرلنا بسلام جميرو بسلام يفتصمنا كم وين اتا نايدقنا اب حاجاي نحد ورحي تمرتي زمهروا زنبرو كابسوني كساب عربي صباح مزغبالو اتخلاص دما تتمرتي سولوس كجمري مو اتم كمهارو نداليوم دقنا صباح امصيخم كتمزغبوم سولوس دما مدبኛ تمرتي نحد ورحي كسا مجمريا أوغست أمانغو إتنا كونفرنس قال عرفت سلازلو سقاب مجمريا سمون أوغست خنم كمهاري أممو دقهم كتمزقبو حدرا تم كإلا زلكم بتمرتخن قزيا زلكم كتمور تخلو دما كاببوتات كابديتات كاب أحوات كاب أحد دما حاجة زيد لينا إمو تم قزيا زلكم ولا حنت معلتي أبسمون تخن كتحجزو تخلو دما تحجزنا
ሓደራ ሕራይ ኣቦና ኣበይ ቀሺ ተስፎም ምስ ገለ ወለዲ ደቅና ሕጁ ናብ ቨርጂንያ ናይ ሪትሪት ናይ ደቅና እቲ ዓመታዊ ኣኼባ ዝገብርዎ ናይ ምስራቅ ባብኡ ኸይዶም ኣለዉ ሰላም ኣትዮም ኣለዉ ጽባሕ ድማ ክምለሱ እዮም እሞ በቲ እግዚኣብሔር ከምቲ ሰላም ዘእተዎም ሰላም ድማ ክመልሶም ደቅና ድማ ብመንፈስ ዝዓብይሉ ነንሕድሕዶም ተፋሊጦም ድማ ዝባላልሕሉ ዝኸውን ኣኼባ ክብሪ ኣምላኽ ዝግለጸሉ ኣኼባ ይግበረሎም ሕራይ ኣብ ኣፍ ደገ ንጎ ክኣቱ ከለኹ ደብዳቤ ፀንሓትኒ ዓርከ ዮናስ ዝተባህለ ኣብ ኤሮጳ ብብርቱዕ ሓሚሙ ኣሎ ኢሎምና እሞ በጃኹም ኣብ ጸሎትኩም ዘክርዎ ኢሎም ወረቐት ገዲፎም ኣሎ እሞ እግዚኣብሔር ብዓይኒ ምሕረቱ ይጠምቶ ኣብቲ መወዳእታ ድማ ብጸሎት ክንዝክሮ ኢና ስለ ዮናስ ስለ ኩሎም ሕሙማት እሞ ሓውና ብርሃነ ሓበሬታ ኣለዎ እሞ ሎመዓልቲ ልክዕ ከም ትንሳያ ኩሉ ኣገልግሎትና ናይ ትንሳኤ ነሩ መልእኽትና መደብና ድማ ክርስቶስ ተንሥአ እሙታን ኢልና መስቀል ተሳሊምና መደብና ክንዛዝም ኢና በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ጸጋ አምላኽ ሙሉእ ዘይጉዱል ዝተዓደልኩም ስድራ ቤት እግዚአብሔር ከመይ ቀኒኹም ካብ ርሑቕን ቀረባን ዝኣከበና አምላኽ ዝተመስገነ ይኹን። ከምቲ ኣቦ ቀሺ ዝጠቐሱ ብሶሻል ሚድያ ስነ ስርዓት ቤተ ክርስቲያን ምሳና ካብ ቫንኩቨር ካናዳ ቶሮንቶ ካናዳ አልባከርኪ ኒው ሜክሲኮ ከምኡን ካሊፎርኒያ ካብ ሉዛን ስዊትዘርላንድ ትከታተሉ ዘለኹም ኩልኹም ሰላምታና ይብፅሕኩም ሰምሃር ትሰምዕ እንተደኣ ኮንኪ ዜና ጥዑም ዜና በፂሑና ኣሎ ኮንግራቹሌሽንስ ዝሓለፈ ሓሙስ ጾም ሰነ ከኣተወ ማለት እዩ ካብ 50 ስጋዕ 100 ዝኾና ኣዴታት ኣሓት መጺእክን ንኮንፈረንስ መግቢ ዘሰናዳእክን ካብ ሰበኻ ጉባኤ ኣባላት ምስጋና ይብጻሕክን የሕዋትና ጸጋይ ዮሴፍ ጌዲዮን መምህር ተኽሉ ማዕረ ፔንስልቫንያ ኸይዶም ከይድኩም ኣዴታት ኣሓትን ዝደለዮ ኣስቤዛ ዘምጻእኩም ሰብኻ ጉባኤ ነመስግን ካብ ኩሉ እዞም ዓዲ ከም ዝብሎ belated Father's Day ተባሃሉ ኣለኹም እቲ ተቐረበ ጊፍቲ ሎመዓልቲ ክትቅበሉ ኢኹም ሕጂ ተንደቅና ክጅመራ ነይርዎን ግን ኣብ ቤት ትምህርቲ እየን ዘለዋ መስለኒ እንታይ ዝብል እቲ ናይ መፍትሕ መትሓዚ እዩ ካብ ሉቃስ ወንጌል ምዕራፍ 1 ቁጥሪ 37 ዝተጻሕፈ እዩ ኣነ ግን ርእዮሲ ዝስ ካብ ሉቃስ ወንጌል 10:20 ተዝኸውን መሓይሸ ነይሩ ኢለ እሱ ድማ እንታይ ዝብል እዞም ሃፒ ፋዘርስ ዴይ ተባሃልኩም ክትሕጎሱ ዘለኩም ስምኩም ኣብ ሰማይ ስለ ዝተጻሕፈ ተሓጎሱ ተባሂልኩም ተነጊርኩም ስለ ዝኾንኩም እዩ ሕጂ እቲ መውሃብ ክወሃበኩም እዩ እንተኾነ ግን እቲ ደስ ክብለኩም ዝግባእ ሽምኩም ተጻሒፉ ኣሎ እቲ ናይ መጀመርያ ሓበሬታይ ናይ ሎን ኣግሪመንት ሌጋል ዝኾነ ዝፈረምናዮ ኣሎ ገንዘብ ሂኩምና ተቐቢልና እቲ ሎን ዶኪመንት ግን ምሳና እስቲል ናዕቲ ንዓኻ ምሳኻትኩም ዝግባእ ሎን ዶኪመንት ምሳና እዩ ዘሎ እሞ በጃኻትኩም መፂኹም ውሰዱ ይብሉ ኣለዉ
Frank, I think you're here. Frank Roach, that is Sabbath's guy's better half. Thank you very much for all that you did. I tried to come and help you out, but it didn't work. እሞ እዚ ሓውና ፍራንክ ኣብቲ ክሽነና ዘሎ እቲ ነዴታት ዝኸውን እቲ ስቴንለስ ስቲል ኩሉ ቀይርዎ ኣሎ ካብ ኩሉ እተን ሓፀርቲ ዝኾነ ኣዴታት ብጣዕሚ ተሓጒሸን ኣለዋ ምክንያቱ ትሕት ኢሉ ቀደም ኣይጥዕመናን እየን ትብላ ነር ሕጂ ግን ተሓጒሸን ክኾና ተስፋ ንገብር. So anyways, Frank, I have no words to express my gratitude for what you did, and thank you very much, and may God bless you and your family. Hanti Gavarit Sanade ዝሓለፈ ሶሉስ ከለኹን ዝሓለፈ ሰሙን ማለት እዩ ዓብ ምድጃ ሰለስተ ድስቲ ክስኽትት ዝኽእል ኣምፅያት እሞ ነዚ ንግደት ኢላ ኣበርኪት ኣለሞ ተቐቢልና ኣለና ብጣዕሚ ነመስግን ከምኡውን ሓንቲ ደ ክልተ ዓበይቲ ድስቲ ንመድኃኔዓለም ሂበን ፀብሒ ተሰሪሕዎ ብጣዕሚ እቲ ፀብሒ ተሰሪሑ ምስ መልአ ሓንቲ ዘወሪና እንታይ ትብለኒ እዞም ኣቦታት ኣበየለዉ ሕጂ ነዚ ድስትሲ ከመይ ጌርና ኢና ክነውርዶ ኢላትኒ ማለት እዩ ኣነ ድማ ዋ እቶም ዘለና ኣለና እቶም ተሪፎም ዘለዉ ፕሮባብሊ ዝሓለፈ ሰሙን ናይ ፋዘርስ ሃፒ ፋዘርስ ጊፍት ስለዘይተቐበሉስ ወይ ኮርዮም ተሪፎም ኣለዉ ወይ ድማ ከማይ ወዲቖም ኢመርጀንሲ ሩም ከይዶም ኣለዉ ኢለ ነጊረያ ማለት እዩ so ናይ ብሓቂ ሓዚነን እየን ነይረን ግን እንተኾነ ግን ንዝመፅእ ዘሎ ዓመት ብሰላም የፅንሓልና እሞ ሽዑ ኣጅኹም ተወከሱ ብዛዕባ እዚ ናይ ትግርኛ ትምህርትን ናይ መንፈሳዊ ትምህርትን ኣብ ቀሺ ነጊርኩም ኣሎ ፅባሒ ክጅመር ሬጅስትሬሽን ደቅኹም ሬጅስተር ግበሩ ናይ ጁን 30 ድማ ናይ ክስታይ ኣለና ናይ graduation ceremony ኣብዚ ቤተ ክርስቲያንና በጃኻትኩም ደቅኹም ኣመዝግቡ ኢሎም መልእኽቲ ልኢኹም ኣለዉ ካብ ቨርጂኒያ ዝመፀ እዩ ብላክ ቶዮታ ሃይላንደር ቪኤታግ ኮንግራጁሌሽን ትራፊክ ቲኬት ረኺብካ ኣለኻ ረኺብክ ኣለኺ ለመዓልቲ 3 ቲኬት ተዋሂቡ ማለት እዩ እንድሕር ፓርክ ክትገብሩ ኾንኩም ብስነ ስርዓት ፓርክ ግበሩ እንተዘየለ ግን ብጣዕሚ እዚ ለመዓልቲ ትራፊክ ቲኬት ዝፀሓፈ ንቤተ ክርስቲያንና ብጣዕሚ ዝፈቱ ቅኑዕ ሰብ እዩ ግን ስለ ዘገደድኩሞ ትራፊክ ቲቤት ሂቡሎ እሞ እቲ ገንዘብ እኳ ዘብዝሖውን ኣይመስለንን ግን ሓደራ ድሕሪ ሕጂ ክትመፁ እንተደኣ ኾንኩም ፕሊዝ ሌጋሊ ፓርክ ግበሩ ምክንያቱም እዛ ቶዮታ ክንዲ ብስነ ስርዓት ፊት ንፊት ፓርክ ትገብር ኣዝዩሩ ፓርክ ገይሮም እሞ ኢሌጋል እዩ ይብለና ኣሎ ካብኡ ዝተረፈ ምሉእ መዓልቲ ኣብዚ ውዕልኩም ኢኹም ሕጂ ዘረባ ዘድልየኩም ኣይመስለንን ብድሓን ነንገዛና ይምለሰና ቅድሚኣ ግን እዚኣ ኸንብብ ሓደ ስድራ ንዓዲ ንገይሽ ስለ ዘለና ብሰላም ክንኣቱ ጸሎት ግበሩልና ኢሎም 100 መባሂቦም ኣለዉ ሓንቲ ደ መዓዛ ማርያም ኢልኩም ጸሎት ግበሩ ኢለን 400 ሂባን ኣለዋ
ሓንቲ ደ ሞባእ 50 ሓንቲ ደ ኣባልነት 100 ሓንቲ ደ 3 ዴታት 20 ኢለን 160 140 50 ሂበን ኣለዋ ሓንቲ ደ ንፍትሓት ኢለን 100 ሂበን ኣለዋ ሓደ ስድራ ቤት ኣባልነት ክልተ ስድራ ቤት ንኣባልነት ኢሎም ቶም ሓደ 270 ቶም ካልኣይ 40 ከምኡውን ክልተ ስድራ ቤት ንፍትሓት ኢለን 500 ሂበን ኣለዋ ኣምላኽ ኣብዚሑ ይሃብኩም በብሰላም ገዛና ይመለሰና ሎም መዓልቲ ናይ ብሓቂ ውዑይ መዓልቲ እዩ ዘሎ ብዙሕ ማይ ቀሪብና ኣለና እሞ ብሩክ ቀነ አንኑ አረስተክሙ ቅድመ እግዚአብሔር አምላክነ በደቀብሩ ካህን ከመ ይባርከነ እግዚአብሔር ይባርከነ ወይሰሃለነ ኦ እግዚኦ አድህን ህዝበከ ወባርክ ርሰከ ረአዮሙ በዓሉሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአዮሙ በዓሉሎም እስከ ለዓለም ኦ እግዚኦ አድህን ህዝበከ ወባርክ ርሰከ ረአዮሙ በዓሉሎም እስከ ለዓለም ወቀባ ለቤተክርስቲያን ከቅድስን ታጸይካ ዘብካ በደሙ ክብር ለዋህድ ወልድከ እዚነው አምላክነ መድኃኒነ ኢየሱስ ክርስቶስ ወጸዋዕካ ትኩር ማህድለ ነገስ ወለመኳንንት ለዘመድ ንጹህ ወለህዝብ ቅዱስ ለመጻይክሙ ወለተጋባይክሙ ወለጸለይክሙ ሰዛቲ ቅዱስ ቤተ ክርስቲያን እለበላይክሙ ስጋህ ቅዱሰ ወለሰተይክሙ ደመ ክቡረ ኢየሱስ ክርስቶስ ይስረይ ለኩም ኃጢአተኩም በዛሃለፈ እመሂ ዘገበርኩም መሂ በአይምሮ አው በየአይምሮ በዛሃለፈ ይምሃርኩም ዘይመጽእ ይቀብኩም በእንተ ስጋሁ ስጋ መለኮት ወበእንተ ደሙ ደመ ሕጎ ስርዓት ኢየሱስ ክርስቶስ ወልደ እግዚአብሔር ጸባኦት ወልደ ማርያም ንጽሕት በድንግልና ህልና ወበድንግልና ስጋሃትምት ለዓለመ ዓለም እግዚኦ መሐረነ ክርስቶስ በል 12 እግዚኦ መሐረነ ክርስቶስ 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 ከምኡውን በእንተ እግዝእትነ ማርያም መሐረነ ክርስቶስ በል 12 በእንተ እግዝእትነ ማርያም መሐረነ ክርስቶስ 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 እግዚአብሔር ያሃሉ ምስለ ኩልከም ምስለ መንፈስከ እግዚአብሔር ባሮታን ላምር በሰላም ስርየተ ይኩነን ዘመቶነ ሳከው ደመካ ባህን መንፈስ ኦ ኃይሉ ለጸላይ በረከተ ዲከ ቅድስት ተዘመረ ያስየፎ ኩልነ ኩሉ ምግባር ያገሰነ ኩሉ ምግባር ሰናይለን ብሩክ ዘዋሃበነ ጋው ቅዱስ ወደሞ ክቡረ ጸጋ ነጻይነ
وهيوة ركبنا لمسكلو ليسوس ክርስቶስ ያከ እግዚኦ ናአኮት ነሲያት ነጸጋ ለይመንፈስ እትዎ በሰላም ቅዱስ እግዚአብሔር አምላኽና ካብ ቤትና ምውፃና ናብዚ ናብ ቅዱስ ቦታኻ ምእታውና ሰላም ገርካልና ኢኻ እሞ ካብዚ ምውፃና ነናብ ቤትና ምኻድና ድማ መገድና መገዲ ሰላም መገዲ ድሓን ግበረልና ካብ ዘይሓሰብናዮ ዘይተጸበናዮን ሓደጋን ድንገትን ሓልወና ቅዱስ እግዚአብሔር አምላኽና ጸለናዮ ጸሎት ዘመርናዮ መዝሙር ዘረግናዮ መስዋዕቲ ዝዓጠናዮ ዕጣን ድማ ንዓኻ ንኽብሪ ንዓና ድማ ገጽካ መርኣይ ግበረልና አሜን ዝበላዕናዮ ቅዱስ ስጋኻን ሰተናዮ ክብር ደምካን ድማ ከም ቃልካ ሓጢአትና ደምሲሱ መወዳእታና ዘጸብቕ ግበረልና እቶም ስጋኻ ዘይበላዕና ደምካ ዘይሰተና ዘለና ድማ እታ መዓልቲ ምድሓን ሕጂ ኣኢልካና ኢኻ እሞ ነቲ ዝቕረበልና ዘሎ ስኻ ትጽዋዕ ኣለኻ ስኻ ድማ ትዕድመና ኣለኻ ኩልና ድማ ዕድማት ኢና እሞ ናብቲ እተዳለወ መዓድኻ ቅዱስ ስጋኻን ክቡር ደምካን ተሳተፍቲ ክንከውን ድማ ኣምላኽና ዝጐደለና መላኣልና ኣብ ድኻምና ድማ ሓይሊ ኹነና ብዘይብኡ ህይወትን ዘለኣለማውነትን ከም ዘየለ ፈሊጥና ኣምላኽና ናብኡ ክንቀርብ ንኹልና ነዚ ግዜ ክንጥቀመሉ እምበር እቲ ግዜ ከይጥቀመልና ስኻ ርድኣና ነቶም ንፍትሒ ንሕና ድማ ብሰላም ክንነብር ህይወቶም ዝኣክል ዘወፈዩ ኩሎም ቀዳሞት ይኹኑ ድሓሮት ሰብኡት ኣንስቲ ዓበይቲ ንኣሽቱ ኣወዳት ኣዋልድ እግዚኣብሔር ኣምላኽና ኩሎም ተሰውኡ ብንየ ተቐበለልና ናይ ነፍሲ ዕረፍቲ ሃበልና በዚ ጥዑም ኣየስተማቆርን በዚ እውን ጽቡቕ ኣይረኣዩን እሞ ንሕና ጽቡቕ ክንርኢ ንሕና ጽቡቕ ከነስተማቕር እታ ክብርቲ ህይወቶም እዮም ኣሕሊፎም እሞ እግዚኣብሔር ኣምላኽና ኣብ ቅድሜኻ ተቐበለልና ኣብ የማንካ ኣቐምጠልና ቅዱስ እግዚኣብሔር ኣምላኽና ንሕና ድማ ሕድሪ ከም ዘለና ፈሊጥና ሽምዓ ብምውላዕ ወይ ሓንሳብ ኣብ ዓመድ ድማ መዓልቲ ምኽባር ደይኮነ መዓልታዊ ክንዝክሮም መዓልታዊ ድማ ኣምላኽና እሳቶም ንምንታይ እዮም ሓሊፎም ኢልና ከነስተንትን እሞ ንሕና ድማ ሕድሪ ከም ዘለና ሓላፍነት ከም ዘለና ፈሊጥና ክንነብር ስኻ ሓግዘና ፍትሓዊት ሃገር ዓድለና ብፍትሒ ክንነብረላ ብቕዋም ክንነብረላ ስደትና ክዓርፍ ካብ ጭቆና እግዚኣብሔር ኣምላኽና ክንወፅእ ሕጂ እውን ስለ ደሞም ስለቲ ኩሉ ጭንቆም ኢልካ ኣምላኽና ሕጂ እውን ንቕረበለልና ከም ምሕረትካ እምበር ከም በደልና ይትኺደና ከም ምሕረትካ እምበር ከም በደልና ይትኺደና ብዙሓት ኣለዉ ኣምላኽና ዝዘኽቶም እሞ ንስኻ ጸጉዕ ኹነልና ንስኻ ድማ ኣቦ ኹነልና ነቶም ኣብ ጎዳጉዲ ኣብ ጸልማት መቃውሕ ኣብ ኣጋሮም ሰንሰለት ኣብ ኣዳዎም ዘለዉ ድማ እግዚኣብሔር ኣምላኽና መቕሖም ሰይርካ ሰንሰለቶም በቲካ ድማ ሓር ኣውፃልና ሃገርና ሃገር ሰላም ሃገር ፍትሒ ሃገር በረኸት ሃገር እምነት ግበረልና ኩሉ ነገር እግዚኣብሔር ኣምላኽና ንዓኻ ዝቕድም የለን እሞ ኣቐዲምና ንዓኻ ኸነኽብር ምኽንያቱ ንዓኻ ረሲዕና ኢና እዚ ኩሉ ንሪኦ ንሰምዖ ዘለና እሞ ናባኻ ዝምለሳ ነብሳት ሃበና ኣብ ክንድንግ ዳዓና ሕቆና ልብና ክንበካ ኣምላኽና በዚ በዓለ መንፈስ ቅዱስ እዚ መንፈስ ቅዱስ ካልኢካ ንኹልና ኣምላኽና እስኻ ገጽና ከም ንበካ ግበረና ነብሳታ ኣግብርቲከ ሃይማቲከ ኣርኣያ ስላሴ ኣክሊለ ብርሃን ዘካርያስ ሄኖክ ገብረ ሃዋርያት ገብረ መስቀል ገብረ ሚካኤል ዮሴፍ ገብረ ማርያም ወለተ ኣረጋዊ ወለተ ሚካኤል ወለተ ማርያም ወለተ ድንግል ወለተ ኪዳን ርግበ ሰሎሞን ወለተ ኢየሱስ ንኩሎም እግዚኣብሔር ኣምላኽና ናይ ነፍሲ ዕረፍቲ ሃበልና እቲ ዝሓመመ ሓውና ዮናስ ካልኦት ድማ ኣምላኽና ወድና ዮናታን ኣስማቶም ንፈልጦም ዘይንፈልጦም እስኻ ትፈልጦም ኢኻ እሞ ስለ ኩሎም ሕሙማት ኣብ ሙሉእ ዓለም ዘለዉ ከም ሓደ ሰብ ገርካ ትውሶም ትኽእል ኢኻ እሞ ናባኻ ነማዕቕቦም ኣሎና ስቃዮም ኣቕልል
ሕማመም ፈውስ ስባሮም ጸግን ክትፈጥረና ዘይጨንቐካ ሕማምና ክትፍውስ ኣይጨንቀካን እሞ ኩሎም ናባኻ ነማዕቁቦም ኣለና እተን ንዓዲ ኸዳ መገሻ ኣለኒ ጸሎት ግበሩልና ዝበላደ ድማ እግዚኣብሔር ኣምላኽና ምኻደን ሰላም ግበረልና ሓንጊርካ ምርኩስ ኮንካ እግዚኣብሔር ኣምላኽና ብሰላም ኣብ ድልዮ ኣብፅሓና ገሾኦም ዘለዉ ኣቦናን ደቅናን ድማ እግዚኣብሔር ኣምላኽና ካብ መገሾኦም ብሰላም ምለሰልና ኩሉ ዝወፈረ ድሓን የእትወልና ኩሉ ዝገሸ ድማ ድሓን ምለሰልና ደቅና ድማ እግዚኣብሔር ኣምላኽና ባርኸልና ንዓኻ ዝኾኑ ግበረልና ነዚ እምነት እዝን ነዚ ቤት እዝን ተረከብቲ ሕድሪ ግበረልና እቶም ኩሎም መቦኦም ተሰኪሞም ዝመፁ ድማ ኣምላኽና ኣብ ዓንደ ወርቅኻ ፀሓፈሎም ኣስማቶም ንስኻ ትፈልጦም ኢኻ እሞ ኣብዚ ንዕድመ ንጥዕና ንጸጋ ንበረኸት ኣብ ሰማይ ድማ ንጽድቂ ንመንግስተ ሰማይ ቁፀረሎም ኣውደ ዓመትና ባርኸልና ቀድሰልና እዚ እናኣትዎ ዘለና ጾም ድማ ኣምላኽና እስኻ ከም ትሪኦ እስኻ ከም ትቕበሎ ገርና ክንጸሞ እስኻ ሓግዘና ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልናኸ ድንግል ኢኺ ስጋኸ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልእተ ጸጋ የኣብሔር ምሳኺ እዩ ኦ ፍስህቲ ደስ ይበልኪ ሓጢኣትና ክሰሪየልና ናብ ፍቱ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ራይ ሓቢርና ሰለስተ ግዜ ክርስቶስ ተንሳኣምታን ክንብል ኢና እሞ ሓደና በዚያ ክንከውን ኢና ሓደና ድማ በዚያ ዘዝቐደምና በብመንበርና ተሲእና እንድሕር ተሳሊምና ድማ ምእንቲ ክሰልጠና ሓቢርና ክርስቶስ ተንሳኣምታን ንበል ክርስቶስ ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ ወሰላም ክርስቶስ ተንሳኣሙታን በዓብይ ኃይል ወስልጣን አሶሮ ለሰይጣን አጋዞ ለአዳም ሰላም ይእዜሰ ኮነ ፍስሐ
ወሰላም ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይዜሰ ሆነ ወሰላም ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይዜሰ ሆነ ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይዜሰ ሆነ ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይዜሰ ሆነ ፍስሐ ወሰላም ሰንሳም ሙታን በአብይ ኃይል አስሮ ወስልጣን ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል አስሮ ወስልጣን ለሰይጣን አጋዞ ለአዳም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል አስሮ ወስልጣን ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም ሙታን በአብይ ኃይል ወስልጣን አስሮ ለሰይጣን አጋዞ ለአዳም ሰላም ይእዜሰ ሆነ ፍስሐ ወሰላም ክርስቶስ ሰንሳም
ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ክርስቶስ ተንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ ወሰላም ተወሰንሳ ሙታን በአብይ ኃይል ወስልጣን አስሮ ለሰይጣን ቃዞላዳ ሰላም ሚዜሰ ኮነ ፍስሐ
ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን ስልጣን አሰሮ ለሰይጣን አጋዞ ለአዳም ሰላም ሚእዜሰ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚእዜሰ ኮነ ፍስሐ ወሰላም መሐረነ ክርስቶስ ተንሥአ እሙታን በአብይ ኃይል ወስልጣን አሰሮ ለሰይጣን አጋዞ ለአዳም ሰላም ሚእዜሰ ኮነ ፍስሐ ወሰላም በአብይ ኃይል ወስልጣን አጋዞ ለአዳም ሚእዜሰ ፍስሐ ወሰላም ፍስሓን ሰላምን ይግበረልና አሜን ንዓመታ ከምዚ እዋን ድማ ኣምላኽና ብጥዕና ብሰላም ሓሊኻ እስኻ ደልዮም ሰባት ኮይንና ከምዚ ገርና ክነብዕሎ ናይ ዝመፅእ ዓመት ሰባት ግበረና አሜን ኣብ ሕማም ዘለዉ ፈውስኻ ኣብ ሓዘን ዘለዉ ድማ ምፅንናዕኻ ሃበልና አሜን ከምዚ ንሃዋርያት መንፈስ ቅዱስካ ልኢካ ዘውረድካሎም በዚ ዕለት እዚ ንዓና ድማ መገድና ዘቕንዕ ድኻምና ዝሕይል ጎደለና ዝምልእ መወዳእታና ዘጸብቕ መንፈስ ቅዱስካ ለኣኸልና ቅዱስ እግዚኣብሔር ኣምላኽና ስለ ኩሉ ተመስገን አሜን ኣብ ሰማያት ትነብር ኣቦና ስምካይ ስምካ ይቀደስ መንግሥትኻ ትምጻእ ፍቓድካ ከምታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ሎማ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንዕውሳና እንደገልና ካብ ክፋ ድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣምየን ወብዝትየ ማርያም ብናይ ቅዱስ ገብርኤል መላ ሰላምታ ሰላም ለክለኹ ሕልና ኸድንግል ኢኺ ብስጋኹ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብርኽ እዩ ኦ ምልእተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣምየን ምናልባት ኣብ ስራሕ ፀናሕና ደምጊና ዝመፃና ተሊና ብድሕሪት መፂና ክንሳለም ንኽእል ኢና ከይደም የሙን ኩሎም